ኢየሩሳሌም አይኮተቶ
ኢየሩሳሌም አይኮተቶ ኢየሩሳሌም አይኮተቶ ኢየሩሳሌም
አይቆጥቶ ኢየሩሳሌም አይቆጥቶ ኢየሩሳሌም አይቆጥቶ ኢየሩሳሌም ትቤ ኢየሩሳሌም ትቤ ኢየሩሳሌም አይቆጥቶ ኢየሩሳሌም አይቆጥቶ ኢየሩሳሌም አይቆጥቶ ኢየሩሳሌም አይቆጥቶ ኢየሩሳሌም ትቤ ኢየሩሳሌም ትቤ ኢየሩሳሌም አይቆጥቶ ኢየሩሳሌም አይቆጥቶ ኢየሩሳሌም አይቆጥቶ ኢየሩሳሌም አይቆጥቶ አጥምቆ ዮሐንስ ለኢየሱስ በፈለገ ዮርዳኖስ ኢየሩሳሌም ኢየሩሳሌም አይቆጥቶ ዘይሴብሕዎ አራረ ሰማይ በማኅበረ ቅዱሳን ኢየሩሳሌም ትቤ አክሊለ ሰማዕት ሰያሜ ካህናት ኢየሩሳሌም ትቤ በቤተልሔም ተወልደ በተድላ መለኮት ኢየሩሳሌም ትቤ ተወልደ ንጉሠ ወአምላክየ ኢየሩሳሌም ተወልደ ሃሌሉያ ሃሌሉያ ኢየሩሳሌም ትቤ ሃሌሉያ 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 ሃሌሉያ
ተወልደ በተድላ መለኮት ኢየሩሳሌም እትብየ አክሊለ ሰማዕት ሰያሜ ካህናት ሰማዕት ሰያሜ ካህናት ኢየሩሳሌም እትብየ ዘይሴብሕዎ ሀራ ሰማይ በማኅበረ ቅዱሳን ዘይሴብሕዎ ሀራ ሰማይ በማኅበረ ቅዱሳን ኢየሩሳሌም እትብየ አጥምቆ ዮሐንስ ለኢየሱስ በፈለገ ዮርዳኖስ አጥምቆ ዮሐንስ ለኢየሱስ በፈለገ ዮርዳኖስ ኢየሩሳሌም ትብየ ኢየሩሳሌም አይበተቶ ሃሌሉያ ሃሌሉያ ኢየሩሳሌም ተወልደ ንጉሥየ ወአምላክየ ኢየሩሳሌም እትብየ በቤተልሔም ተወልደ በተድላ መለኮት ኢየሩሳሌም እትብየ አክሊለ ሰማዕት ሰያሜ ካህናት ኢየሩሳሌም እትብየ ዘይሴብሕዎ ሀራ ሰማይ በማኅበረ ቅዱሳን
ኢየሩሳሌም ትቤ አጥምቆ ዮሐንስ ለኢየሱስ በፈለገ ዮርዳኖስ ኢየሩሳሌም ትቤ ኢየሩሳሌም አይፈተቶም ማህሌት መላእክት ተቀበለልና ቅዱስ እግዚአብሔር አምላኽና መዓት አቁረልና ምሕረት አውርደልና ወዲ ሰብ መወዳእቱ እንተጸበቀ እሞ መወዳእታ ኩልና ድማ አጸብቀልና ብኢድ መላእክትኻ ሓልወና ካብ ኣዴና ቅድስት ድንግል ማርያም በረኸት ረድኤት ክፈለና ዝሃብካና ዕድመ ድማ ንጾም ንጸሎት ንስሓ ንቁርባን ክንበቅዓሉ እስኻ ሓግዘና ንዓለም ሰላም ነዛ ዘለና የሃገር ሰላም ንሃገርና ንህዝብና ንጎራብትና ኣብ መንጎና ድማ ሰላም ሃበና ዝርንኦ ንሰምዖ ዘለና ኩናትን ውግእን ወረ ውግእን ጥሜትን ጽምእን ሽደትን መከራን ክርተትን ድማ ንስኻ እግዚአብሔር ኣምላኽና ኣቁረዳልና ሰላም ሃበና ነቶም ጠምየም ጸሚኦም ዘለው እግዚአብሔር ኣምላኽና ኢድካ ኢድ በረኸት ዘርግሐሎም ንዝብ ዓለምና ውርድ ዘሎ ሕማም ድማ ንስኻ ቀንጥጠልና ነብሳታ ኣጉርቲ ኳይማቲካ ኣቡነ ኣርአያ ስላሴ ብንያም ገብረ መድህን ወልደ ኪሮስ ወለተ ህይወት አብርሃ ጽዮን ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና حزنان دم صنعنا علنا بسماء تنبر أبونا سمكاي قدس من قصات نسا فاد كام تاب سمايكم دم مدري كنا على تنجرنا لما بنا نحنا نزود لنا بدلهم كم تحدنا لهم بدلنا نحسن فاد احنا نمبر فتنا يتتونا من قصن حيلن كبر إذا العالم نتكلم مع من نزت يا مريم بنا كبس كبير من السلام بحلنا هاي تنقلي هاي سقاهم تنقلي هذا إجابة سواء كوي تسرى والسلام لكل خنس فكان برختي أخبرها كرسبهم رقم تزكى إجابة مساقي أفسد حتيتنا سري لنا نفتور من تانا محرت لمن لنا آمين በስመ አብ ወወልድ ወመንፈስ ቅዱስ አሐዱ አምላክ ስሙን ነገርኩም ሀብየ ፍቁራን ወልደ ቤተ ክርስቲያን እግዚአብሔር ይባርኩም ወያብርሃን ተርባቢኩም ለሰማያት አመር ያለ ነቅድስ ድንግል ማርያም ወላዲተ አምላክ ዘይክሉ ሰማያውያን ወምድራውያን ፈጽሞ ውዳሴያ ጸሎታ በረከታ ያህሉም ሲል ለዓለም ዓለም ቅድመ ተአምር ይትነበብ ወይስሙ በህዝብ ልቦና ስሙ ባይዛኔክሙ አንወር በልብክሙ በያ ወክብራ ውዳሴያ ለእግዝእትነ ማርያም ዘበዕብራይስጥ ማርያም ብሂል መርህ ለመንግሥተ ሰማያት እግዝእትነ ማርያም ነበረት ቅድመ ዓለም በህልና አምላክ በእንተ እግዝእትነ ማርያም ተነገረ ኩሉ ዓለም በእንተ እግዝእትነ ማርያም ተገብሩ ተፈጥሮ አዳም ወሔዋን ህይወቴ በላ አዳም ለበይሲቱ አእምሮ ከመ ትወፅእ እግዝእትነ ማርያም ሀቁሁ ሙንከርሰ ብእሲቱ ምክርታስ ዘይጸውረ ለእበ እግዝእትነ ማርያም ወሰበተ ጽሕፈ ኩሎ አይ እዝነ ዘይክል ሰሚዕቶ አይ ልብ ዘይክል አግምሮቶ አይ ህሊና ዘይክል ሀልየቶ አብጽሖቶ ወባቱንስ ተነገረክሙ መጠነ ተኪለነ እግዝእትነ ማርያም ተነገረተ አዳም ወእስከ አብርሃም ወእምአብርሃም ወእስከ ሙሴ ወሙሴ እስከ ዳዊት ወልደ እሴይ ወብዛ አምሳል አስተርአየት ወስር ወልደታ ለእግዝእትነ ማርያም ቤተ ዳዊት ንጉሥ መንገል አብሃ
ወሜታ አሮን ካህን መንገለማ ስመ አቡሃ ያጭም ወስመ ወላዲታ ሐና ለመኑ ተውህቦ ተደንግሎ ህሊና ወልደ ሰብ ለመላእክት ተክሎም ድንጋሌ ህሊና እስመ አበሱ በፍትወት ወረዱ ምድረ መዋዕል ዘቀዳሚ መኑ ከመግዝእትነ ማርያም ዘኮነ ምዕራፍ አብ ወመኑ ከመግዝእትነ ማርያም ዘኮነ ማኅደረ ወልድ ወመኑ ከመግዝእትነ ማርያም ዘኮነ ቤተ ለመንፈስ ቅዱስ ይትካህል ነቢር ለሰብ እንበለ ኃጢአት አልቦ ዘጾረ እሳት ወአልቦ ዘኢገብረ ኃጢአተ ዘእንበለ እግዝእትነ ማርያም ባህቲታ እግዝእትነ ማርያም ትነጽእ መልአክ እግዝእትነ ማርያም ተአቢም ኩሎን አንስት ህሊናሃ ለእግዝእትነ ማርያም ህሊና አምላክ ወኩሎ መልክዓ ለእግዝእትነ ማርያም መልክዓ አምላክ እግዝእትነ ማርያም ቀጽበተ ለአምላክ በንጽሕና እግዝእትነ ማርያም ኮነተ ለአምላክ ማኅደረ ፍስሐ እግዝእትነ ማርያም ወለደተ ለአምላክ በድንግልና እግዝእትነ ማርያም ንግሥት በነቢያት እግዝእትነ ማርያም ስብክት በሐዋርያት እግዝእትነ ማርያም ውድስት በልሳነ ኩሉ ፍጥረት አኩሉ አበደ ቤተ ክርስቲያን ስመ ይእቲ ቤዛክሙ ለኃጥኣን ወሀቢተ ጸጋ ይእቲ ለዘይት ለአካ ሰናየ መልእክተ ታመንዋ በኩሉ ልብክሙ እንዘ ኢትናፍቁ እስመ ይእቲ መድኃኒትክሙ በስመ ስላ ስግዱ እሰግድለች ወወድሰች እግዝእትየ ማርያም በከመ ወደሰች ዮሐንስ አፈወርቅ በድርሳኑ እንዘ ይብል ተፈሥሒ እግዝእትነ ማርያም ቅድስት ድንግል ዘተሰገወ እምኔኪ እግዚአብሔር ቃል ዘወፅአ እምኔኪ ተፈሥሒ እግዝእትየ ማርያም ዘወፅአ እምኔኪ ኖላዊ ኄር ዘበአማን ዳሰሰ ለበግ ግድፎ ሰበረከበ ጸሮ ዲበት ከበቱ ተፈሥሒ እግዝእትየ ማርያም ድንግል እንተ ብእሲ ተበትከት ማእሰረ ሔዋን ማኅመሚት ተገደፋ እግዚአብሔር ውስተ ደይን ተፈሥሒ እግዝእትየ ማርያም ድንግል ምድረ ቅድስት እንተ በጽሐት እግዚአብሔር ዘኢጻን ዲበ ደመና ብሎ በውስቴትኪ ተፈሥሒ እግዝእትየ ማርያም ድንግል ዘአስተርአያ እምኔኪ እግዚአብሔር ቃል ዘያድኅ በቅዱሳን ተፈሥሒ እግዝእትየ ማርያም ድንግል ሰምረ ብእሲ እግዚአብሔር ይትወለድ እምኔኪ ቃል ዘንሰግድ ሎቱ ምስለ አብሁ ወመንፈስ ቅዱስ ተፈሥሒ እግዝእትየ ማርያም እሙአንት ለዘሐዋርያሁ አነ ተፈሥሒ እግዝእትየ ማርያም ድንግል ዘወለድኪዮ ለአማኑኤል ጣዕቀ ማኅተመ ድንግልናኪ እንበለ ሙስና ምስለ ልደቱ ሰላም ለኪ እግዝእትየ ማርያም ድንግል እንተ ወለድኪ አምላከ እንዘ ኢትነሣት መሠረተ ማኅፀንኪ ሰላም ለኪ እግዝእትየ ማርያም ድንግል እንተ ወለድኪ ንጉሠ እንዘ ኢይትረኃብ ወእንዘ ኢይትወለድ አንቀጸ ማኅተመ ድንግልናኪ ወተሰመይኪ እሙ ዓመተ በልደተ መድኃኒነ ቅዱስ ሰላም ለኪ እግዝእትየ ማርያም ድንግል እስመ ረከብኪ ሞገሰ እግዚአብሔር ምስለኪ ጽልዪ ወሰአሊ ምህረተ ሀበ ፍቁር ወልድኪ ከመ ይስረይ ለነ ኃጣውኢነ ተአምሪሃ ለእግዝእትነ ቅድስት ድንግል በክልኤ ማርያም ወላዲተ አምላክ ጸሎታ በረከታ ያህሉ ምስለ ኩሉ ሕዝበ ክርስቲያን ምስለ ነፍሳት አግብርቲው ሃይማኖቲው አቡነ አርአያ ሥላሴ ብንያም ገብረ መድኅን ወልደ ኪሮስ ወለተ ሕይወት አብርሃ ጽዮን ለዓለመ ዓለም አሜን። ወባሕቲ ዕለት አመ ዕስራ ወተስዑ ለወርሃ መጋቢት በውእቱ እሑድ ሰንበትን ዘትጼልይ ጸሎተ እግዝእትነ ቅድስት ድንግል በክልኤ ማርያም ወላዲተ አምላክ አስተርአየ ገብርኤል መልአክ በዐቢይ ግርማ ወዜናዋ ትፍሥሕተ ወሰበር ኢየቶ ደንገጸት ወይቤላ ሰላም ለኪ ኦ ምልዕተ ጸጋ እግዚአብሔር ምስለኪ ወሰሚዐ ደንገጸትም ቃሉ ወፈርሃት ወጐየት ወበአት ውስተ ቤታ ወነበረት በከመ ልማዳ እንዘ ትፈትል ወርቀ ሜላተ ወትሄሊ በልባ ወትቤ ምንተ ንዑዝ ነገረ ዘርኢኩ ወዝ ሰላም ዘሰማይ እንዘ ትሄሊ በከመ ዘአስተርአያ ገብርኤል መልአክ ወዜናዋ ትፍሥሕተ ወይቤላ ኢትፍርሒ ማርያም እስመ ረከብኪ ሞገሰ በኀበ እግዚአብሔር ወናሁ ትፀንሲ ወትወልድ ወልደ ወትሰምዮ ስሞ ኢየሱስ ዘውእቱ አብይ ወያድኅኖሙ ለሕዝቦሙ ኃጢአቶሙ ወትቤሎ ማርያም እፎኑ ይከውነን ዝንቱ እንዘ ኢየአምር ብእሲ ወይቤላ መንፈስ ቅዱስ ወይቤላ መልአክ መንፈስ ቅዱስ ይመጽእ ላዕሌኪ ወኃይለ ልዑል ጸለለኪ እስመ ዘይትወለድ እምኔኪ ከመ መንፈስ ቅዱስ ውእቱ ወይሰመይ ወልደ እግዚአብሔር ሕያው ወናሁ ኤልሳቤጥን እንተ ማእዝማደኪ ጸንሰት በልሕቃቲሃ ወበርሳቲሃ እስመ አልቦ ነገር ዘይሳነ ለእግዚአብሔር ወተሎ ማርያም ይኩነን በከመ ትቤለነ ወሰሚዖ መልአከ ነገራ ለእግዝእትነ ቅድስት ድንግል በክልኤ ማርያም ወላዲተ አምላክ
አስተፈስሐ ወመልአት ኃይለ ሚእት ሰዓት ወኀደረ ቃል እግዚአብሔር ውስተ ማኅፀና ወነበረት እግዝእትነ ማርያም እንዘ ትትፌሳህ ወታሰይ በመላእክት ይናዘዝዋ ጸሎታ በረከታ ይሃሉ ምስሌነ ለዓለመ ዓለም አሜን። በረከታቲሃ ለዛቲ እግዝእትነ ቅድስት ማርያም ወላዲተ መድኃኒት ሃሌሉያ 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 የሃሎ ላዕለ ኩልነ ሕዝብ ሃሌሉያ ተሳይለ ምሕረትኪ ማርያም አድኅነነ በተአምርኪ ናዛዚትነ ማኅፀን ወርዝትነ ምረሳ ወመዋዕሊኪ ተጸውረ አርክቲ መዋዕሊኪ ሕፃን ኦ ማርያም ተስፋ ለቅቡፃን በጊዜ ጸሎት ወዕጣን ወበጊዜ ንጹሕ ቅርባን ተናዝዞትነኒ ውስተ ዝመካን ወላዲተ አምላክ ማርያም እንበለ ሰብሳ ወሩካቤ ለቲትሙ በረከታቦች ማዛከር ነዳይ ቢሲ ወለዘረከቦ መናቤ ውስተ ቀፈት ስብሐት ለኪ ማርያም በልቆ መላእክት ዛርያ ስብሐት ለኪ ማርያም በልቆ ጻድቃን ዘገዳም ስብሐት ለኪ በልቆ ዛርያም ሩደቱ ለዝና ስብሐት ይደለለ ለታምርትዮም ወበታምርትኪ ፍስሐ ዋለ ተዋለ ለዓለም በመልአ ይመሐረና በጸሎታ በልመና እግዚአብሔር አምላክና ይተዓረቀና ነፍሳት አግብርቲ ወአይማቲ አርአያ ሥላሴ ብንያም ወልደ ኪሮስ አብርሃ ጽዮን ወለተ ህይወት ገብረ መድህን ነፍሶም ገነት መንግስተ ሰማይ ዓርፈልና ዝሓዘኑ መፀናዕን መንፈስካ ስደደልና ጎይታ ኣብ ሰማያት ትነብር አቦና ስምካ ይቀደስ መንግስትካ ትምጻእ ፈቃድካ ከምታ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ለመሃበና ንሕናን ዝበደልና በደሎን ክንታሕሪናለን በደልና ኣብሳና ሕደገልና ወክፋድሕነና በራ ፈተና ይተትወና መንግስትን ሓይልን ክብርን ዘለኣለም ናትካ ኢማ ኣሜን። ኣዴና ድንግል ማርያም ናይ ቅዱስ ገብርኤል መልአክ ሰላምታ ሰላም ለክለኹም ስጋኹን እንግዲህ ሓደ እግዚአብሔር ጎይታ ሰራዊት ሰላም ለክለኹ ንስኻ ወንስብረክቲ የኸፍረ ማህፀንኩም ብሩኽ እዮም ለተጸጋ እግዚአብሔር ምሳኻ ብስደስ በልካ ሕያትና ሓድገለና ኸብሮ ወደ ኢየሱስ ክርስቶስ ምንታና አሜን። ኃይልከ ወአድኅነነ ሚካኤል በጸሎት ከተማይዝናር ጀጎዮማነ ወየም ዝተን ምናገነቱ ዘሄዱ ለአዳም አቡነ ተአምሪሁ ለቅዱስ ሚካኤል ሊቀ መላእክት ዘስኡል በነበልባለ እሳት ወበነደ እሳት ርሱን ጸሎቱ ወበረከቱ ወአስተብቆቱ የሃሉ ምስለ ኩልነ ህዝበ ክርስቲያን ሰርጻ ለዛቲ መካን አትክልተ ወንጌል ሀዲሳን በደመ ዋህድ እለ ቅቡአን ወያድኅነነ እመከራ እኩይ ዘበን ወያዕርፍ ነፍሳተ አግብርቲሁ ወአእማቲሁ አቡነ አርአያ ሥላሴ ብንያም ገብረ መድህን ወልደ ኪሮስ ወለተ ህይወት አብርሃ ጽዮን ተብህለ ከመሃሎ አሃዱ ብእሲ ክርስቲያናዊ ዘይነብር ውስተ አሐቲ ሀገር ወይፈርሆ ለእግዚአብሔር ወይገብር ትእዛዞ ወይጽሕቅ ጥቀ ለገቢረ ሰናይ ወያፈቅሮ ለቅዱስ ሚካኤል ሊቀ መላእክት ወነበረን ዘይገብር ተስካሮ በአብይ ፍስሐ ወእትኒ ይነብር በግብረ ማህረስ ከመ ይኩኖ ሲሳይ በዘይሃዩ ነፍሶ ወነፍሰ ብእሲቱ ወውልዱ ወአግብርቲሁ ወሰብአ ቤቱ ወነበረ ውእቱ ቀዲሙን ዘይገብር ተስካረ በዓሉ ለሚካኤል በአብይ ፍስሐ ወተለአለ ፈድፋደ ወረከበ ብእለ ብዙሃ ወበአሐቲ ዓመት ሰምረ ለቱ እክል ዘዘርአ ውስተ ገራሂቱ ብዙህ ወስርናይ ወኩሉ እክል በበዘመዱ ወኢገብረ በከመ ቀዳሚ ግብሩ ወኢተዘከረ ተስካረ በዓሉ ለቅዱስ ሚካኤል ሊቀ መላእክት ወኢረሰየ ምንተኒ ወወፃ እጽየ እኩይ ውስተ ኩሉ ገራህቱ ወበልዐ ወአጥፍዐ ኩሎ ገራዊሁ ዘሰምረ ጥቀ ወተዘከረ ሰቢሃ ወደንገጸ አብየ ድንጋጼ ሶበ መጻ ላዕሌሁ አብይ መከራ ወጠፍዐ ኩሉ ፍሬ ምድሩ
በእንተ ዘአጽርአ ተስካረ በዓሉ ለሊቀ መላእክት ሚካኤል ወእምድኅረ ዝንቱ ተዘከረ ወገብረ ተስካረ በዓሉ ለቅዱስ ሚካኤል ሊቀ መላእክት በአስተሃምሞ ወአሰኔየ ፈድፋደ ወኢያስተተ ወነስሐ በጻሕቅ አብይ ወኢታየ ገቢረ ሰናይ ወኩሉ መዋዕለ ሕይወቱ ወእግዚአብሔር ኢያጥፍኦ እስመ መሐሪ ወመስተሳሂል ተወክፈ ንስሐሁ በጸሎቱ ለሚካኤል መልአከ ሳሂል ወምህረት ወቅዱስ ሚካኤል ኢረስአ ዘቀዳሚ ሂሩቶ ወአፈድፈደ ካዕበ ፍሬ ምድሩ ወተመይጠ ወኮነ ከመ ቀዳሚ ወኢሎከፎ እጽየ ወኢምንትኒ ወወረደ ጸጋሁ ጸጋ እግዚአብሔር ላዕሌሁ ወበረከቱ ለቅዱስ ሚካኤል ውስተ ቤቱ ወውስተ ገራሂቱ ወሀበ ኩሉ ዘአጥረየ ወበዝሃ ብዕሉ ፈድፋደ እምቀዳሚ በትንብልናሁ ለቅዱስ ሚካኤል ሊቀ መላእክት ወውእትኒ ብእሲ አፈድፈደ ገቢረ ሰናይ ወሰፋ እዴሁ ለውሂበ ምጽዋት ለነዳያን ወለምስኪናን ወይገብር ምህረተ ለኩሉ በስሙ ለቅዱስ ሚካኤል ሊቀ መላእክት በዕለተ ተስካሩ ወእንዘ ይገብር ዘንተ ከመዝ አዕረፈ በሰናይ ወበአ ውስተ መንግሥተ ሰማያት ትንብልናሁ ለቅዱስ ሚካኤል ጸሎቱ ወበረከቱ ያህል ምስለ ኩሉ ለዓለመ ዓለም አሜን። መንፈስ ቅዱስ ሩይ ስሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን። ስብሐት ወክብር ለስሉስ ቅዱስ ይደሉ ወወልድ ወመንፈስ ቅዱስ ሩይ ስሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን። ስብሐት ወክብር ለስሉስ ቅዱስ ይደሉ ወወልድ ወመንፈስ ቅዱስ ሩይ ስሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን። ስብሐት ወክብር ለስሉስ ቅዱስ ይደሉ ወወልድ ወመንፈስ ቅዱስ መንፈስ ቅዱስ ሩይ ስሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን። ቅዱስ ቅዱስ እግዚአብሔር ጸባኦት ፍጹም ምሉእ ሰማያተ ወምድረ ቅድሳተ ስብሐቲከ ስብሐት ወክብር ለስሉስ ቅዱስ ይደሉ ወወልድ ወመንፈስ ቅዱስ ሩይ ስሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን። ስብሐት ወክብር ለስሉስ ቅዱስ ይደሉ ወወልድ ወመንፈስ ቅዱስ ሩይ ስሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን። ስብሐት ወክብር ለስሉስ ቅዱስ ይደሉ ወወልድ ወመንፈስ ቅዱስ ሩይ ስሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን። ስብሐት ወክብር ለስሉስ ቅዱስ ይደሉ ወወልድ ወመንፈስ ቅዱስ ሩይ ስሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን። ስእለከ አብየ ቀሲስ እግዚአብሔር ይቀበለ ክህነት ገበያቱን ማጃታንከ ከመታን አሮን ዘካርያስ ካህናተ በኩርያተ ወፍርፍቴ ዘለካቤ እግዚአብሔር ዘከራ ለክነቱ ኮይቱ ከመጻተ ከዛነ መጻቅ ነው ከማታ ዘካርያስ ካህናተ ቤተ ክርስቲያን ለበኩሪፍቲ ቅዱስ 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 እግዚአብሔር ጸባኦት ፍጹም ምሉእ ሰማያተ ወምድረ ቅድሳተ ስብሐቲከ ስብሐት
ወክብር ለስሉስ ቅዱስ ይደሉ ይደሉ መንፈስ ቅዱስ ጥሩ ስሉስ ኩለ ጊዜ የዚያኒ ወዘልፈኒ ወለዓለም ዓለም አሜን። ስብሐት ወክብር ለስሉስ ቅዱስ ይደሉ ይደሉ ወልድ ወመንፈስ ቅዱስ ጥሩ ስሉስ ኩለ ጊዜ የዚያኒ ወዘልፈኒ ወለዓለም ዓለም አሜን። ስብሐት ወክብር ለስሉስ ቅዱስ ይደሉ ወልድ ወመንፈስ ቅዱስ ጥሩ ስሉስ ኩለ ጊዜ የዚያኒ ወዘልፈኒ ወለዓለም ዓለም አሜን። ስብሐት ወክብር ለስሉስ ቅዱስ ይደሉ ይደሉ ወልድ ወመንፈስ ቅዱስ ጥሩ ስሉስ ኩለ ጊዜ የዚያኒ ወዘልፈኒ ወለዓለም ዓለም አሜን። እግዚአብሔር ልዑል ይባርክ ወያበገጽ ወላለች እግዚአብሔር ፍታማ ስራጢያት እግዚአብሔር ልዑል ይባርክ ወያበገጽ ወላለች እግዚአብሔር ፍታማ ስራጢያት ቅዱስ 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 እግዚአብሔር ጸባዖት ፍጹም ሙሉእ ሰማያት ወምድር ቅድሳተ ስብሐቲከ በከመ አንሃልካ ቅድመ ጥቅማ ለኢያሪኮ በእደ ኢያሱ ገብርከ ከማሁ አንህል ጥቅመ ኃጢአት ወኃጢአተ ኩሉ ህዝብከ እግዚአብሔር ይባርክ እግዚአብሔር ታማሰራት ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ጥሩ ስሉስ ኩለ ጊዜ የዚያኒ ወዘልፈኒ ወለዓለም ዓለም አሜን። ስብሐት ወክብር ለስሉስ ቅዱስ ይደሉ ይደሉ ወወልድ ወመንፈስ ቅዱስ ጥሩ ስሉስ ኩለ ጊዜ የዚያኒ ወዘልፈኒ ወለዓለም ዓለም አሜን። ስብሐት ወክብር ለስሉስ ቅዱስ ይደሉ ይደሉ አብ ወወልድ ወመንፈስ ቅዱስ ጥሩ ስሉስ ኩለ ጊዜ የዚያኒ ወዘልፈኒ ወለዓለም ዓለም አሜን። ስብሐት ወክብር ለስሉስ ቅዱስ ይደሉ ይደሉ አብ ወወልድ ወመንፈስ ቅዱስ ጥሩ ስሉስ ኩለ ጊዜ የዚያኒ ወዘልፈኒ ወለዓለም ዓለም አሜን። ቅዱስ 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 እግዚአብሔር ጸባዖት ፍጹም ሙሉእ ሰማያት ወምድረ ቅዱሳተ ስብሐቲከ ስብሐት ወክብር ለስሉስ ቅዱስ ይደሉ ይደሉ አብ ወወልድ ወመንፈስ ቅዱስ ጥሩ ስሉስ ኩለ ጊዜ
يأذيني وزلفني والعالم عالم آمين آمين. سبحات وكبر لسلوس قدوس يدلو آب وولد ومنفس قدوس ورسلوس كل جزية يأذيني وزلفني والعالم عالم آمين سبحات وكبر لسلوس قدوس يدلو آب وولد ومنفس قدوس ورسلوس كل جزية يأذيني وزلفني والعالم عالم آمين سبحات وكبر لسلوس قدوس يدلو آب وولد ومنفس قدوس ورسلوس كل جزية يأذيني وزلفني والعالم عالم آمين قدوس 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 እግዚአብሔር ጸባኦት ፍጹም ምሉእ ሰማያት ወምድረ ቅዱሳተ ስብሐቲከ ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሩሽ ስሉስ كل جزية يأذيني وزلفني والعالم عالم آمين سبحات وكبر لسلوس قدوس يدلو آب وولد ومنفس قدوس ورسلوس كل جزية يأذيني وزلفني والعالم عالم آمين سبحات وكبر لسلوس قدوس يدلو آب وولد ومنفس قدوس ورسلوس كل جزية يأذيني وزلفني والعالم عالم آمين سبحات وكبر لسلوس قدوس يدلو آب وولد ومنفس قدوس ورسلوس كل جزية يأذيني وزلفني والعالم عالم آمين قدوس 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 እግዚአብሔር ጸባኦት ፍጹም ምሉእ ሰማያት ወምድረ በከመ አንሃልካ ቅድመ ጥቅማ ለኢያሪኮ በደያሱ ገብርከ ከማሁ አንህል ጥቅመ ኃጢአትየ ወኃጢአተ ኩሉ ህዝብከ ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሩሽ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን ስብሐት ወክብር ለስሉስ ቅዱስ ይደሉ آب وولد ومنفس قدوس ورش سلوس كل جزية يأذيني وزلفني والعالم عالم آمين سبحات وكبر
لسلوس قدوس يدلو آب وولد ومنفس قدوس ورسلوس كل جزي يزيني وزلفني والعالم عالم امين سبحات وكبر لسلوس قدوس يدلو آب وولد ومنفس قدوس ورسلوس كل جزي يزيني وزلفني والعالم عالم امين قدوس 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 እግዚአብሔር ጸባኦት ፍጹም ምሉእ ሰማያት ወምድረ ቅዱሳተ ስብሐቲከ ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሪስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሪስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሪስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሪስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን ቅዱስ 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 እግዚአብሔር ጸባኦት ፍጹም ምሉእ ሰማያት ወምድረ ቅዱሳተ ስብሐቲከ ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሪስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሪስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሪስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሪስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን ቅዱስ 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 እግዚአብሔር ጸባኦት ፍጹም ምሉእ ሰማያት ወምድረ ቅዱሳተ ስብሐቲከ በከመ አንሃልካ ቅድመ ጥቅማ ለኢያሪኮ በእደ ኢያሱ ገብርከ ከማሁ አንህል ጥቅመ ኃጢአቴ ወኃጢአተ ኩሉ ህዝብከ ሰኪዳንከ ዘይባልነከ ነቅቦም አንተ ለትጓነ ሰማይ ሀራ ቅዱስ ሚካኤል ድምፀ ስብሐት ከመንዚራ ሰደኒ አፍናዊከ ሰዶም አባለው ኤልያስ ወዝራ ሰአለን ሚካኤል ቅድመ መንበሩ ለሉ ካብ ቅዱስ ሚካኤል በረኸት ረድኤት ክፈለና እምቶም ቅድሚ ሕጂ መላካ ቅዱስ ሚካኤል ልኢካ ካብ ነፍሲ ጥፋት ካብ ስጋ ጉዳት ዝሓለኻዮም ንዓና ድማ መላካ ቅዱስ ሚካኤል ልኢካ ካብ ነፍሲ ጥፋት ካብ ስጋ ጉዳት ሓልወና ነብሳት ኣግብርቲ ቀማትከ ኣቡነ ኣርአያ ስላሴ ብንያም
ገብረ መድህን ወልደ ኪሮስ ወለተ ህይወት አብርሃ ጽዮን ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ብሓዘን ዘለው ድማ ጸናንዓልና ኣብ ሰማያት ትነብር ኣቦና ስምካ ይቀደስ መንግስትኻ ትምጻእ ፈቃድካ ኣብ ሰማይ ከም ድማ ኣብ ምድሪ ይኹን ንዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ኣበሳና ሕደገልና ካብ ኩሉ ክፉኣት ሕነና እምበር ናብ ፈተነ ይተእትወና መንግስትን ሓይልን ክብርን ዘለዓለም ናትካ ኢሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለኪ ብሕሊናኺ ድንግል ኢኺ ብስጋኺ እውን ድንግል ኢኺ ኣደ እግዚኣብሔር ጎይታ ሰራዊት ሰላም ንለካ ኣለኹ ንስኺ ካብ ኣንስቲ ብርኽቲ ኢኺ ፍረ ከርስኺ እውን ብሩኽ እዩ። ኦ ምልዕተ ጸጋ እግዚኣብሔር ምሳኺ ኦ ፍስሕት ደስ ይበልኪ ሓጢኣትና ክሰርየልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምልልና ንዘለዓለመ ዓለም ኣሜን። ኢየሱስ ክርስቶስ መስህም ለዘይጸዎ ኢየሱስ ክርስቶስ ጽዋዕ መድኃኒት ለዘይጸሞ ኢየሱስ ክርስቶስ ጽዋዕ መድኃኒት ለዘይጸሞ ከመ ይባርኩነ ይፈን መጠሮ ለሰባይ ሕዝቦታ ኢየሱስ ክርስቶስ ዘአጽልቲሁ ምስሌሁ መስቀሎ ሞቱ ቅድሜሁ ቁርባና አምልኮ ሥጋሁ አዘግተ ወይነ ጎበሁ ያባነ ቤተ ምሕረሁ የሰደረሁ አቤንጋቡ ለምሳ ስርገዋን ርጋናራሁ ነጥባሰጋ ከን ጸግቦም ሰስዮ ወነደቃድም ከነረውዮ ኢየሱስ በገሎ ቀራንዮ ለላይ ለላይ ከመንራዮ ስተስሪያ ለስራቢ ለስለደነደይ ወህማመሞትከ አምላካዊ ለምስሌናትዮ ስጋ ከን ጸግቦ ወለነቃደምከ ንሰርቦ ኢየሱስ ክርስቶስ ምስካይ ለዘአጸቦ አይሁዳዊ ካዲያሚነ ሥላሴ ዘአልቦ ይተወልደ ማርያም ዘይብየለከ አይኩራት ዓለም ለይሁድ ከመከልሪዎ ተአምሮ መንከር ተገብረ ዜና አምላክነ መድኃኒነ ኢየሱስ ክርስቶስ ኃይሎ ምሕረቱ ያሉ ምስለ ኩልነ ህዝበ ክርስቲያን ምስለ ነፍሰ አቡነ አርአያ ሥላሴ ቤንያም ገብረ መድህን ወልደ ኪሮስ ወለተ ህይወት አብራት ለዓለመ ዓለም አሜን። ወሃሎ አሐዱ ብእሲ በኢየሩሳሌም ዘስሙ ስምዖን ወውእቱ ጻድቅ የዋህ ወይሴፎ ይርአይ መድኃኒቶሙ ወፍስሖሙ ለእስራኤል ወመንፈስ ቅዱስ ላዕሌሆሙ አርአዮ መንፈስ ቅዱስ በከመ ኢይመውት ዘእንበለ የርአይ መሲሖ ለእግዚአብሔር ወሰደ መንፈስ ምኵራበ ወሰበ አብእዎ አዝማዲሁ ለሕፃን ኢየሱስ ከመ ይግበሩ ሎቱ ዘበሕጉም ተወከፈው ውእቱኒ ወአንበሮ ውስተ ጽንዖ ባረኮ ለእግዚአብሔር ወይቤ ይእዜት ስዑሮ ለገብርከ በሰላም እግዚኦ በከመ አዘዝከ እስመ ሪአይንቲየ አድኅኖተከ ወአስተዳሎከ ዘአስተዳለከ ቅድመ ኩሉ ህዝበ በከመ ትክስት ብርሃነ ለአሕዛብ ወክብረ ለሕዝብከ እስራኤል ወዮሴፍሰ ወእሙ ያንክሩ በእንተ ዘይነብብ ላዕሌሁ ወባረኮሙ ስምዖን ወይቤላ ለእሙ ማርያም ናሁ ዝንቱ ሕፃን ስዩመ ለድቀቶሙ ወለተንሥኦቶሙ ለብዙኃን ወውስተ እሙስተ እስራኤል ወለትእምርተ በዘይትወቀሱ ወለችሰ ይበውኡት ውስተ ልብች ኩናት ንፋጬ በከመ ይክስት ህሊና ልቦሙ ወለብዙኃን ሳይሉ ወምሕረቱ ይሃሉ ምስለ ኩልነ ህዝበ ክርስቲያን ለዓለመ ዓለም አሜን። አመትመጽእ ለኮንኖም ስለደመ አይጋራ ማይፀንኮ ነፍሴ ውስተ ዴከ ክቡር ኢየሱስ ክርስቶስ የሰማያት ወምድር ይትዋከስ በእንቲአየ ተቆረተ ከበ ወተሰይጠቱከ ከመ ገብረ ዳት ብሩር ሃሌሉያ
በሳይለ ምሕረትከ ምሕረትከ ኢየሱስ አድነነ ታግሎ ታግሎ ሥጋ ነፍስ ስብሐት ለከ ኢየሱስ በአፈ ኩሉ ውዱስ ስብሐት ለከ ኢየሱስ ለዕሩቃን ልብስ ስብሐት ለከ ኢየሱስ ቅዳሴ ሥጋ ወነፍስ ስብሐት ለከ ኢየሱስ ዘይትስዓር ንጉሥ ስብሐት ለከ ኢየሱስ ኢየሱስ ቃለ ቃለ አብ ቅዱስ ልና ነፍሳት አጉርቲኮ አይማቲከ አቡነ አርአያ ሥላሴ ብንያም ወልደ ችሮስ ወለተ ሕይወት አብርሃ ጽዮን ወለተ ሕይወት አብርሃ ጽዮን ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ኣብ ሓዘን ዘለው ፃናና ዓልና ንበል አቡነ ዘበሰማያት ሰማያት ነበር አቦና ስምካ ይቀደስ መንግሥትኻ ትምጻእ ፍቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ናይ ዕለት እንጀራና ሎሚ ሃበና ንሕናን ዝበደሉና በደሎም ከም ዝሓደግናሎም በደልና ኣበሳና ሕደገልና ካብ ኩሉ ክፉእ ኣድሕነና እምበር ናብ ፈተነ ይተእትወና መንግስትን ሓይልን ክብርን ንዘለዓለም ናትካ እሞ ኣሜን መዋዴና ቅድስት ድንግል ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም ለኪ ብሕሊናኺ ድንግል ኢኺ ብስጋኺ እውን ድንግል ኢኺ ኣደ እግዚኣብሔር ጎይታ ሰራዊት ሰላም ለካ ኣለኹ እስኺ ካብ ኣንስቲ ብርኽቲ ኢኺ ፍረ ማሕፀንኪ እውን ብሩኽ እዩ ኦ ምልእተ ጸጋ እግዚኣብሔር ብሳኺ ኦ ፍሲት ደስ ይበልኪ ሓጢኣትና ክሓድገልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን ስየብ ብጸጋከ ኦ ወልድ ዋህድ መዓልተ ወሌሊተ ንድየኖ አኮቴተ በእንተ ፍቅረ ሰብ በአውደ ጲላጦስ ዘሞተ ምድረ ዘመስረተ ወሳረረ ሰማያተ ከመ ትገብር ተትሕተ ወተአገሰ ቅንዋተ መስቀል ወጽፋተ በአንጻረ መስቀል ቀዊሞ ዮሐንስ በከየ ዘይብል ወይልየ ወይልየ አማእተ ከርሱ ከመ ነደ እሳት ውእየ ፀሐይ ጸልመ ወወርህ ደመ ኮነ ወከዋክብት ወድቁ ፍጥነ ከመ ኢይርአዩ ዕርቃኖ ለዛ አልበሶሙ ብርሃነ እምገብረ ግንፋል ምስና ለዘመርሆሙ መዓልተ በደመና ወሴሰዮሙ መና በሐቅለ ሲና ሰቀልዎ ዲበ ዕፅ ውልደ ቀያፋ ወሃና አርብዓ መዓልተ ወአርብዓ ሌሊተ ለዛ አውረደ ሎሙ ህብስተ ህየንተ ሰናይ ፈደይዎ እችተ ማህበራነ አይሁድ ተመድበሉ ለሰቂለ አምላክ ተመሃሉ ክቡረ ንጉሰ ሰቀሉ ደሙ ላዕሌነ ወላዕለ ውሉድነ ይቤሉ አንስተ ገሊላ ኩሎን ወአዋልዲሃ ለጽዮን አስቀቀዋሁ ለመድህን ከመ ኦፈ መንጢጥ ዘይሴጽር ገጾን ከመ አንበሳ ተንሣእከ እምክቡድ ንዋምከ ይታፈር ወይስር ኩሎሙ ጸላእትከ ስብሐት ለከ ሰጂድ ለአቡከ እበይ ለመንፈስከ ወምህረተ ፈኑ ለሕዝብከ ለዓለመ ዓለም ጸሎታ ለማርያም ወስእለታ ጸሎታ ለማርያም ወስእለታ ጸሎታ ለማርያም
ወስለታ እግዚኦ እግዚኦ አድኅን መሐረነ እግዚኦ እግዚኦ መሐረነ ባርከነ እግዚኦ አምላክነ ውስና ሰማይ ተወከፍ ጸሎተነ መሐረነ እግዚኦ ሃሌሉያ ተሳሃለኒ እግዚኦ ተሳሃለኒ እስመ ኪያከ ተወከለት ነፍሴ ሃሌሉያ ተሳለኒ እግዚኦ ተሳሃለኒ እስመ ኪያከ ከተወከለት ነፍሴ ሃሌሉያ ተሳሃለኒ እግዚኦ ተሳሃለኒ እስመ ኪያከ ተወከለት ስብሐት ወውዳሴ ስብሐት ወውዳሴ እግዚኦ ይረፍ ነፍሳተ አግብርቲከ ወአይማቲከ ነፍሳተ አግብርቲከ ወአይማቲከ አቡነ አርአያ ሥላሴ ብንያም ገብረ መድኅን ወልደ ኪሮስ ወለተ ሕይወት አብርሃ ጽዮን ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ኣብ ሓዘን ዘለዉ ህፃናን ዓልና ከምቲ ሐዋርያት ዝመሃርካዮም ኣብ ሰማያት ትነብር ኣቦና እንዳበልና ንፅዋዕካ ኣለና ስምካ ይቀደስ መንግሥትኻ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ናይለ ዕለት እንጀራና ሎም ሃበና ንሕና ንዝበደሉሎም በደሎም ከም ዝሓደግናሎም በደለና ሓደጋና ረብኳትህን መንበረ ፈተና ይተትወና መንግሥትን ሓይልን ክብርን ዘለዓለም ዋዴና ስክር ማርያም ቅዱስ ገብርኤል ላ ሰላምታ ሰላም ለክሎ ባህልና ድንግልህ ብሕሊና እግዚአብሔር ጌታ ሰራዊት ሰላም ለክልሆ ንስኻ ንስብረት ረኸርስኸውን ብረኽዩ ኦ ምልዕተት እግዚአብሔር ስንታና ምህረት ለምንልና አሜን ነፍቲ ወድኹ ኢየሱስ ክርስቶስ ምንታና ምህረት ለምንልና አሜን ሃሌሉያ ወስረይላቲ ለነፍስየ እስመ አበስኩ ለከ ሃሌሉያ ወስረይላቲ ለነፍስየ እስመ አበስኩ ለከ ሃሌሉያ ወስረይላቲ ለነፍስየ እስመ አበስኩ ስብሐት ወውዳሴ ስብሐት ወወልድ ስብሐት ወወዳሴ ነፍሳት አግብርቲከ ወአይማቲከ አቡነ አርአያ ሥላሴ ብንያም ገብረ መድኅን ወልደ ኪሮስ ወለተ ሕይወት አብርሃ ጽዮን ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ሕዞናን አጻናን አልና ንበል አቡነ ዘበሰማያት ኣብ ሰማያት ነትነብር ረበና ስምካ ይቅደስ መንግሥትኻ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ሎም ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና እሳና ሓደገልና ካብ እኳ ድሕነና እምበረ ፈተና ይዘትወና መንግሥትን ሓይልን ክብርን ዘለዓለም ናትካ ኢማ አሜን ዋዴና ስግል ማርያም ናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ብሕልና ከድንግልህ ስጋውን ንግልህ ኣደ እግዚአብሔር ጌታ ሰራዊት ሰላም ለክለኹ ንስኻ ንስብረት የኸበረ ማኅፀንኩም ብረኽቡ ምልዕተ ጸጋ እግዚአብሔር ምሳኺዮ ብትደስ በርኪ ኃጢአትና ማሐርገና ነፍጦት ኢየሱስ ክርስቶስ ምንታና ማኅፀንና አሜን ሃሌሉያ ሃሌሉያ አርእየኒ ገጸከ አርእየኒ ገጸከ ወአስመዐኒ ቃለከ
ነፍስ ያሰሰት أرأيني قصك أرأيني قصك واسمعني قالك نفسي يا هاليلويا هاليلويا أرأيني قصك أرأيني قصك واسمعني قالك نفسي يا ስብሐት ወወዳሴ እግዚኦ አይር ነፍሳት አግብርቲከ ዋይማቲከ እግዚኦ አይርብ ነፍሳት አግብርቲከ ዋይማቲከ ስላሴ ብንያም ገብረ መድህን ወልደ ኪሮስ ወለተ ሕይወት አብርሃ ጽዮን ነፍስ ሁሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ሕዘናና ጻናና ዓልና ንበል አቡነ ዘበሰማያት ናይ ቅዱስ መንግሥትኻ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ናይዕለት እንጀራና ሎሚ ሃበና ንሕና ንዝበደሉና በደለን ከም ዝሓደግናሎም በደልና ሓደገልና እኳ ድሕነና እምበረ ፈተና ይደድወና መንግሥትን ሃይልን ክብርን ንዘላለም ናትካ እዩ አሜን። ዋድና ብድንግል ማርያም ናይ ቅዱስ ገብርኤል መልአክ ሰላም ለክለኹ ደንግል ብስጋኹን ድንግል ሓደ እግዚአብሔር ጎይታ ሰራዊት ሰላም ለክለኹ ንስኻ ወንስብረኽቲ ኸበረ ማኅፀንኩም ብሩኽ እዩ ምልዕተ ጸጋ እግዚአብሔር ምሳኺ እዩ ወበዘቲ ደስ ይበልኪ ኃጢአትናን ሓርገና ነፍቆት ኢየሱስ ክርስቶስ ምንታና ማሕት ለምንልና አሜን። እግዚአብሔር አብ ለእግዚእ ወመድኃኒነ ኢየሱስ ክርስቶስ እንተናሙ አግብርቲከ ወአይማቲከ ከመ ነፍሶ አንሥኡ ሥጋሆሙ
በዘይተ ዘብደስባሁ ዘበሰማያት መንግሥተ ክፈላ እንተ ነፍሰ ገብርከ ወነረት ለዘበነ ነፍሰ ገብርከ ወይማትክ በእንተ ነፍሳት በዚከ ወይማትከ ዘለለብት ስልጣን በቱ እግዚአብሔር አምላክነ በእንተ እለኖሙ ለነፍሳት አግብርቲከ ወይማትከ ሁልት እግዚአብሔር አምላኽና ምእንቲ ዝመቱ ቦታትናን ኣዴታትናን ኣሕዋትናን ሓትናን ንልምነካን ማልደካን ኣለና ናብ ዝለምለመ ቦታ ናብ ናይ ዘለኣለም ህይወትን ነፍሶም ዕረፍቲ ክትብታ ንትንሳኤ ዝመደብካ ይዕለትካ ስግኦም ብሕብረት ከተተንስእ በትዘይሑሰ ተስፋኻ ድማ መንግስተ ሰማይ ከተውርሶም ልምነካ ኣሎና በእንተ ነፍሳታ ኣግብርቲከ ዋይማቲከ በእንተ ነፍሳታ ኣግብርቲከ ዋይማቲከ በእንተ ነፍሳታ ኣግብርቲከ ዋይማቲከ ነፍሳታ አግብርቲከ ዋይማቲከ እግዚኦ بزي كفاتنا أبهم سقومك بتجدل لك زي أبرك تنسى سمايات من قد صغار ما ورسهم بأنت نفسات أقبرتك واي ماتك بأنت نفسات أقبرتك واي ماتك بأنت نفسات أقبرتك
ለሰብኦ መናህየ ወመናዝዝ ለሰብኦ ወበነከ ክፍል በክርስቶስ ዘበቱ ለከ ምስሌሁ ወምስለ ቅዱስ መንፈስ ስብሃት ወኢሄዝ ይእዜኒ ወዘልፈኒ ወለዓለመ ዓለም ሰላም አብ ወወልድ ወመንፈስ ቅዱስ ወፍቅር ለእግዝእትነ ማርያም ሞገሰ መስቀሉ ወሀብተ ረድኤቱ ወትረ ይራቅ እምኔ ወእምነ ኩልክሙ እግዚኦ መሐረነ እግዚኦ መሐረነ ክርስቶስ እግዚኦ መሐረነ እግዚኦ መሐረነ ክርስቶስ እግዚኦ መሐረነ እግዚኦ መሐረነ ክርስቶስ መንግሥተ ሰማያት ስሉስ ስሉስ ቅዱስ
خندليك قصدت ملأخ سجازة ملأ هو دنجل مريم دسيبلكي دسيبلكي እግዚአብሔር ምሳኺዩ እግዚአብሔር ምሳኺዩ نافقر ودخ صلينا لمن لنا ኃጢአትና ከሓድገልና ناب نولدن منفس قدوس كبر المسكانة يكون لهم كل ساعة نزل عالم እንዘ لكل كم سلام እግዚአብሔር ኢየሱስ ክርስቶስ አምላኽና ንቅዱሳን ደቀ መዛሙርትኻን ንጹሓን ሃዋርያት ካን ነዚ ንስኻትኩም ትሪኦ ዘለኹም ክሪኡ ብዙሓት ነቢያትን ጻድቃንን ደለይ ግና ካይረኣዩ ነዚ ንስኻትኩም እትሰምዖ ዘለኹም ክሰምዑ ደለይ ግና ካይሰምዑ ናታትኩም ግና ዝርያ ዘሎ ዓንትኹምን ሰምዓ ዘሎ ኣእዛንኩምን ብፅዓት እየን ዘርካዮም ንዓና እውን ከማዕታቶም ቃል ቅዱስ ወንጌልካ ክንሰምዕን ክንፀርሕን ብጸሎት ቅዱሳን ብቕዓት ግበረና እግዚአብሔር አምላኽና ብሞት ዝቐደሙና ዓይርፎም ንዝሓንበቑ ጥፋውዮም ናይ ኩልና ህይወት ናይ ኩልና ተስፋ ናይ ኩልና መድሓኒት ናይ ኩልና መጠንሲ ንስኻ ስለ ዝኾንካ ምስጋና ክሳብ ኣርያም ነቕርብ ኣለና ንዘለኣለም ዓለም ፈረቀ ብርሃን ለራትአን በውስተ ጽልመት መሃሪ ወመስተፋይሊ እግዚአብሔር ወጻድቅ አምላክነ ቤቱ ሃብትን በረኸትን ምሉእ እዩ ቁንዕናውን ንዘለዓለም ይነብር ነቶም መሓርትን ርህሩሃትን ጻድቃን ዝኾኑ ቁኑዓት ሰባት ኣብ ጸልማት ብርሃን ይወጸሎም መዝሙር 112 ካብ 3 ክሳብ 4 ሰረቀ ብርሃን ለራትአን በውስተ ጽልመት መሃሪ ወመስተፋይሊ እግዚአብሔር ወጻድቅ አምላክነ ሰረቀ ብርሃን ለራትአን በውስተ ጽልመት መሃሪ ወጻድቅ
ዘረገ ብርሃነ ለራትዓነ በውስተ ጽልመት መሐሪ ወመስተሳይል እግዚአብሔር ወጻድቅ አምላክነ ሰረቀ ብርሃነ ለራትዓነ በውስተ ጽልመት መሐሪ ወመስተሳይል እግዚአብሔር ወጻድቅ አምላክነ ሰረቀ ብርሃነ ለራትዓነ በውስተ ጽልመት መሐሪ ወመስተሳይል እግዚአብሔር ወጻድቅ አምላክነ ሃሌሉያ ቁሙ ወአጽምዑ ወንጌለ ቅዱስ ዜና ለእግዚእነ ወመድኃኒነ ኢየሱስ ክርስቶስ ዘሰበከ ዮሐንስ ቃለ ወልደ እግዚአብሔር ክርስቶስ እግዚእ
كل جزء محارنا كل جزء غرب على أملاك غريب لنا سلام تحضر سلام علنا طولتنا مسواتنا يقبل لنا نصدق الله يمر يعدل لنا نفس باروتهم أبونا رياس اللاسي بنيام قبر مدهن ولد جروس ولد تيوت ولد أبراس ينبس غلهم سماعات كانت من قسم عرفنا زحازن متنا منفس كاسل دلنا نصدق الله يمر مع عدلنا زحم مفوسلنا تأصل فتحلنا فحيل مزلوا أكبلنا سمايات نبر ربنا نبلنا سواك لنا سمك يقدس من قصة مصاب بعد كم تاب سمايكم دم مدري خلنا على تنجيرنا لو ما حبلنا نحن نبدلنا بدلنا خمس حرقنا لو بدلنا بسانا حد قلنا كوكبات حين نمر فتنا يتونا من قستين حيلين كبر نزل عالمنا في كيما من أدينا سنجل مريم من أقول قبل المراسلام السلام لك له فعلنا خدن قلي خبز قهون قلي خدق جاري قلي تسرى السلام لك له نسخة نسبرخ تخبر ما سنكم برخي ومن الزكاة جابر مثال غير سيدس برك حديث نهار قلنا فتور هيس كسوس من ثان عم حد من الآمين من قستين تركن زبسرة توفين وفيك له نفسه وإمانوس مكربت من قصة سمايا سؤال زين قويتانا مدحنا يسكر ساسين خبر من قصة زل علم علم كبر مسكانا نعيخون وانجيل يوحنس معرف سلسته كاب قطر عسرين شمانتان كسعة في السامية أنا قدمي ودعا تلاقكم بر كريستوس أيكون كون كم زبالكو نسخاتكم بعلقاتكم مسكريكم اتمرع زلاتو نس مرعويو اتداويل نعو سمعو عرك مرعو قنا بدمس اتمرعو ايو عزيز حقوس دقي مز حقوس اي تفتسمي نسخ عبي انا خا كنئسي قبا اتي قبل علي زمص زلو نسو لعلو كله ايو كام مدري زخونه مدراو ايو ناي مدرو نزارب اتغاب سماي زمص زلو قنا نسو لعلو كله ايو نتا مسكر رأى زقبلا يلبون انبر نسوس در ايون زسمعن اي زمسكر اتي نتا مسكرو تقبلا قنا املاخ حق انيا مخانو حاتمه املاخ منفسو سفيرو ايهبن ايمو املاخ زلآخو نسو قال املاخ اي زنقر ابون ودي يفقر ايمو اذا كله ابعيدو هبو بود زأمن نايزل عالم هوات اللاتو اتبود زي امن قنا قطع املاخ دعا ابو ينبر انبر نهواتو ايكر ايان ايو بود زأمن نايزل عالم هوات اللو نأمن قال قدس وانجيل تساهلك እግዚኦ مدرك هاليلويا زينقس لمزاقبت برهان تولد لنا مدهن كبرمو لقدوسان وقب تمسو بزوهان حراس ماي انزيبلو سبحات بسمايات وسلام بمدر تساهلك እግዚኦ مدرك هاليلويا زينقس
ስምካ ይቀደስ መንግስትኻ ትምጻእ ፈቃድካ እንታ ብሰማይ ከምኡ ድማ ምድሪ ይኹን ንዕለት እንጀራና ለመሃበና ንሕና ዝበደሉና በደሎም ከም ዝሓደግናሎም በደልና ንኣውሳና እንደገልና ክፍኣድሕና እምበር ኣብ ፈተና ይተእትወና መንግስትን ሓይልን ክብርን ዘለዓለም ናትካ ኢማ ኣሜን። እግዝእትየ ማርያም ናይ ቅዱስ ገብርኤል መልኣክ ሰላምታ ሰላም ለክልኹ እናኸ ድንግል ስጋኹን ድንግል ኢኻ እግዚአብሔር ጽዋት ጎይታ ሰራዊት ሰላም ለክልኹን ንስኻ አንስ ረከርስኹም ብኸም ተጸጋ እግዚአብሔር ምሳኺ ቅድስቲ ያትና ሰሪየልና ነፍቱ ወድኸ ኢየሱስ ክርስቶስ ምእንታና ምሕረት ለምንልና አሜን።
በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። አትሐወይ ኣብዚ ልቦና ዝኹን ምንቲ ገዛእ ርእሶምን ምእንታኻን ንጹህ መስዋዕቲ ኣብ ዘቕርብሉን ዘዕርግሉን ግዜ ካብ ቤተ ክርስቲያን ከይወፃእኻ ምሕረት ምእንቲ ክትረክብ ስርየት ሓጢኣት ለምን። ነቲ ምእንታኻ ዝጽልን ዘቕርብን ካህናይ ትሕደጎ ደኣ ከመይ ከምቲ ነቲ ዘይተጠመቐ ዘውፅዎ ሓቢርካ ከይትወፅእ ኣብ ውሽጢ ቤተ ክርስቲያን ኮንካ ደኣ ነቲ ካህን ጽን በሎ። ነቲ ምእንታኻ ዝልምኖ ስርየትን ምእንቲ ኩሎም ሓጥኣን ኣምላኾም ከናሕስየሎም ዝልምኖን ስማዕ። ኣታ ሰብ ስርየት ሓጢኣት ክትቅበል እንተ ደኣ ትደሊ ኮንካስ ስለምንታይ ካብ ቤተ ክርስቲያን ትወፅእ? ስለምንታይ ከኻልእ ምእንታኻ ደኒኑ ምሕረት ዝልምን? ንስኻ ብማሕተም ሰማያዊ መርዓዊ ክርስቶስ ሕቱም ክነስኻ ደኣ ስለምንታይ ከንቱ ኮንካ ካብ በቲ ግዜቲ ካብ ሃገር ናብ ሃገር ብልብኻ ትዘውር? እምበኣር ቤተ ክርስቲያን ንደገ ከተውፃእካ እያ ባዕዲ ኣብ ማእኸላ ስለ ዘይርከብ ንስኻ ንዘለኣለም ናብኣ ምእንቲ ከይትኣቱ ኣብ ደጊኣ ክትዓፅወልካ እያ። መርዓዊያ ኣብ ዝመፆ ግዜ ሕፂቱ ንመርዓዊያ ማዕፃ ትኸፍተሉ ትምግቦ እውን ባዕዲ ግና ኣይተዋህበን እሞ ካብኡ ኣይጥዕምን እዩ። ኣብ ግዜ ካብኡ ስጉኡ ክብላዕ ፍጹም መግቢ ገይሩ ዝስውእ መርዓዊ ዝረኣየ መን ኣሎ? ወዲ እግዚኣብሔር ኣብዛ ዓለም ሓድሽ ግብሪ ገበረ። ዓለም ካብ ዝፍጠራ ትሒዙ ብዘይክኡ ከምኡ ዝገበረ የልቦን። ኣብ ግዜ መርዑኡ ካብኡ ክበልዑን ብኡ ዝኣምን ከዓ ክሳዕ ዘለኣለም ህያው ኮይኑ ክነብርን ኣብ ቅድሚ ሃዋርያት ቅዱስ ስጉኡን ክቡር ደሙን ሰርዐ። ኣብ ግዜ መብርዑ መብልዕን መስተን ዝኾነ ድማ ባዕሉ ኢየሱስ ክርስቶስ እዩ። ቅዱስ ስጉኡን ክቡር ደሙን ክሳዕ ዘለኣለም ንስርየት ሓጢኣት ብኡ ዝኣምን ብኡ ህያዋን ክንከውን ዝሃበና ኣምላኽና ብሩኽ እዩ። ንዕኡ ክሳዕ ዘለኣለም ምስጋና ይኹን ኣሜን። ናይ ንስሓ ጸሎት። ኦ ጎይታ ኩሉ ዓለም ዝሓዝካ እግዚኣብሔር ኣብ ቁስሊ ነብስናን ስጋናን መንፈስናን እትፍውስ ንስኻ ኢኻ ብኣፍ ሓደ ወድኻ ብጎይታናን ኣምላኽናን መድሓኒናን ኢየሱስ ክርስቶስ ነቦና ጴጥሮስ ንስኻ ከውሒ ኢኻ። ብርእሳ ከውሒ እዚኣ ንቤተ ክርስቲያነይ ካህንፃየ ናይ ሲኦል ኣፍ ደጌታት ኣጋንንቲ ክትዋን ከናውጥዋን ኣይክእሉን እዮም። መፍትሒ መንግስተ ሰማያት ንዓኻ ክበካ እያ። ምድሪ ዝኣሰርካዮ ኣብ ሰማይ ተኣስረ ኸውን እያ። ምድሪ ፈታሕካዮ ድማ ኣብ ሰማይ ተፈትሐ ኸውን እዩ ዝበልካዮ ንስኻ ኢኻ። ሰብኡትን ኣንስትን ባሮት ኩሎም በብስሞም ብቓል መንፈስ ቅዱስ ዝተፈትሑን ናፃ ዝወፅን ይኹን ሓጥእን በደለኛም ዝኾንኩ ብኣይ ብቓል ባርያኸም ብፍልጠትን ብዘይፍልጠትን እንተበደሉ ኦ ጎይታ ነዞም ኣገልግልትኻ ኣቦታተይን ኣዴታተይን ኣሕዋተይን ኣሓተይን ኣፅኒኻ ኣለዎም እንተማዕፀኖም ከምኡ ሓጢኣተኛን በደለኛን ዝኾንኩን ኣይን ትሑት ባርያኻ ፍታሕኒ ብኣብ ስሉስ ቅዱስ ኣብ ወልድ መንፈስ ቅዱስ ተፈትሑን ናፃ ዝወፅን ይኹን ሓጥእን በደለኛም ዝኾንኩ ብኣይ ብቓል ባርያኸም ተፈትሑ ይኹን። ኦ መሓሪ በዓል ብዙሕ ምሕረት መፍቀር ሰብ ዝኾንካ እግዚኣብሔር ኣምላኽና ናይ ዓለም ሓጢኣት እተርሕቕ ናይ ሰብኡትን ኣንስትን ባሮትካ ንስሖም ተቐበል። ናይ ዘለኣለም ህይወት ብርሃንካ እውን ኣብርሃሎም ጎይታ ኩሉ ሓጢኣቶም ሕደገሎም ንስኻ ኣለዋ መፍቀር ሰብ ኢኻ እግዚኣብሔር ኣምላኽና ባዕሊ ብዙሕ ምሕረት መዓትካ ዘርሓቕ ምሕረትካ ዝበዝሐ ጻድቕን ዓይኒ ባርያኻ ሓጢኣተይ ስርየለይ ንኩሎም ሰብኡትን ኣንስትን ባሮትካ እውን ካብ በደልን ካብ መርገምን ኣድሕኖም። ኦ ጎይታ ብእንዛረቦን ብእንሓስቦን ብእንሰርሖም ኩሉ ንዓኻ እንተበደልናካ ሕደገልና ስረየልና ኣናሕስየልና ይቕረበለልና እግዚኣብሔር ኣምላኽና ንስኻ ለዋ መፍቀር ሰብ ኢኻ እሞ ጎይታ ዝተፈታሕና ነፃ ዝወፃና ግበረልና። ሓጢኣተኛ ንዝኾንኩን ዓይነታ ንትሑት ባርያኻ ምፍታሕኒ። ኦ ጎይታ ንርእሰ ሊቃነ ጳጳሳት ንኣባ አንጦንዮስ ዘክሮ ንብፁዕ ጳጳስ ንኣባ መቃርዮስ ዘክሮ ኣምላኽና ንብዙሕ ዓመታትን ነዊሕ ዘመንን ንብዙሕ ዓመታትን ብፅድቂ ብሰላምን ሓልወልና። ኦ ጎይታ ንመራሕጋ ሃገርን መመሓደርትን ፍርሓት ስምካን ምስተውዓልካን ጥበብካን ምርኣዮም። ኦ ጎይታ ንሊቃነ ጳጳሳትን ኤጲስቆጶሳትን ቀሳውስትን ዲያቆናትን ኣናጎስ መዘመራንን ደናግልን መነኮሳትን ረዳእን ጠዋርን ዘይብለን ዘኽተማትን ሰብኡትን ኣንስትን ኣረገውትን ህፃናትን ኣብ ቅድስቲ ቤተ ክርስቲያን ቆይሞም ዘለዉ ንስኻን ኩሎም ዘክር ብእምነት ክርስቶስ ኣጽናዕዮም። ነፍሳት ኣግብርቲ ገባይማቲካ ኣቡነ ኣርያ ስላሴ ቤንያም ገብረ መድህን ወልደ ኪሮስ ወለተ ህይወት ኣብርሃ ጽዮን ነብሶም ምስ ኣብርሃምን ይስሐቅን ያዕቆብን ኣንብርና ኣናም ካብ ኩሉ በደል መርገምን ካብ ክሕደትን ካብ ሓሳብ መሓል ምጓዝን ኣድሕነና። ብክሕደትን ብርክሰትን ምስ ክሓትን ለወጥ ሃይማኖት ምስ ኣረማውያንን ካብ ምፅምባር ኣድሕነና። ኦ ጎይታ ጥበብን ሓይልን ልብን ምስተውዓልን ኣእምሮን ሃበና። ኩሉ ሳዕ ካብ ዝፈታተንና ኩሉ ግብሪ ሰይጣን ካብ ሕጂ ክሳብ ንዘለኣለም ፈፂምና ከም እንርሕቕ ግበረና። ጎይታ ፍቓድካን ድሌትካን ኩሉ ሳዕ ክንፍፅም ሃበና። ስምና ምስ ኩሎም ቅዱሳንን ሰማዕታትን ኣብ መንግስተ ሰማያት ኣብ መፅሓፈይ ወፃሕ በልና ብጎይታና ኢየሱስ ክርስቶስ ምስኡ ንስ መንፈስ ቅዱስን ምስጋናን ስልጣን ብዘለካ ሎምን ኩሉ ሳዕ ንዘለኣለም ዓለም ኣሜን።
እግዚአብሔር አምላኽና ብዕሊ መላእኽትን ኣሕልቕ መላእኽትን ኣጋእዝትን ስልጣናትን ኪሩቤልን ሱራፌልን እትነብር ንስኻ ቅድሚ ኩሉ ፍጥረት ዝነበርካ ልዕሊ ኩሉ ምስጋና ልዕሊ ዝኾንካ ኢኻ ንትሑታት ካብ ምድሪ ዘተንሳእኻዮም ናብ ሰማያት ድማ ዘለዓልካዮም ንስኻ ኢኻ ማዕለያ ብዘይብሉ ብዙሕ ምሕረትካ ንምድሓንና ሓድሽ መንገዲ መርሓኻና ወመሓርን መፍቀር ሰብን ምስጢር ቅድስናኻ ክንፈልጥን ንዓነ ንደልያን ህዝብኻ ፍቓድካ ለብምካና ቃልካ ግሩም እዩ እቲ ዝሰርዓኻልና ንኽብሪ ድማ መስጉን እዩ እግዚኣብሔር ኣምላኽና ለዋህ መፍቀር ሰብ ልማኖና ተቐበል ኣብ ኣዳራሽ ቅድስናኻ ክንኣቱም ብቕንዕቲ ሃይማኖት ኮይንና እታ ንኣገልግሎትካ ዝተሰርዐት ምስጢር ቃላትካ ክነንብብን ብቑዓት ግበረና ግብሪ ሓጢኣትና ርኩስ ሕሊናናን ካባና እተርሕቕ ብርሃን ጎይትነት ካብርሃልና እሳታውያን ክቐርብዎ ዘይኽእሉ ዝበሃል ሓዊ ሃብቲ መንፈስ ቅዱስ ተሓድረልና ከመይ እኩይ ሕልና ዘነድድን ዘጥፍእ ንሱ እዩ ንዕንተ ልባትና ፍልጠት ሃብ ከናፍርና እውን ካብ እኩይ ነገር ሓሉ ሰላም ሃበና ጽድቂ መሃረና ልብስና ፈውሲ ሕማምና ናይ ነብስና ሓኪም ንስኻ ኢኻ እሞ ነዚ ቅዱስ ዝኾነ ምስጢር ብቑዓት ግበረና ኣብ ሰማይ ዘሎ ሰናይ መዓዛ ዘለዎ መስዋእቲ ብዘይነውርን ርስሓት ምእንቲ ክነቕርበልካ ኩሉ እኩይ ሕልና ካባና ኣርሕቕ ብብዝሒ ሳህልኻን ምሕረትካን ነዚ ልዕሊ ኩሉ ምስጢራት ዝኾነ ሰማያዊ ምስጢር ምእንቲ ክንፈጽም እታ ነብስን ስጋን እትውግእ ፍትወት ኣርሕቐልና ንኣኻ ምስ ለዋ ሰማያዊ ኣቦኻ ምስ ማሕበይ መንፈስ ቅዱስን ምስጋናን ዕብየትን ክብርን ንዕርገለካ ኣለና ንዘለኣለም ዓለም ኣሜን ولعل እግዚአብሔር ኣምላኽና ንምድሓና ነዚ ዓብይ ምስጢር እዚ ዝምሃርከና ንሕና ትሑታት ባረስካ ቅዱስ መሰዊዕ ኢኻ ኣገልገልቲ ክንከውን ዘይወዓት ክነስና ፀውዓና ንስኻ ኢኻ ኣብ መምህርና ነዚ ኣገልግሎት እዚ ስርዓት ቅዳሴን ነፍርድኸ የውድቐና ኣብ ቅድሚ ዓብይ ቤትነትካ ነቕርበልካ መባእ ምስጋና ውዳሴን ዕብየትን ተድላን ብዘለዎ ኣብ መቕደስካ ክንፍፅም ብሓይሊ መንፈስ ቅዱስ ብቕዓት ግበረና ወሃብ መድሃኒት ፀጋእ ትልኽ እግዚአብሔር ነፍስ ወከፍ ኣብ ኩሉም ብኩሉን እትገብርን ጎይታ ኣምሃና ኣብ ቅድሚኻ ቅብልቲ ከምትኸውን ግበረልና ጎይታናን ኣምላኽናን ልምነካ ንመለካን ኣለና ህዝብኻ ብምክንያት ኣብ ሓጢኣቶም ብፍላይ ድማ ብሓደ ባሪኻ ብምክንያት ኣፈሳይ ኣይትሕደግም ዘቅድስናኻ ከምቲ ሃብቲ መንፈስ ቅዱስ ቅድስቲ እያ ብጎይታና ኢየሱስ ክርስቶስ ክብሪ ምስጋናን ፅንዓትን ዝግብኦ ምስኡ ንስምሕ ንስኻ መዓለም ዝኾነ ማሕበይ መንፈስ ቅዱስ ሎሚ ኩሉ ሰዓን ንዘለኣለም ዓለም ኣሜን ሃሌሉያ ኣነስ ብዙሕ መለስካ ቤትካ ክኣቱ እየ ንዓኻ ብምራቕ ኣዳራሽ መቕደስካ ክሰግድ እየ ጎይታ ምላእኸይ ስለ ዝሰምዓኻኒ ብምሉእ ልበይ ክግዛእልካ እየ ኣብ ቅድሚ መላእኽትኻ ክዝምረልካ እየ ኣብ ኣዳራሽ መቕደስካ ድማ ክሰግድ እየ ካህናትካ ፅድቂ ይለብሱ ጻድቃንካ ካብ ሓጎስ ደስ ይብሎም ብስምዕታት ነፅገኒ እሞ ነፀት ሓፅበኒ ካብ በደልካ ፅዕዶ ኣብ ኣበሳይ ኣንፅሓኒ ካብ ሓጢአተይ ድማ ሓፀበኒ ኣንፅሓኒ ካብ ዝተሰወረኒ ኣንፅሓኒ ንባሪኻ ካብ ባዕድ ኣምልኾ ኣድሕነኒ ሰማያዊ ሕብስቲ ሃብካዮም ደቂ ሰብ ሕብስቲ መላእኽቲ ዝበልዑ ዓዳወይ ብንጹሕ ሓፅብ ኣለኹ ጎይታ መሰውእኻ ድማ ኣውድ ኣለኹ ኣብ ድንኳንካ ዘልኩ መስዋእቲ ሰዋእኹ እልል በል ኩሉ ኣብ ቅድሚ ተመካራት ዝወይኑ ማለት ሰራዓኸለይ ንርእሰይ ድማ ብዘይተቐባእኻ ፅዋእኻ ፅንዒሩ ፅዋዕ ህይወት ተቕበል ስም እግዚኣብሔርካ እፅውዕ ዓበይቲ እግዚኣብሔር ነዊዕ ዘመን ምእንቲ ክነብር ኩሉ ዘመን ህይወተይ ምሕረትካ ይስዕበኒ ጎይታ ድሕኖ ጎይታ ቃንዕ ጎይታ ድሕኖ ጎይታ ቃንዕ ጎይታ ድሕኖ ጎይታ ቃንዕ ንኣብን ወልድን መንፈስ ቅዱስን ንዘለኣለም ዓለም ኣሜን نبر كل واحد زين يسوع كريستوس مدانين نبخنا بلعلنا بسماء يكون مسحق زي حسابنا منفسنا سر كل فوسنا مرحبا بسماء
ስማ ብን ወልድን መንፈስ ቅዱስን ሓደ አምላኽ መንፈስ ቅዱስ በአኻብ ሰማያ ሰማያት ወሪድ ነዚ መስዋዕት ዘጽደለላን ዝቅድሰላን ዛዕለት እዚኣ ክንደይ ተፍርያ እታ ሰዓት እዚኣ ክንደይ ተስደመምያ ሰላም እግዚአብሔር ምሳይን ምስ ኩልኩምን ምእንቲ ኩሉ ብጽሞናን ብፍርሃትን ቁሙን ጸልዩን ኩሎ ዘገብራ ጻድቅ ውእቱ ያከብር ሰንበተ ይበል ፈላሲ ዘገሃመ እግዚአብሔር ይፈለጠኒ ህዝቡ ኩሉ ዘገብራ ጽድቅ ያከብር ሰንበተ ክርስቲያን በጊዜ ቅዳሴ ወይሰማ መጻሕፍት ቅዱሳተ ወይታገሰ ከይፈጽሙ ስርዓተ ቅዳሴ ወይደመጠ ቁርባን ይሰደድ ቤተ ክርስቲያን እስማማ ወጎይታ ነዚ ቁርባን ዘናኻን ዘቕረቡን ምንቶም ዘምፅን ዘክርን ኩሎም ድማ ኣብ ሰማያት ዘላ ዓስሙ ሃቦም ዝበለፀ ድማ በዛዕለ እዚኣ ናባኻ ዘምፃልካ
باريخا تقبل له قربان أبي صادق مسوات أبنا أبراهام من أبتملت كخلت سنتين كم تقبل كم بوزحن وحد نحبهم قدن زخنه نايبارات كام ما هم تقبل أبايتهم كل سنوات كامل قدسهم كامل خمس ذكروا أبسماء زول من قص خادم ذكرهم بزون نزل على ما يتحدقهم وقيتا قص خاد الأخونات كقص لهم قص كهبايت ملست قطع خادم ما خبار يخايت فله ردا أخونا يتقدفنا أملاخين مدحانين خاموش لا يتبلني أولوجيوس سيريوس إيوس كرسوس وديا وإግዚአብሔር أغيوس مانتوس بالما منتون ألاتينا نعمين كرسوس أملاخنا أزحب السزن سريت حتيات الزخا من تخون بحق بيمان كعت بإيدك ومبارك بحيلك قدس منفسك أصنع أزحب السزي نسريت حتيات الزخا يخون ኢየሱስ ክርስቶስ ሊቀ ካህናት ዮሴፍን ኒቆዲሞስን ብልፍት በፍታን ብሽቱን ከም ዝገነዝኻ እሞ ከም ዝሰመርካሎም ከምኡ ስመረልና አሜን። ካብ እግዚአብሔር አብ ስርየት ኃጢአት ንምርካብ ዝቅዳሴ እዚ እዚ ምስጋና እዚ ዕብየት ዝቅበል ይኹን ሓይልን በረኸትን ብርሃንን ቅዳሴ ነዛ ቤተ ክርስቲያን እዚኣ ይኹን። ወእግዚአብሔር አምላክና በረኻ ቅርባና ቤት ተቀበልካ ንሃ ውሽጥ መርከብ ኤልያስ አብ እምባቀለ መልስ ዳዊት አብ ዓውደሪና ኢያሱስ አብ ቤተ መቅደስ 2 ሳንቲም ካብ መበለዝ ተቀበልካ ከምኡ ናይ ሓጢ ባርያኻ መባን ቁርባኑን ተቀበል በዛ ዓለም እዝን ብዝመፅን ሰናይ ዋጋ ፈደየሎምን ኩሉ ሰዓት ንዘለዓለም ዓለም አሜን። እግዚአብሔር ጓሳዬ እዩ ዝጎድለኒ የብለይ ናብ ልሙዕ ሻኻ የውዕለኒ ናብ ዝዓርፈሉ ማይ ይመርሓኒ ንሱ ሓድሽ ሓይሊ ይህበኒ ከም ዘተስፎኒ ብመገፅቲ ይመርሓኒ ግብ ዝበለ ጸልማት ዘለዎ ሩባ እኳ እንተኸድኩ እግዚአብሔር ምሳኢኻ እሞ ክፉእ ኣይፈርህን እየ በትርኻን ምርኩስካን ይሕልዋኒ እየ ንስኻ ኣብ ቅድሚ ጸላተይ መኣዲ ትሰርዓለይ ከም ክቡር ጋሻን ርእሰይ ብዘይቲ ቀባእካዮ ጽዋይ መልኢ ጅርብብ ኣሎ ፍቕርኻን ምሕረትካን ብኩሉ ዕድመይ ምሳይ ከም ዝኾና እፈልጥ እየ ኣብ ቤትካ ከዓ ንዘለዓለም ክነብር እየ ምስጋና ንኣብ ምስጋና ንወልድ ምስጋና ንመንፈስ ቅዱስ ይኹን ለምን ክል ሳዕን አሜን። ኦ ክርስቶስ አምላኽና ናይ ብሓቂ ጎይታና ኣብ ቃና ናይ ገሊላ መፀውዑኻ ናብ መርዓ ዝኸድካ እሞ ዝባረካሎም ነቲ ማይ እውን ናብ ወይኒ ዝለወጥካዮ ነዚ ኣብ ቅድሚኻ ዝቐረበ ወይኒ ከምኡ ግበሮ ሕጂ እውን ባርኮ ኣንፅሃዮ እውን ኩሉ ሰዕ ንህይወት ነብስናን ስጋናን መንፈስናን ይኹን ኦ ኣብ ወልድ መንፈስ ቅዱስ ምሳና ኹን እሞ ወይኒ ደስታን ሓጎስን ምላእ ንሰናይ ነገርን ህይወትን ንመድሃኒትን ንስርየት ሓጢአትን ንልቦናን ንፈውስን ንምኽሪ መንፈስ ቅዱስን እውን ይኹን ለምን ኩሉ ሰዕ ንዘለዓለም ዓለም ብሓቂ ሰብ ዝኾንካ أملاك كاب كبر دم كان زساتيو نصهن طعمن بركتن يخون كله زحاز እግዚአብሔር أملاكنا بروخيو ولد واحد قويتانا مدحينا يذكر زسون بروخيو نخلنا متنا نعمن سهن زخنا من تذكر بلاك زسون بروخيو كله زحاز እግዚአብሔር أملاكنا بروخيو ولد واحد قويتانا مدحنينا يذكر سوسون بروخيو نخلنا متنا نعم سهن سخنا منفس قدس براكليتوسون بروخيو للعالم معرن سخنا نسلس قدس ابن ولد منفس قدس لمن كل كبر مسكانا نقبا لمن كل ساعه زلالم عالم امين ابوتاتين حواتين منتين من تسمسوات زنصليو يا بيهر زلمان كاي كل اسمع غانيت وقرو كرسات كان زخنو ملك صدقن أرون زكرياسن مسوات غم تقبل مسوات غان قربان كان يقبل لك نبل أبونا زب السمايات سمايات نبر أبونا سمك يقدس منقصتك تمسا فقدك خمسة السماء كما دم مدر يكون نايلة دنجيرانا لما هبنا نحن نبدلنا بدلنا خمسة حرقنا لهم بدلنا عشان حرقنا كف بعد احنا نمبر فتنا يجتونا منقصتين حايلين كبر مسكنا نزل على الناس كاي مؤمن وادينا غرسك مريم ونقول سكبرين من السلام سلام لك لو فعلنا خير نقول لي خبزك هون نقول لي هذا እግዚአብሔር ቆይታ ሰራዊት ሰላም لك لو خن سخ ونسبر اختي خبر ما تنكم برخيو ومن تزكى እግዚአብሔር مساخيو وفزت داس بالك حاجاتنا حرقنا فور ديس ክርስቶስ
من تانا محل لمن النامين وابي قصد صلاتك قدس ذكرني نغنتك حلوة مسواتك قرآن كان بورقتي قبل لك عقيتا كتدحنا نسمر مل سلسة جزي وقيتان خلقنا نسمر وقيتان خلقنا نسمر وقيتان خلقنا نسمر حسب عبد الزلنا أيوب بفرحة እግዚአብሔር ደው ንበል ومنفس هللويا
ሰናይ ነገር ንዝገበረልና ይቅረ ባህል እግዚአብሔር አቡን ጎይታናን አምላኽናን መድኃኒናን ኢየሱስ ክርስቶስ ነመስግኖለና ሰዊሩናን ረዲእናን እዩ ሓልዩናን ኣቕሪቡናን ተቐቢልናን እዩ ተማዕቂቡናን ኣጽኒዕናን ክሳብ ሳዓት እዚያውን ኣብፅሕና እዩ ሕጂውን በዛ ቅድስቲ ዕለት እዚኣን ብኩሉ ዘመን ህይወትና ብፍጹም ሰላም ክሕልወና ኩሉ ንዝሕዝ እግዚአብሔር አምላኽና ንለምኖ አዚየ ኩሉ እግዚአብሔር አምላክነ ጎይታና እግዚአብሔር ኩሉ ትሕዛቡን ጎይታናን አምላኽናን መድኃኒናን ኢየሱስ ክርስቶስ ልዕሉ ኩሉ ግብርን ምእንቲ ኩሉ ግብርን ኣብ ውሽጢ ኩሉ ግብርን ነመስግነካ ኣለና ስለዚ ሰወርካናን ዝረዳእካናን ዝሓለኻናን ናባኻውን ስለ ዘቕረብካናን ዘተቐበልካናን ስለ ዝዕቆብካናን ዘጽናዕካናን ክሳብ ሰዓት እዚኣውን ስለ ዘብፅሕካና ነመስግነካ ኣሎና እሱ ዋስተብኩዮ ከማይ ማረነ እግዚአብሔር ወይሳላሌነ እግዚአብሔር ምእንቲ ክምሕረናን ይቅረ ክብለልናን ኩሉ ግዜ ብሰናይ ግብሪ ምእንታና ጸሎትን ልማኖን ካብ ቅዱሳኑ ክቕበል ካብዚ ብሩኽ ምስጢር ስጉን ደሙን ብሓድነት ንምቕባል ብቕዓት ገብረናን ሓጢኣትና ክሰርየልናን ድለዩ ለምኑ ላይሶም በእንተ ዝንቱ ንስእለከ ወነሃስስ መፍቀር የሰብ ወመፍቀር ሰብ ስለዚ ንልምነካ ኣለና ካብ ምሕረትካ እውን ንደልለና ነዛ ቅድስቲ ዕለት እዚኣን ኩሉ ዘመን ህይወትናን ንዓኻ ብምፍራህ ብፍጹም ሰላም ክንፍጽም ሃበና ኩሉ ቅንዓትን ኩሉ መከራን ሕቡእን ጉድን ዝኾነ ኩሉ ግብሪ ሰይጣንን ምኽሪ ክፉኣት ሰባትን መላዓል ጸላእን ኦ ጎይታ ካባይ ኣርሕቕ ካብ ኩሉ ህዝብኻ እውን ኣርሕቕ ካብ ዙርያ ዝቅዱስ ታበዝ እውን ኣርሕቕ ዝጥዕምን ዝሓይሽን ኩሉ ነገር ኣዝዘልና ዘመንን ዕንቅርቢትን ኩሉ ሓይሊ ፀራእ ክንረግፅ ስልጣን ዝሃብካና ንስኻ ኢኻ ካብ ኩሉ ክፉኣ ድሕነና ባልሃና እምበራ ፈተና ይተእትወና ሓደ ወድኻ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ምንቲ ፍቅሪ ሰቢሉ ብዝገበሮ ምሕረትን ይቕረታን ምሳኻ ማዕረም ዝኾነ መሕወይ መንፈስ ቅዱስን ምስጋናን ክብርን ጽንዓትን ቡ ዘለካ ለመን ኩሉ ሰዕ ንዘላለም ዓለም ኣሜን አሜን
كل እግዚአብሔር አቦን ጎይታናን አምላኽናን መድሓናን ኢየሱስ ክርስቶስ ልምና ኣለና ልዕሊ ኩሉ ኣብ ዝኾነት ሓንቲ ቅዱስ ቤተ ክርስቲያን ምእንቲ ተመባእን መስዋዕትን ቀዳምያትን ኣስራትን ናይ መዘከርታ ምስጋናን ብዙሕን ውዕድን ሕቡእን ጉህድን ዘቕርቡ ክእኡ እናደለዩ ዝህብዎን ዘይብሎም ድሌቶም ክሳብ ሰማይ ይቀበለሎም ንኩሉ ግብር በረኸ ስልጣን ዘለዎ እግዚአብሔር ኣምላኽና እዩ ሰላም ለኩልክሙ መንፈስከ ጎይታ ኢየሱስ ክርስቶስ ምስ ቀዳማይ ኣብ ሓደ ዝኾንካ ንጹህ ናይ ኣብ ቃል ናይ መሕወይ መንፈስ ቅዱስን ቃል ካብ ሰማያት ዝወረድካ ናይ ህይወት ሕብስቲ ንስኻ ኢኻ ምእንቲ ንሕነት ዓለም ነውሪ ዘይብሉ መስዋዕቲ ከም እትኸውን እውን ኣቐዲምካ ነጊርካ ኢኻ ሕጂኻ ካብ ሕያውነትካ ሰናያት ንልምን ንምሕፀና ኣለና መፍቀር ሰብ ኣብዚ ናትካ መንፈሳዊ ታቦት ዘንበርናዮም ናብዚ ሕብስቲ ናብዚ ጽዋዕ ዘንገጽካ ርኢ ነዚ ሕብስቲ ዝባርኮ ነዚ ጽዋዕ ዘውን ቀድሶ ንክልቲኦም እውን ኣንጽሓዮም ነዚ ሕብስቲ ዝዙ ንጹኽኻ ኸውን ረቡጦ ኣብዚ ጽዋዕ እዚ ተቐድሖ ኮይኖም ክቡር ደምካ ይኹን ንኹላትና ንመድሓን ነብስናን ስጋናን መንፈስናን ዕሩግን ፈውስን ይኹን ኦ ክርስቶስ ኣምላኽና ንጉስ ኩልና ንስኻ ኢኻ እሞ ልዑል ምስጋናን ክብርን ስግደትን ንኣኻ ነቕርብ ኣለና ርርም ዝኾነ ሰማያዊ ኣቦኻ ምሳኻ ማዕረ ማሕወዮም ዝኾነ መንፈስ ቅዱስ ለምን ኩሉ ሰዓን ዘለዓለም ዓለም ኣሜን በምሳሌ ሰለስተ መዓልትን ሰለስተ ለይትን ዝነበርካሉ መቃብር ኣብ ዝብርኽ ጻሕሊ ዘኣንቢርና ኣለና እሞ ንእዳወ እውን ስጋኻ ከም ዝገነዙ ከመይ እዳዊ ዮሴፍን ኒቆዲሞስን ግበረን ብኡኡ ቅሳነትን ዕረፍትን ክብርን ካብ ኣብን ወልድን መንፈስ ቅዱስን ረኺቦም የመሎሞም ኩሉ ሰዓን ንዘለዓለም ዓለም ኣሜን ትእዛዝ ኣቦታትና ሃዋርያት ሰብ ኣብ ልዕሊ ብጻዩ ወይ ኣብ ልዕሊ ዝኾነ ይኹን ኣብ ልቡ ቂምን በቀልን ቅንኣትን ጽልእን ኣየሕድር ስግዱ ለእግዚአብሔር በፍርሃት ጎይታ ኢየሱስ ክርስቶስ ናይ እግዚአብሔር ኣብ ቃል መሕወይትን መድሓኒትን ብዝኾነት መከራ መስቀልካ ካዋናኒ ሓጢኣት ማእሰር ዝተካ ቅዱሳን ዝኾኑ ደቀ መዛሙርትኻ ንጹሃን ዝኾኑ ኣገልገልትኻን ሃዋርያት ቢልካ መንፈስ ቅዱስ ዘውረድካሎም መንፈስ ቅዱስ ተቐበሉን ዝሓደግኩምሎም ሓጢኣቶም ክሕደገሎም እዩ ዝሓደግኩምሎም ግና ሓጢኣቶም ኣይክሕደገሎም እዩ ዝበልካ ሕጂ ናብዛ ቅዱስ ቤተ ክርስቲያንካ ኩሉ ግዜ ናይ ክህነት ስራሕ ንሰሩ ንጹሃን ኣገልገልትካ ኣብዛ ዓለም እዚ ሓጢኣት ከሰስርን ኩሉ ማእሰርቲ ዓመፃውን ክፈቱን ክኣስሩን ኦ ጎይታ ንስኻ ስልጣን ክህነት ቢካኢኻ ሕጂ ከዓ መፍቀር ሰብካ ምሕረትካን ልምን እንደልና ኣለና ምእንቲ ዘንባረትካ ሰብኡትና ንስና ኣቦታተይን ኣዴታተይን ኣሕዋተይን ሓተይን ምእንታይ ምእንቲ ድኹም ዝኾንካ ኣገልጋሊ ኢኻ እውን ኣብ ቅድመ ሰብእኻ ርእሶም ኣድኖም ዘለው ኩሎም ምእመናንን መኣምንትን ልምነካ ኣለና መገዲ ምሕረትካ ፅረገልና ኩሉ መእሰሪ ሓጢኣትና ቁረፀልና ኣብ ጎይታ ፈሊጥና ብድፍረት ከይፈለጥና ብስሕተት ብተንኮል ኮነ ብክፍኣት ልቢ ግብሪ ኮነ ብምዝራብ ወይ ከዓ ፍጠት ምሳን እንተበደልናካ ናይ ሰብ ድኻ እንትፈልጥ ኢኻ እሞ ወለዋህ መፍቀር ሰብ ጎይታ ኩሉ ፍጥረት ንሓጢኣትና ስሬት ሃበና ባርኸና ቀድሰና ናፃ ግበረና ንኩሉ ዝብኻ ምፍትሐዮም
وقويتا نفسات أقرتك أماتك أبونا أرأى سلاسي بنيام قبر مدهن ولدي تشروس ولدي وتأبراس النفس كلهم سماعتات إرتر عرف أنا دم أفراسم كامل أنا قدس فقاد كان بفت سماسنا عنا أولو قويتا أملغنا مدهنا يسكر سوس نسخاي خام مسكانا كورنا أغان قربا لنا سماهم زغني ربغان مساقا ما عرب محوين مزغنا منفس قدسن لو من كل سعين إذا العالم عالم آمين እግዚአብሔር ምን ተሓደ ገብረና ምን ትዝሓድነት ዝህብ ስጉን ዶሙን ሰላም ንልምን ኣሎና ናቱ እምነት ብንጹህ ክንሕሉ ክህበና ምንቲ ሃይማኖትና ንልምን ኣሎና ክሳዕ መፈጸምታና ብሕብረት መንፈስ ቅዱስ ክሕልወና ምንቲ ማሕበርና ንልምን ኣሎና እግዚአብሔር ኣብ ኩሉ መከራና ፍጹም ትዕግስትን ጽንዓትን ክህበና ምንቲ ትዕግስቲ ነፍሳትና ንልምን ኣሎና እግዚአብሔር ምሶም ክቆጽረና ምንቲ ቅዱሳን ነቢያት ንልምን ኣሎና ንሳቶም ከም ዘስመርዎ ንሕና እውን ከነስምሮ እግዚአብሔር ምንቲ ክህበና ዕድሎም እውን ከፍለና ምንቲ ላይካና ዋርያት ንልምን ኣሎና እቲ ናቶም ሰማዕትነት ክንፍጽም እግዚአብሔር ክህበና ምንቲ ቅዱሳን ሰማዕታት ንልምን ኣሎና ብንጹህ ልቦና ናይ ሃይማኖት ቃል ብዘይጉድለት ከቃንዑን ቤተ ክርስቲያን አገልገልታ ንሳቶም እዮም እሞ እግዚአብሔር ነዊሕ ዘመን ንዓቶም ክህበና ምንቲ ርእሰ ሊቃነ ጳጳሳትና አባ አንጦንዮስን ምንቲ ብፁዕ ሊቀ ጳጳስና አባ መቃርዮስን ንልምን ኣሎና እግዚአብሔር ናይ ክህነት ስልጣን ካብኣቶም ከይርሓቐ ትግሃትን ፍርሃትን ክሳዕ መፈጸምታ ክህቦም ጻማኦም ድማ ክቕበል ምንቲ ካህናት ንልምን ኣሎና እግዚአብሔር ፍጹም ቅልጥፍና ክህቦምን ብንጽህና ክቐርቡን ጻማኦምን ፍቕሮምን ክዝክርን ምንቲ ዲያቆናት ንልምን ኣሎና እግዚአብሔር ድልየት እምነቶም ክፍጽሙ ትግሃት ክህቦም ምንቲ ተራዳእቲ ዲያቆናትን አንበብቲ መጻሕፍትን መዘምራንን ንልምን ኣሎና እግዚአብሔር ልመናውን ክሰምዕን ዝዓዘዘ ጸጋ መንፈስ ቅዱስ ኣብ ልበን ክሕድርን ጻማኦን ክቕበልን ምንቲ መበለታትን ረዳእ ዘይብለንን ንልምን ኣሎና እግዚአብሔር ኣኽሊል ድንግልና ክህቦም ንእግዚአብሔር ውሉድን ኣዋልድን ክኾኑ ጻማኦም ድማ ክቕበል ምንቲ ደናግል ንልምን ኣሎና እግዚአብሔር ዓስቢ ትዕግስቶም ክህቦም ምንቲ ዕጉሳት ሰባት ንልምን ኣሎና ብንጽህና ኮይኖም ክሕሉ እግዚአብሔር ፍጹም ሃይማኖት ክህቦም ምንቲ ህዝባውያንን ምእመናንን ንልምን ኣሎና እግዚአብሔር ሰናይ ዕድልን ሓጢአት ንምስትስራይ ናይ ካልኣይ ልደት ጥምቀት ክህቦምን ብማህተም ቅዱስ ሥላሴ ካትሞምን ምእንቲ ሓደስቲ ኣመንቲ ንልምን ኣሎና እግዚአብሔር ኣብ መዋዕሉ ብዙሕ ሰላም ክህቦም ምንቲ መፍቀሪ ኣምላኽ መራሒ ሃገርና ንልምን ኣሎና እግዚአብሔር ፍርሃቱን ጥበቡን ክህቦም ምንቲ መኳንንትን ሰብ ስልጣንን ንልምን ኣሎና እግዚአብሔር ነፍሲ ወከፍ ዝጥዕሞን ዝሕሾን ድልየቱን ኣቐዲሙ ክሓስበሉን ክሓልየሉን ምንቲ ኩሉ ዓለም ንልምን ኣሎና እግዚአብሔር መገዲ የማን ክመርሖምና መሕደሪኦም ካብ ሰላም ክመልሶምን ምንቲ ብባሕርን ብየብስን ዝነግዱ ሰባት ንልምን ኣሎና እግዚአብሔር ምንቲ ነናይ ዕሎት ሲሳዮም ክህቦም ምንቲ ጥሙያትን ጽሙዓትን ንልምን ኣሎና እግዚአብሔር ፈጺሙ ከረጋግኦም ምንቲ ሕዙናትን ጉያትን ንልምን ኣሎና እግዚአብሔር ካብ ማሰርቶም ክፈትሖም ምንቲ እስራት ንልምን ኣሎና እግዚአብሔር ነናብ ሃገሮም ክመልሶም ምንቲ ምሩኻት ንልምን ኣሎና እግዚአብሔር ትዕግስትን ቅኑዕ ትምህርትን ክህቦም ፍጹም ዋጋ ጻማኦም እውን ክኸፍሎም ምንቲ ዝተዘዱ ሰባት ንልምን ኣሎና
እግዚአብሔር ብቕልጡፍ ክፍውሶም ምሕረቱን ጸጋውን ክልእ ከሎም ምንቲ ሕማትን ድውያትን ንልምን ኣሎና አሜን። ጎይታ ይረበለልና እግዚአብሔር ናይ ዕረፍቲ ቦታ ክህቦም ምንቲ እቶም ካብ ቅድስት ቤተ ክርስቲያን ዝሞቱ ሰባት ንልምን ኣሎና አሜን። ጎይታ ይረበለልና እግዚአብሔር በደሎም ከይሓሰበ ካብ ቁጣዕኡ ናብ ምሕረት ተመሊሱ ፍጹም ዕረፍቲ ክህቦም ምንቲ ዝበደሉ ኣቦታትናን ኣሕዋትናን ኣሓትናን ንልምን ኣሎና አሜን። ጎይታ ይረበለልና እግዚአብሔር ዝናም ኣብ ዘድልዮ ስፍራ ከዝንም ምእንቲ ዝናም ንልምን ኣሎና አሜን። ጎይታ ይረበለልና እግዚአብሔር ንኣፍላክ ክሳዕ ወሰኖምን ዓቕሞምን ክመልእ ምእንቲ ማያት ኣፍላክ ንልምን ኣሎና አሜን። ጎይታ ይረበለልና እግዚአብሔር ንምድሪ ዝራእን ዘጸድን ክባ ምእንቲ ፍረ ምድርን ንኹልና ብጸሎት ንልምን መንፈስ ሰላም ክኸድነና ንልምን ኣሎና ጎይታ ይቅረበለልና እምበኣር ብመንፈስ ቅዱስ እንተንስእ ልብናም ፀቡቕ ክንዓቢ ብስሙ ክንምካሕ ኣብ መሰረት ነቢያትን ሃዋርያትን ክንነጽ ጸሎትና ሰሚዑ ክቕበል ንእግዚአብሔር ኣምላኽና ቀሪብና ንለመኖ
መንፈስ ቅዱስ መጻይክ ዋዳንከነ መልአኽና ባእትዩ ኣብ ቅድሚያ ደው ኢሉ ኦ ምልእተ ጸጋ ተሓጐሲ ደስ ይበልኪ ባህ ይበልኪ በላ እግዚአብሔር ምሳኺዩ ንስኺ ኸ በነፍሲ በረኽቲ ኢኺ ኃጢአትና ክሰርየልና ፍቁር ወድኺ ጸሊልና ለምንልና ደንስ ለጸሎት لكل ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ለኩሉ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ለኩሉ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ለኩሉ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ለኩሉ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም ኦ አበይ ቀሲስ ብጸሎትካ ቅድስ ዘክረኒ መስዋዕትኻ የምእዝ መዓዛታን ክነትካ ከዓ ብጽድቂ ይሓሉ ናይቶም ኣብ በኽሪ ቤተ ክርስቲያን ክርስቶስ ዘለዉ መስማዕት መልከ ጸደቅን ዕጣን ኣሮን ዘካርያስን ከም ተቐበለ ይቀበለልካ ይፍቲ ኦ ኣበይ ቀሲስ ብቅዱስ ጸሎትካ ዘክረኒ እግዚአብሔር መስዋዕትኻ የምዕዝ መዓዛታን ክህነትካ ብጽድቂ ይሓሉ ናይቶም ኣብ በኽሪ ቤተ ክርስቲያን ክርስቶስ ዘለዉ መስዋዕት መልከ ጸደቅን ዕጣን ኣሮንን ዘካርያስን ከም ተቐበለ ይቀበለልካ ይፍቲ ቅዱስ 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 እግዚአብሔር ጸዋት ፍጹም ሙሉእ ሰማያት ወምድረ መርኸት ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ኩሉ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ኩሉ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ኩሉ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ኩሉ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም ቅዱስ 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 እግዚአብሔር ጸዋት ፍጹም ሙሉእ ሰማያት ወምድረ ቅዱሳት ስብሐቲከ በመጻኢከ ወአድኃንከነ
ኩሉ ንጎይታናን መድሓኒናን ኢየሱስ ክርስቶስ ዘየፍቅሮን ከምኡውን ካብታ ብክልተ ወገን ድንግል ማሕደር መንፈስ ቅዱስ ዝኾነት ቅድስት ማርያም ምውላዱ ዘይኣምን ዘበለን ጳውሎስ ከም ዝበሎ ክሳዕቲ ሓድሽ ምጽኣት ጎይታ ዝተፈልየ ይኹን። መልእኽቲ ሐዋርያ ጳውሎስ ናብ ሰብ ገላትያ ምዕራፍ 4 ካብ ፍቕዲ 21 ክሳብ መወዳእታ። ምሳሌ ኣጋርን ሳራን ንስኻትኩም ኣቱም ንሕጊ እናፈጸምኩም ክትነብሩ እትደልዩ ዘለኹም እስከ ንገሩኒ። እምበር ዶ ነቲ ሕጊ ዝብሎ ትሰምዕዎ ኣለኹም? አብርሃም ክልተ ኣወዳት ሓደ ካብታ ባርያ ሓደ ከዓ ካብታ ጭዋ ከም ዝወለደ ጽሑፍ እዩ። ወዲ እታ ባርያ ብባህርያዊ መገዲ ተወልደ፣ ወዲ እታ ጭዋ ግና በቲ ተዋሂቡ ዝነበረ ተስፋ ተወልደ። እዚ ኣምሳል እዩ። እዘን ኣንስቲ እዚኣተን ክልተ ኪዳን እየን ዘመልክታ። በኣጋር ዝተመሰለት ከዓ እታ ንባርነት እትወልድ ናይ ደብረ ሲና ኪዳን እያ። ኣጋር ከዓ ኣብ ሃገር ዓረብ ዘላ ደብረ ሲና እያ እተመልክት። ንሳ ኣምሳል ናይታ ሕጂ ምስ ደቃ ኣብ ባርነት ዘላ ኢየሩሳሌም እያ። እታ ሰማያዊት ኢየሩሳሌም ግና ጭዋ እያ። ንሳ ከዓ ኣዴና እያ። ከመይ ኣቲ ዘይወለድኪ መኻን ደስ ይበልኪ፣ ኣቲ ንምውላድ ዘይፀዓርኪ ዕልል በሊ ጨድሪ። ከመይ ካብ ደቂ እታ ሰብኣይ ዘለዋስ ደቂ እታ ንበይና ዘላ ይበዝሑ ዝብል ተጻሒፉ ኣሎ። ኣሕዋቴ ንሕና ከም ይስሓቅ ደቂ ተስፋ ኢና። ግናኸ ከምቲ ሽዑ እቲ ብናይ ስጋ ዝተወልደ ነቲ ብናይ መንፈስ ዝተወልደ ዝሰጎጎ ሕጂ እውን ከምኡ እዩ። እቲ ጽሑፍ ግና ወዲ እታ ባርያ ምስ ወዲ እታ ጭዋ ኣይወርስን እዩ እሞ ነታ ባርያ ምስ ወዳ ስደዳ ይብል። ስለዚ ኣሕዋተይ ንሕና ደቂ እታ ጭዋ እምበር ደቂ እታ ባርያ ኣይኮናን። ናይ ኣብ በረኸት ናይ ወልዲ ፍቕሪ ናይ መንፈስ ቅዱስ ሃብቲ ኣብ ቅድስ ጽርሐ ጽዮን ኣብ ልዕሊ ኣቦታትና ሐዋርያት ከም ዝወረደ ከምኡ ከዓ ኣብ ልዕለይን ኣብ ልዕሊ ኩልኹምን ዕጽፍን ድርብን ኮይኑ ይውረድ። ቅዱስ ሐዋርያ ጳውሎስ ሰናየ መልእክት ፈዋስ የድውያን ዘነሣእከ አክሊለ ሰአን ወጸልይ በእንቲአነ ያድኅን ነፍሳትነ በብዝኃ ሳህሉ ወምህረቱ በእንተ ስሙ ቅዱስ። ተንሥኡ ለጸሎት ተሳለነ ሰላም ለኩልክሙ ምስለ መንፈስከ። ናይ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ረድኡን ሐዋርያውን ጴጥሮስ ዝጽሓፎ ቀዳማይ መልእኽቲ እዚ በረኸቱ ምስ ኩላትና ህዝበ ክርስቲያን ይኹን። ቀዳመይቲ መልእኽቲ ጴጥሮስ ምዕራፍ 2 ካብ ፍቕዲ 1 ክሳብ 9 እምበኣርሲ ንኹሉ ብኽፍኣት ኩሉ ጉርሕን ግብዝናን ቅንዓትን ኩሉ ሕሜትን ኣርሕቕዎ። እግዚአብሔር ሕያዋይ ምዃኑ ካብ ጣዕምኩም ብኡኡ ኣብ ድሕነትኩም ምእንቲ ክትዓብዩ ነቶም ሕጂ ዝተወልዱ ህፃናት ነቲ ጽሩይ መንፈሳዊ ጸባ ባሃግዎ። ኣብቲ ብሰብ ተናዒቑ ዝተደርበየ ብኣምላኽ ግና ፍሩይን ክቡርን ዝኾነ ህያው እምኒ ናብ ጎይታ ቕረቡ። ንስኻትኩም እውን ቅዱሳን ካህናት ኮይንኩም ነቲ ሳላ ክርስቶስ ኣብ ኣምላኽ ቅቡል ዝኾነ መንፈሳዊ መስዋዕቲ ምእንቲ ክተቕርቡ ከም ሕያዋን ኣእማን
ኮይንኩም ኣብ መንፈሳዊ ቤት ሃነጹ ከመይ ቅዱስ መጽሓፍ እንሆ ኣብ ጽዮን ፍሩይን ክቡርን እምኒ ማዕዝን ኣነብር ኣለኹ እቲ ብኡ ዝኣምን ከዓ ኣይክሓፍርን እዩ ይብል እዩ እምበኣር ንዓኻትኩም ነዞም እትኣምኑ ክቡር እዩ ነቶም ዘይኣምኑ ግና እቲ ነደቕቲ ዝነዓቕዎ እምኒ ንሱ ርእሲ ማዕዝን ኮነ ከምኡውን እምኒ መዐንቀፍን መንደል ሓፂን ዘውድቕ ከውሕን እዩ ነቲ ቃል ብዘይምእዛዞም ወደቑ ነዚ ከዓ ምዱባት ነበሩ ንስኻትኩም ግና ዕቤት ናይቲ ካብ ጸልማት ናብ ዘገርም ብርሃኑ ዝፀውዓኩም ምእንቲ ክትነግሩ ሕሩይ ወለዶ ናይ ንጉስ ካህናት ቅዱስ ህዝቢ ጥሪት ኣምላኽ ዝኾነ ህዝቢ ኢኹም ኣቶም ኣሕዋተይ ዓለምን ፍትወትን ኩሉ ሓላፊ እሞ ነዚ ዓለም ዝናብኡን ዘሎ ናይ ተፍክርዎ ቅዱስ ስሉስ መሰረት ሕጊ ካብ ዝኾኑ ጸሃና ሃዋርያት ተረኽበ ዜና ግብረ ሃዋርያት እዩ በረኸቶም ረድኤቶም ምስ ኩልና ህዝበ ክርስቲያን ይኹን ምስለ ነፍሳት ኣግብርቲ ኣእመቲከ ኣቡነ ኣርአያ ስላሴ ብንያም ገብረ መድህን ወልደ ኪሮስ ወለተ ህይወት ኣብርሃ ጽዮን ምስለ ኩሎም ሰማዕታት ኤርትራ ለዓለመ ዓለም ግብረ ሃዋርያት ምዕራፍ 11 ካብ ቁፅሪ 20 ክሳብ 26 እቶም ብሰርቲ ኣብ እስጢፋኖስ ዝበፅሐ መከራት ተበተኑ ግና ክሳዕ ፊንቄስ ቆጵሮስን አንጾኪያን እቲ ቃል ከዓ ብዘይ ንኣይሁድ ንሓደ እኳ ኣይነግሩን ነበሩ ሓያሎ ካባታቶም ግና ኣብ ቆጵሮስን ኣብ ቀርኔስን ነበሩ እዚኣቶም ናብ አንጾኪያ ምስ ወፁ ወንጌል ጎይታና ኢየሱስ ክርስቶስ እናሰበኹ ነቶም ጽራኣውያን ውን ነገርዎም ኢድ እግዚኣብሔር ምሳታቶም ነበረት ብዙሕ ዝቁፅሮም ሰብ ድማ ኣሚኖም ናብ ጎይታ ተመልሱ እዚ ወረዚ ከዓ ብዛዕባኦም ኣብ ኢየሩሳሌም ዘላ ማሕበር ተሰምዐ ንበርናባስ ድማ ናብ አንጾኪያ ለኣኽዎ ንሱ ምስ መፀ ኣምላኽ ርእዩ ጸጋ ኣምላኽ ርእዩ ተሓጐሰ ንሱ መንፈስ ቅዱስን እምነትን ዝመልኦ ሕያዋይ ሰብኣይ እዩ እሞ ብምሉእ ልቦም ብጎይታ ጸኒዖም ክነብሩ መኸሮም ብዙሕ ህዝቢ ከዓ ንጎይታ ተወሰኸ በርናባስ ካብኡ ወፂኡ ንሳውል ክደልዮ ናብ ጤርሰስ ከደሞ ምስ ረኸቦ ናብ አንጾኪያ ኣምጽኦ ኮነ ከዓ ኣብታ ማሕበር ዓመት ሙሉእ ብሕብረት ነበሩ ብዙሕ ህዝቢ እውን መሃሩ እቶም ደቀ መዛሙርቲ ከዓ ቅድም ኣብ አንጾኪያ ክርስቲያን ተሰምዩ ናይ እግዚኣብሔር ቃል መልአ ዓበየ ተለዓለ ድማ ኣብ ቅዱስ ቤተ ክርስቲያን በዚሑ ተወሰኸ ብጎይታና ኢየሱስ ክርስቶስ ከዓ ዝኣምኑ በዝሑ ቅዱስ
መንፈስ ቅዱስ ዘዳም ኩሉ እግዚአብሔር አምላኽና መስዋዕት አቦና አብርሃም ዝተቀበልካ ኣብ ክንዲ ይስሐቅ ወዱ በጃኸውን በጊዕ ዓዳሊኻ ዘወረድካሉ ጎይታ ከምኡ መስዋዕትናን ዝማዕዛዕታን ዝተቀበል ኣብ ክንዱ ድማ ብዝተሓለኻን ምሕረትካን ካብ ላዕሊ ለኣኸልና ካብ ኩሉ ፅዩ ጨና ሓጢኣትና ንፅሓን ክንከውን ግበረና ኦ መፍቀር ሰብ ኣብ ቅድሚ ናይ ንጽህናኻ ምስጋና ከነገልግል ዝበቃዕና ግበረና ብኩሉ ዘመን ህይወትና ብሓቂ ብንጽህና ኮይና ብደስታን ብሓጎስን ከነገልግል ኣብቃዓና ኦ ጎይታ ተሳለኒ ሰላም ለኩልክሙ ቅድስት ዝኾነት ሓንቲ ቤተ ክርስቲያን ናይ ሐዋርያት ጉባኤ ብእግዚአብሔር ድማ ቅንዕቲ ዝኾነት ጸልዩ ድሕነትን ንምለልኪ ክብሪ ዝተመላእኺ ቅድስቲ ኩሉ ግዜ ድንግል ዝኾንኪ ወላዲተ ኣምላክ ኣደ ክርስቶስ ደስ ይበልኪ ሓጢኣትና ካሓድገልና ጸሎትና ናብ ላዕልና ፍቅር ዋድኻ ኣድርግልና ብሓቂ ናይ ጽድቂ ብርሃን ዝኾነ ክርስቶስ ኣምላኽና ዝወለድክልና ደስ ይበልኪ ኦ ንጽሕቲ ድንግል ነብሳትና ምሕረት ገብረልና ሓጢኣትና ካሓድገልና ናብ ጎይታና ለምንልና ኦ ድንግል ማርያም ቅድስቲ ንጽሕት ወላዲተ ኣምላክ ደስ ይበልኪ ብሓቂ ምንቲ ደቂ ሰብ እትልምኒ ሓጢኣትና ካሓድገልና ናብ ክርስቶስ ወድኽ ለምንልና ብሓቂ ንግስቲ ዝኾንኪ ኦ ንጽሕት ድንግል ደስ ይበልኪ ኦ ናይ ባህሪና ተብቅሕቲ ዝኾንኪ ደስ ይበልኪ ኦ ንኣማኑኤል ኣምላኽና ዝወለድክልና ደስ ይበልኪ ኣብ ቅድሚ ጎይታና ኢየሱስ ክርስቶስ ናይ ብሓቂ መታረቂ ዝኾንኪ ምሕረት ገይሩ ሓጢኣትና ምንቲ ካሓድገልና ክዝክርና ንምለክለና ዘካርያስ
ቅዱስ እግዚአብሔር ባባዬራ ወክቡር በውስተ ረብዓት ድንግል ማርያም ተወልደ ወጎይታ ይቅረበለና ቅዱስ እግዚአብሔር ቅዱስ ኃያል ቅዱስ ያውመውት ተጠርጋኖስ ወጎይታ ይቅረበለና ቅዱስ እግዚአብሔር ቅዱስ ኃያል ቅዱስ ያውመውት አብሳሳይ መዓልቲ ከሙታን ተፈልተንሰ ምስጋና ናብ ሰማያት ዘዓረገ ኣብ የማን አቡ ዝተቐመጠን ሕያዋንን ሙታትን ዝፈልጥ ከም ሓድሽ ትመጽኡ ጎይታ ይቀረበለና ምስጋናና ምስጋና ንበል ምስጋና ንመንፈስ ቅዱስ ይኹን ለመንኩሉ ሰዓት ንዘላለም ዓለም አሜን አሜን ይኹነልና ቅዱስ ስሉስ እግዚአብሔር ያሃሉ ምስለ ኩልክሙ ሰብሖ ለአምላክ እግዚአብሔር አብ ብርሃን ንኹሉ ዝኾነውን ሓይሊ ዘለዎ ንኹሉ ነብሱን ዝሕልዎ ካብ ጥንቲ ጀሚሩ ዝነበረ ብርሃን ንዓለም ዝፈጠረ እዩ ናብ ሂወት ዝመረሰ ይሓልፍ ሓጎስ ካብ መዓንቀብ ፀልማ ዘውፃእኻና ዘይርከብ ብርሃንካ ፀግኻና ነቶም ባኻና ኣብ መርከብ ማእሰርቲ ፈቲሕካ ብእምነት ክለልካና ኩሉ ሳዕ ካብ ባሮት ዘይራቕ ምሳቶም ዝነብር ነታ ብምፍራህ መመርዓድን እትልም ንረስ ዘይጥነን ቅድሚ ሓሳብ ኩሉ ዝበለት ቅድሚ ሕልናኻ ዝምርምር ከይለመና እዮም ዘድልየና ፈሊጥ ብፍቓድ ይበርና ብዘይ ምጥርጣር ክንፅውዖ ከለና ሰምዓና ዘይምርበርምርሃ ንጉሥ ሰማያት ሰራዊት እዩ ናይ ተመሓዲንዎም ዝነብር ሊቃነ መላእኽቲ ምስጋና ሰማዕዮ ጎይታ ንልመነካ ኣለና ኣስማዓና ንዓኻ ንውድስን ንዓኻ ንባርኽን ንዓኻ ነመስግና ኣለና ባኻ ድማ ክንፀኒዕ ዘይቋረፃ ብእምነት ዘይቋረፅ ቃል ሃበና ጎይታ ንሕና ባሮትካ ነመስግነካ ኣለና
ልመናና ስምዓና ንዓባሳት ቃል ንስውራት ምርኩስ ንዕውራት ብርሃን ንሓንካሳት እግርን ለምጻማት መንጺ ብሕማም ተታሕዚ መሕወይ ንጸማማት ፈውሲ ኾንካ እዮም ንመዘለፎን ጸልማት ካሰኸዮ ብርሃን ዝፈጠረ ዘይዓርብ ፀሓይ ዘይጠፍ መብራህቲ ኩሉ ሰዓብሉ ቅዱሳኑ ዘብር ፀሓዩ ብምድፍታው ንኩሉ ስልማት ዓለም ዝፈጠረ እዩ ሰብ ንምድሓን ተወሊድካ ንኩሉ ተገለጽካ ንነፍሲ ዝመለስካ ንስኻኻ ንኩሉ ድማ በብዘለዮ ቀዲምካ ሓለኻ ንመላእኽቲ ዝፈጠርካ ኣብ ኩሉ ገጽ ዓለም ንምድሪ ዝፈጠርካ ንስኻኻ ካብ ጥንቲ ጥበበን ኣይመሮን ካብ ኣብ ናብ ዝዓለም ተላእኸ እዚ ህላዊ እዚ ዘይበርስን ዘይምርመርን እዩ ዘይርአ መንፈስ እዩ ነዘበሰርከና ንስኻ ምስጉን ኢኻ ስምካ ወመሰክር ቅዱስ ምስጋና ሳልሳይ ጊዜ ናብኻ ነቕርብ ኣለና ዘይልውጥና ትካምነትካ ኣብካና وخا ما صرت موت كن سعر قبر كان كاب سمرحته وقنا تنبع خاز امن وقنا حلينا ذهب كان صغير كان كل حي سلامه بس نرق ذهب كان زي فتح كان فتح ما مسخب خبر قبر كاننا اما خلنا كان معركه كان وقويتا نتمزل من خاص معيه وقويتا زمن من كون عين كاس ساب قزي خص ساب على زلاينا دعوتها بنا كم تلا صلاخنا حلو زي قار صلوتها بنا وزلالماو نقص ما عان لما بلتا صنانع زختامات كتقبل بحتيات نرخص مرت كان عياشو لب من طفات ملس أبيت مع سرتن زلونا الحين وقيتنا ناملخنا بروخ من قصنا كايمان خلنا سقحنا اسم لك اغزيو أملاكنا من قص بروخ آمين يبلغوا ملائكة السماء بجلانا قالوا بسلسا قالوا بأمان يلسوا بماريم ولادتهم حرام لاخي محرنا يغربها الأملاخ يقرب لنا صلوتنا عن مسواتنا نتقبل لنا نصدق الله عمره يعدلنا ويتا أدمن الصحة أدمن في الصحة يتغلعنا سلام كاب زحلنا فوس مرتك عاولنا معاتكانا محرت قطع خنا بتعقس من لسلنا قني حقات عرغنا وقويتانا فتنا ساعات حسر لنا جابير أملاخنا دخمنا تفلت أملاخي غمو نتم زحمهم وفوسهم تأسر فتحيهم فحيلهم زلوا أكبهم تجنهم زلوا ولهم تميم زلوا ما يلكايد برخذ زرق حلهم جابير أملاخنا تم تصبروا صبراتهم زنن لبهم زترر مراحة كلهم لما قويتا نهزب خاختب لبهم كتعلي راي خطبهم دمان لمن كالنا مستوعل كان طبب كان عدلهم نهاجرنا خلت بقر ما حزت من فوز كل سبلا حلف مكر أكل كاب عين محرت كاتمتنا نزلني هاجر سلام كاب زحنا علم بتها إذ قايد محرز زرق حلاق جابير أملاخنا سنفس زعرفوا باروتكا أبونا رايا سلاسي بنيام قبر مدهن ولد شيروس ولد تيوة أبرات النفس كلهم سمعتها كنت منقصة سمع عرفلنا نزحزن مثلا عن فسكاس دلنا أب سمايات نبر ربنا لولا نصوعك لنا أب سمايات نبر ربنا سمكاي قدس مستخات نسا فاتكا غمتا أب سمايكم الإمام يخلنا عباد جيرانا لمهابنا أنا نزود لنا مثلا فمزح لنا لهم مثلنا وساحد قلنا كوفاتنا النمر فتنا يدونا انقصتين حايلين كبير زلالنا كايمامين بسنك الماريام من يقول سقبل الملاك سلام لك الله فعلنا غلن قليخي سكاخن من قليخي عدك يا بيب بيتا سلام لك الله نستغير ونستبر اختيخي برم حسنكم برخي ومن جزاك يا بيب مساقي وبسيط داسي بالخي عدينا نحال كنا نفتوته يذكر سوس من ثانا محل من النعمين ملاخي ودنقل مريم دسي بالكي دسي بالكي دسي بالكي نافغر ودخل سلينا لمن لنا نافن ولن منفس كل سنكبر مسكانا نقبال من كل ساعة نزل عالم عالم آمين
እዛለን ሰላም ለኩልክሙ ጎይታና እግዚአብሔር ኢየሱስ ክርስቶስ አምላክና ንቅዱሳን ደቂ መዛሙርትኻ ንጻሕና ዋርያትካ ነዚ ንስኻትኩም እትሪእዎ ዘለኹም ክሪኡ ብዙሓት ነቢያትን ጻድቃንን ደለዩ ግናኸ ኣይሰምዑ ንስኻትኩም ዝሰምዕዎ ዘለኹም ክሰምዑ ደለዩ ግናኸ ኣይሰምዑ ናታትኩም ግና ዝርያ ዘለዋ ዓይንትኩም ዝሰምዓ ዘለዋ ኣዛንኩም ብጻትየን ዝበልካዮም ንሕና እውን ከማታቶም ቃል ቅዱስ ወንጌልካ ብጥባት ክንሰምዕን ክንሰርሕ ምፅረት ቅዱሳን ብቕዓት ግበረና ወንጌል ቅዱስ ነደህልዋን ለሰሚዐ ወንጌል ቅዱስ ጎይታ ካባኻ ንደልዮ ክንረክብ ኣብ ንጽልዮሉ ንምለሉን ግዜ ክንዝክሮም ዘኩርና ንዝበልና እግዚአብሔር አምላክና ዘምፃዓረፉ ዝሞቱ አምላክና ብሞት ንዝቀደሙና ዓርፎም ንዝሓመም ብቁልጡፍ ሓውዮም ናይ ኩልና ህይወት ናይ ኩልና ተስፋ ናይ ኩልና መድሃኒት ናይ ኩልና መተንስእ ንስኻ ስለ ዝኾንካ ንዓኻ ምስጋና ክሳብ ኣርያም ነቕርብ ኣለና ሎምን ኩሉ ሰዓት ንዘለዓለም ዓለም ኣሜን ትሴብሖ ኢየሩሳሌም ለእግዚአብሔር ወሰብህዮ ለአምላክኪ ጽዮን እስመ አጽንዐ መናስክ ተሆሃትኪ መዝሙር ዳዊት 146 ወደ ሓደ
እግዚአብሔር አምላኽና ብኩሉ መንፈሳዊ በረኸት ንኹልና ይባርከና ንቀድሰና ናብ ቅዱስ ቤተ ክርስቲያን ምእታውና ኩሉ ሳዕ ብምፍርሃን ብምቅጥቃጥን ምስ ዘገልግልዎ በብግዚኡን በብሰዓትን ምስ ዘመስግንዎ መላእኽቲ ሕብረት ዘለዎ ይግበረልና ሎሙን ኩሉ ሳዕ ንዘለዓለመ ዓለም አሜን። ኦ እግዚአብሔር አምላኽና መድሓኒና መፍቀር ሰብ ንቅዱሳን ደቀ መዛሙርትኻን ሃዋርያትካን ክሳዕ ወሰን ዓለም ዝለኣኽካዮም ንስኻ ኢኻ ናይ መንግስትኻ ወንጌል ክምህሩን ክሰብኩን ኣብ ውሽጢ ህዝብኻ ዘሎ ኩሉ ደውዮን ኩሉ ሕማምን ክሕቡን ካብ ዓለማ ቀዲሙ ዝነበረ ሕቡብ ምስጢርካ ክምህሩን ዝለኣኽካዮም ንስኻ ኢኻ ሕጂ ኻ ጎይታናን ኣምላኽናን ብርሃንካን ጽድቅኻን ለኣኸልና ናይ ልብናና ሒለናና ዓይንታ ብርሃልና ቃል ቅዱስ ወንጌልካ ብጥባኣት ክንሰምዕ ዝበቕዓና ግበረና ከም ሰማዕናዮ ክንሰርሕ እምበር ክንሰምዕ ጥራያ ይኹን ኣብ ክንዲ 1 30 60 ሚእቲ ሰናይ ፍረ ኣብ ሂወትና ክፈሪ ባረኸና ናይ ህዝብኻ በዛ ክትሓድግ ንመንግስተ ሰማያት እውን ዝተዳለና ክንከውን ኩሉ ዝሓዘ እግዚአብሔር ኣብ ብሩኽ እዩ ወልድ ዋሕድ ኢየሱስ ክርስቶስ እውን ብሩኽ እዩ ጰራቅሊጦስ መንፈስ ቅዱስ እውን ብሩኽ እዩ ሃሌሉያ ቁሙ ወአጽምዑ ቅዱስ ዜና አሁ ለእግዚእነ ወመድኃኒነ ኢየሱስ ክርስቶስ እግዚአብሔር መስላ ኩልክሙ ቅዱስ
ገበሮም መዝሙራ ጊዜ መሐረና ኩሉ ጊዜ ድማ ቅረበለልና ከም ምሕረትካ እምበር ከም በደልና ይትኺደና መንፈስካ ምርሐና ብሓይልኻ ደግፈና ከም ቃልካ ክንነብር ድማ እግዚኣብሔር ኣምላኽና ንስኻ ረድኣና ሰማዕቲ ዘይኮንና ስታይ ደኣ ሰሚዕና ተግበርቲ ሰሚዕና ድማ ትእዛዛትካ ፈፀምቲ ግበረና ነብሳታ ጉርቲካ ማትካ ኣቡነ ኣርኣያ ስላሴ ብንያም ገብረ መድህን ወልደ ኪሮስ ወለተ ህይወት ኣብርሃ ፅዮን ነብሲ ኩሎም ሰማዕታት ኤርትራ ናይ ነብሲ ዕረፍቲ ሃበልና ብሓዘን ዘለዉ ኩሎም ድማ ኣፃናንዓልና ከምቲ ንሃዋርያት ዝመሃርካዮም ኣብ ሰማያት ነበር ኣቦና ስምካ ይቀደስ መንግስትኻ ትምፃእ ፈቃድካ ከምታ ኣብ ሰማይ ከምኡ ድማ ምድር እንጀራና ዘሎም ከም ዝሓደግና ኣሎ ናናብሳና ንሕደገልና እኳ ድሕነና እምበር ኣብ ፈተና ይተትወና መንግስትን ሓይልን ክብርን ንዘለዓለም ናትካ እዩ ኣሜን። ወዴና ቅድስት ድንግል ማርያም ናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ በህልናኸ ድንግል ኢኺ ስጋኸ ድንግል ኢኺ ኣደ እግዚኣብሔር ጎይታ ሰራዊት ሰላም ለክለኹ ንስኺ ኸበ ነስብርኽቲ ኢኺ ፍረ ማኅፀንኩም ብሩኽ እዩ ኦ ምልዕተ ጸጋ እግዚአብሔር ምሳኺ እዩ ኦ ፍስቲ ደስ ይበልኪ ሓጢአትና ንኻድገልና ናፍት ወድኽ ኢየሱስ ክርስቶስ እንታና ምሕረት ለምንልና አሜን። እነሆ ወንጌል መንግሥተ ሰማያት ወጽድቆ ዘአወፈና አወፈይኩከ መንግስተ ሰማያት ቀሪባ ኣላ እሞ ተነስሑን እመኑ። ጎይታናን መድኃኒናን ኢየሱስ ክርስቶስ እዚ ቃል ሐዋርያን አገልጋልን ዝኾነ ካብ ወንጌል ሉቃስ ዝንገር ቃል ባረኽ ንክብሪ መንግስቱ ክብሪ ምስጋና ንግባእ ሎምን ኩሉ ሰዓት ንዘለዓለም ዓለም አሜን። ወንጌል ሉቃስ ምዕራፍ 2 ካብ ፍቕዲ 40 ክሳብ ፍጻሜ። እቲ ህፃን ዓበየ ብመንፈስ ድማ ደልደለ ጥበብ ከዓ መልኦ ጸጋ ኣምላኹን ኣብኡ ነበረ። እቶም ወለዱ ንበዓል ፋሲካ በብዓመት ናብ ኢየሩሳሌም ይኸዱ ነበሩ። ንሱ ወዲ 12 ዓመት ምስ ኮነ ከዓ ከምቲ ስርዓት በዓል ናብ ኢየሩሳሌም ደየቡ። እተን መዓልታት ኣኪሎም ክምለሱ ከለዉ ከዓ ኢየሱስ እቲ ቆልዓ ኣብ ኢየሩሳሌም ተረፈ። ዮሴፍን ኣድዮን ግና እዚ ኣይፈለጡን። ምስ ሰብ መገዲ ዘሎ መሲልዎም መገዲ ሓንቲ መዓልቲ ይኸዱ። ኣብ ኣዝማዶም ኣብ ዝፈልጥዎምን ከዓ ደለይዎ ምሳእንዎ ከዓ ክደልይዎ ናብ ኢየሩሳሌም ተመለሱ። ኮነ ድማ ድሕሪ 3 መዓልቲ ኣብ ቤተ መቕደስ ኣብ ማእኸል መምህራን ተቐሚጡ እናሰምዖምን እናሓተቶምን ረኸብዎ። ንሰምዕዎ ዘበሉ ከዓ በቲ ምስተውዓሉን ምላሹን ተገረሙ። ምስ ረኣይዎ ድማ ሰንበዱ። ኣዲኡ ከዓ በል ወደይ ስለምንታይ ከም ዝገበርካና እንሆ ኣቦኻን ኣነን እናጉሄና ንደልየካ በለቶ። ንሱ ከዓ ንምንታይ እሞ እትደልዩኒ ኣብቲ ናይ ኣቦይ ዘበለ ክኸውን ከም ዝግባኣኒ ዶ ኣይትፈልጡን ኢኹም በሎም። ንሳቶም ግና ነዚ ዝበሎም ዘረባ ኣየስተውዓልዎን። ምሳታቶም ወሪዱ ናብ ናዝሬት መፀ ይእዘዞም እውን ነበረ። ኣዲኡ ድማ ነዚ ኩሉ ነገር ኣብ ልባ ተዋህልሎ ነበረት። ኢየሱስ ከዓ ኣብ ቅድሚ ኣምላኽን ሰብን ብጥበብን ብቁመትን ብጸጋን ዓበየ። ካብ ኦሪትን ካብ ነቢያትን ሓንቲ ቃል ካብ እትወድቕ ሰማይን ምድርን ክሓልፍ ይቐልል። ናምን ቃል ቅዱስ ወንጌል መኑ ይመስለከ ምናማልክ እግዚኦ አውቱ ትገብር አራይቆሙ ለሕዝብከ ኃይለከ ወአራንጎሙ ለሕዝብከ በመዝራዕከ ሆርከ ውስተ ሲኦል ዋዕረከ ጽዮንየ ወጸገከ
እስመ መጻእከ ወበራከነ በእንተ ዝንቱ ንሴብሐከ ወንጸርይ ኀቤከ እንዘ ንብል ቡሩካን እግዚኦ ኢየሱስ ክርስቶስ እስመ መጻእከ ንዑሰ ክርስቲያን እግዚአብሔር አምላኽና ዘይትምን ወልሰብ ምፍቃር ካን ሓደ ወድኻ ዝጠፈ በጊዕና ባኻ ክመልስ ናብ ዓለም ዝለኣኻዮ ኦ መምህራ ናብዚ መፍሪ ቁርባና ምንቐርበሉ ግዜ ብሓጢያ ንድሕሪት ከይንምለስ ናባኻ ንልምና ኣለና ብምሕረትካ እምበር ብፅድቅና ንምክሕ ኣይኮናን ወነዛ ባሕርና ዝፈተኻዮ መፍቀር ሰብ ደጊምና ካብ ርህራይኻ ንልምን ንደልና ኣለና ንኣና ንምድሓን ዝገበርካዮ እዚ ምስጢር ስጉእን ደሙን ንኣና ንኣገልገልትኻን ንኩሉ ህዝብኻን ንመፈራረዲ ከይኮነና ንምድሓና ንመደምሰስ በደልና ብምንዝላልና ሰራሕናዮ መሰሰሪን ተዳለወ ይኹን ኦ ኣብ ወልዲ መንፈስ ቅዱስ ንቅዱስምካ ክብሪ ምስጋናን ይኹሎም ኩሉ ሰዓን ዘለዓለም ዓለም ኣሜን እጅኻ ኩሉ ነዝሓዝካ እግዚአብሔር ኣቦ ጎይታና መድሓኒናን ኢየሱስ ክርስቶስ ካብ ረዳይኻን ልምንደልና ኣለና ኦ ጎይታ ካብ ሰንክሳን ሰላም ዓለም ዘላ ናይ ሃዋርያት ጉባኤ ዝኾነ ሰላም ሓንቲ ቅድስት ቤተ ክርስቲያን ዘክር ጸልዩ በእንተ ሰላም ቤተ ክርስቲያን አሐቲ ቅድስት ጉባኤ እንተ ሐዋርያት ርድእት በሀበ እግዚአብሔር ምስለ ኩልን ዝሓዘ እግዚአብሔር ኣቦ ጎይታናን መድሓናን ኢየሱስ ክርስቶስ ምእንቲ ርእሰ ሊቃነ ጳጳሳትና ኣባ አንጦንዮስ ልምና ኣለና ስመተ ክህነት ክሳዕ ንስመተ ክህነት ካብኡ ዝተኣመኖ ክሳዕ ዝፍፅም ብዙሕ ዓመታትን ንናይ ሰላም መዋዕል ሓለዋ ክሕልወና ብዙሕ ጸጋ ዝህብ እግዚአብሔር ኣምላኽና እዩ ጸልዩ በእንተ ርእሰ ሊቃነ ጳጳሳት አባ እንጦንዮስ እግዚእነ ርእሰ ሊቃነ ጳጳሳት
ብፁዕ ጳጳስ አባ መቃርዮስ ወኩሎሙ ኤጲስቆጶሳት ቀሳውስት ወዲያቆናት ርቱዓን ሃይማኖት እንስ خاخلو نزحز نزحز እግዚአብሔር አቦ ጎይታና መድኃኒታችን ኢየሱስ ክርስቶስ ንልምነለና ኦ መፍቀር ሰብ ካብረ ላይኻን ልምንደልና ለና ኦ ጎይታ ንማሕበርና ዘክር መባርኮ ለዮ በእንተ ዛቲ ቤተ ክርስቲያን ቅድስት ወማይበረነ በውስጢታ በሰላም ብዘይ መቆራፅን ብዘይ ምኽልካልን ቅድስትን እትን ፈቃድካ ክገብሩ ናትካ ክኾኑ ፀጋኻ ኣቦም ቤት ጸሎትን ቤት ንጽህናን ቤት በረኸትን ድማ ግበሮም ናና ንባሮትካ ኸባና እንዳሓር ንዝመጽእ ንዘለዓለም ሰናይ መዋዕል ሃብ ጎይታ ኣምላኸይትን ስሞ ጸላእትኻ ይበተኑ ብርኹን ቅዱስን ስምካ ዝጸሉ ኩሎም ካብ ቅድሚ ገጽካ ይርሓቑ ህዝብኻ ግና ኩሉ ግዜ ፈቃድካ ብዝገብሩ በረኸት እልፍን ኣእላፋትን ትእልፊት ኣእላፋትን ብሩኻት ይኹኑ بحال ودخا مسون سنفس قدوس بوزلك كبر سلطان زلالم عالم آمين والكلنا بطبب እግዚአብሔር ጸሎተ ሃይማኖት ናምን ባዶ አምላክ ወሬ ሁሉ بحد أملاك نأمن أبو قيتانا أملاكنا مدخلنا إيس كرسوس قدمنا خمت نجرنا نلاوي مخني أصل زي بلو بكل زمانات اللو ينبر مجمرتان مفسمتان يبلون زي تف برهان اللون أو مقراب زخل يلبون كل تايكونن سلسون ايكونن أي وسخن ون نزل علم زنبر حدا بين ينبر زي فلا صور ايكونن تايدا بوريتم بدم ياتم برقص فليتنا يينا نسو غزا كلنا بلو كل فتره سلطان زلون يو أبوون قيتانا مدخلنا إيس كرسوس جابير حدا يو علام كي تفترت تولد ولد واحد مسؤول معرض خوانا كل سراويت سماتات سلطانات تفترة بدحراي زمان سب خون فقده بزي زر سب اي كاب قدسم مريم سقال بسس بزي حتيات ابسان كم سب ابي ابا فحصت اي ترغبا بدحرز بس قام كرام مسقل تقبل ومات بسال سيتي معتي كم تاتفل تنسى نبذ الاخ ابو نفس سمايات عرق بيمان حلو تقمت كاب اب سرس اين على منزدحنا مستقابن ولدن هلو زغنا براقليط اسمن فصدق سددلنا እግዚአብሔር ዝፈጠረ ሁሉ ፍጥረት ንጹህ ከምዝኾነ ዝድርበውን የብሉ ንብል ናይ ስጋ ህይወት ነፍስግና ብኩሉ ቅድስት ንጽሕትን ያ ንሕና አስመብስቦ ንጹህ ከምዝኾነ ምውላድውን ርክሰት ዘይብሉ ከምዝኾነ ንምህር እግዚአብሔር ንአዳምን ሔዋንን ህዝቢ ክበዝሕሉ ፈጢርዎም እዩ እሞ
እምበኣር ኣብዛ ስጋና ምስ ስጋ ዘይትመውትን ዘይትብስብስን ነፍሲ ከም ዘላትና ነሰውዕል ንሕና ስበኣና ርኩሳት እዮም እምነቶም ንዝልውጡን ኩሉ ግብሮምን ኩሉ ምፍለዮምን ሕጊ ምፍራሶምን ንጽየፍ ከምኡ እውን ጻድቃንን ሓጥኣንን ዝትንስእዎ ትንሣኤ ሙታን ንኣምን ኩሉ ከከም ግብሩ ዝፍደየሉ መዓልቲ ፍርዲ ከም ዘለውን ንኣምን ደጊምና ከዓ ክርስቶስ ሰብ ብምዃኑ ከቶ ህፀት ከም ዘይብሉ ንኣምን ብሓቂ ሰብ ዝኾነ እግዚኣብሔር ቃል እዩ ናይ ኣብ ሊቀ ካህናት ኮይኑ ንፍጥረት ሰብ ምስ እግዚኣብሔር ዘተዓረቐ እዩ እምበኣር ከም ስርዓት ኣይሁድ ኣይንገዘር ኦሪትን ነቢያትን ክፍፅም ከም ዝመፀ ንፈልጥ ኢና ኩሎም ህዝቢ ንዑ ብተስፋ ዝፅበዮ ካብ ይሁዳ ካብ ሱር እሰይ ተወልደ ኢየሱስ ክርስቶስ ስልጣኑ ናይ ባህሪ እዩ ንዕኡ ክብርን ምስጋናን ዕብየትን ባርኾትን ውዳሴን ኢየሱስ ክርስቶስ ዘሰረጸ እኔ ወዳእት ወእሴይ ዘስልጣኑ ዲበ መቅረፍቱ ላቶ ስብሐት አበደት ንጹህ ዝኾነ ካብ ቁርባን ይቀበል ንጹህ ዘይኮነ ግና ይቅረብ ንሰይጣንን ሰራዊቱ ምተዳለው መለከታዊ ሓዊ ከይነድድ ኣብ ልቡ ቂምን በቐልን ኣብ ሕልንኡ ዝሙትን ካልእ ሓሳብን ዘለዎ ኣይቕረብ ኢደይ ካብ ስጋ ኣብ ርስሓት ከም ዘንጻኽኹም ድማ ካብ ናይ ኩልኹም ሓጢኣት ንጹህ ደፊርኩም ኣብ ናይ ክርስቶስ ስጋ እንተቐረብኩም ካብ ብምቕባልኩም ሓላፍነት የብለይን ሓጢኣትኩም ኣብ ገዛ ርእስኹም እዩ ዝምለስ እምበር ብንጽህናኹም ተዘይቀረብኩም ኣነ ካብ ሓጢኣትኩም ንጹህ እየ ነዚ ናይ ካህን ቃል ዘስተሃቀረ ወይ ዝሰሓቐን ዝተዛረበን ወይ ከዓ ብኽፍኣት ኣብ ውሽጢ ቤተ ክርስቲያን ዝቆመ እንተሎ ንጎይታና ኢየሱስ ክርስቶስ ከም ዘቐጥዖን ኣብ ልዕሊኡ ከም ዘሽካዕለለን ይረዳእ ኣብ ክንዲ በረኸት መርገም ኣብ ክንዲ ሕድገት ኃጢአት እውን ካብ እግዚአብሔር ገሃነመ እሳት ክቕበል እዩ ኦ ጎይታዬን አምላኸይን ገባር ስርዓት ወሃብ ሰላምን ፍቅርን ክፉእ ሕሊናን ቂምን ቅንዓትን ስጋዊ ፍትወትን ናርሐቀለይ ፍቅርን ሰላምን ብዘለዎ ዘመን ምሰናይን አብሮም ዘስመሩኻ ቅዱሳን አገልገልትኻ ዝንበርውን ክፈለኒ ካብ ሰማይ ዝወረድካ ሰማያውያን ምድራውያን ሰላም ዝገበርካ ንስኻ ኢኻ ምስጋና ንዘለዓለም ናትካ እሞ ንዓኻ ከመስግኑ ንኩሉ ህዝብኻ ሓደ ዝገበርካ ያ ንስኻ ኢኻ ዘላለም ዘላጎ ለሰብ እንበለሞሰና ዘላለም ዓብ እግዚአብሔር ንሰብ ዘይጥፋት በጠርካ የቀደም በና ሰይጣን ናብ ዓለም ዝኣተመቱ ምምፃእ ህያው ወድኻ ንጎይታና መድሓኒት ዘጥፋና ምምፃእ ህያው ወድኻ ዘጥፋኻ ካብ ሰማያት ዝተረኸበ ሰላምካ ድማ ንኩላ ምድሪ መልኣኻ ያ ናይ ሰማያት ሰራዊት እግዚአብሔር ኣብ ሰማያት ምስጋናን ክብሪ ይኹን ኣብ ምድሪ እውን ሰላምን ፍቅርን
ሰላምን ይኹንና በሉ ባዕዘ መስጎንኻ ስብሐት እግዚአብሔር በሰማያት ወሰላም በምድረ ስምረቱ ለዘብ ጎይታ ብልቢ ኩላትና ስምረት ካምላ ካብ ኩሉ ርክሰትን ዕብዳንን አንጽሐና ካብ ኩሉ ቅንዓትን ካብ ኩሉ ርክሰትን ዕብዳንን አንጽሐና ካብ ኩሉ ቂምን ቅንዓትን ካብ ኩሉ ሕሱም ምግባርን ሞት ካብ እተምፅእ ምዝካር ከይውን አንጽሐና ንኩልና ድማ መንፈሳዊ ምሳዕምነ ንሕድና ክሳዕም ዝልዋት ዝግበረና ጸልዩ በእንተ ሰላም ፍጽምት ወፍቅር ተአምሁ በበይናቲክሙ በአምሃ ቅድስት አምላክነ ረስየነ ድልዋነ ከመንተ በበይናቲነ በአምሃ ቅድስት ይቅር በሉልና ይቅር በለና ተባህልኩም መስገራ ብትኩም ሰላምታ ተለዋወጡ بزاي فردك بزاك عندهم كانوا وبتك نقبل هبنا نساون موزي بالله سماوي يا ابو قيتانا بيسوع كريستوس مسنوس نفس قدسن كبرن سلطان مزلكا لمن كل ساعه نزل عالم عالم امين ويتانا مدحنينا يسوع كريستوس كموتات مسنسن بسمايات كلمه معراقو كما صحابه جدان حواريا زنقرو مزيو فقرون محرتون مثل سليقانا باساتنا بانتونيوس كلنا حزب كريستيانو مثل نفسات اكبرتي وعيماتيوم ابنا رايا سلاسي بنيام قبر مدهن ولد جيروس ولد هيوت ابرهاتيوم مثل كلهم سمادات العالم عالم امين በሰማይ ያሉ ልብክሙ ተሎ ይሕደገሉ ብልቡ ጥርጥር ዝሓሰበ እንተሎ ይእመን አምላክና ምሕረትካ እምበር ከም በደልና ይሁን እመበ ነውረህ ሊና
ዘቦ እየቅረብ ናይ ህሊና ነውር ዘለዎ እንተሎ ኣይቕረብ ኣብ ሓጢአት ዝወደቐ እንተሎ ዘይርሳዕ እዩ እሞ ድውይ ሕሊና ዝኾነ ሰብ እንተሎ ኣይቕረብ ዝተማራስሐ ንጹህ ዘይኮነ እንተሎ ይወገድ ካብ ትእዛዝ ኢየሱስ ዝተፈልየ እንተሎ ይከልከል ንነቢያት ዘቃልል እንተሎ ካብ መዓት ወልድ ዋህድ ርእሱ የርሕቕ ነፍሱውን የድሕን መስቀል ኣይግፋዕ ኣይንዓቕ ካብ መዓት እግዚአብሔር ይህደም ምስ ወዱን ቤተ ክርስቲያን ምስ ዝሕልዎ ቅዱሳን መላእኽትን ዝርኤና ብርሃን ኣብ ስለ ዘሎ ነፍስኹም ተመልከቱ ሰብነትኩም አንጽሁ በደል ብጸትኩም ኣይትዘክሩ ሓደ እኳ ምስ ብጻዩ ብቒም ከህሉ ኣስተውዕሉ እግዚአብሔር ይርእዩ ልቦናኹም አልዕሉ ናብ መድኃኒት ሕይወት ንቕረብ ንዓና ዝተዋሃበ ጸጋኻ ብጥበብ እግዚአብሔር ንቀበል ንቅረብ ለመድኃኒተ ሕይወት ወቅድሳት በጥበበ እግዚአብሔር ንንሣእ ለተውበለነ ጸጋ እግዚአብሔር መስላ ኮለክሙ አክበተ ወለአምላክነ ሃሌሉ አልባቤክሙ ቅዱስ በቅዱሳን ቅዱስ በቅዱሳን ቅዱስ በቅዱሳን ቅዱስ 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 እግዚአብሔር አምላክ አማል ቅዱስ ቅዱስ ቅዱሳን እግዚአብሔር አምላክ
ናይ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ናይ ምስጋና ቁርባን ሳህሉን ምሕረቱን ስለ ሊቃነ ጳጳሳትና ባንቴኖስ ምስ ኩሉ ህዝበ ክርስቲያን ይኹን ምስለ ነብሳት ኣክብርቲ ዋይማት እዩ አቡነ አርአያ ሥላሴ ብንያን ወልደ ገብረ መድኅን ወልደ ኪሮስ ወለተ ሕይወት አብርሃ ጽዮን ነብዚ ኩሎም ሰማዕታት ለዓለመ ዓለም አሜን። ናኩተከ አምላክ ቅዱስ ፈጻሜ ነፍስነ ወአብየ ሕይወትነ ዘየማስን መዝገበ አብሆ ለዋህድ ወልድከ መድኃኒነ ዘዜኑም ዘዚአከ ፈቃደ እስመ ፈቀድከ ከመ ንድኃን ብከ ቅዱስ አምላክ ነመስግነካለና ነፍስና ፍጹም ትገብር ወሃቢ ሕይወትና ዘይጠፍእ መዝገብ አቡ ንሓደ ወድኻ ባኻ ክንድሕን ስለ ዝፈቐድካ ናትካ ፍቃድ ዘዘንቱ መድሓኒና እዩ ጎይታ ልብና የመስግነካ ናብ ሓይሉ ንስኻ ኢኻ ናሂዛብ ፀጋ ሓቀኛ ኣይምሮ ንስሑታት እተለብም ነፍሲ ተድሕን ዕብየት ትሑታት ነንብረሉ ሃገርና ምርጉፅ ጻድቃን ንስኻ ኢኻ ንዝተሰዱ ተስፋኦም ንዝህወኹም ህድዮም ብርሃን ፍጽማን ወዲ ሕያው አምላክ ካብቲ ምስተተኽለ ዘይሕደግ ጸጋኻ ብርሃንና ትኽለትን ጽንዓትን እምነትን ጥበብን ዘይዕቀን ሓይሊ ሃይማኖትን ዘይልወጥ ተስፋን ሃበና ንትሑት ሰብነትና ናይ መንፈስ ኣይምርሃብ ወጎይታ ንሕና በረትካ ኩሉ ግዜ ብቕንዕና ንጽናን ክንከውን ኩሉ ህዝቢ ንዓኻ የመስግኑ ኣለዎ በእንተ ብፁዕ ወቅዱስ ርእሰ ሊቃነ ጳጳሳት አባ አንጦንዮስ ወብፁዕ ጳጳስ አባ መቃርዮስ እንዘ ያግዙከ በጸሎቶሙ ወበስእለቶሙ እስጢፋኖስ ቀዳምየ ሰማዕት ዘካርያስ ካህን ወዮሐንስ መጥምቅ ወበእንተ ኩሎሙ ቅዱሳን ወሰማዕት እለ ይረፉ በሃይማኖት ማቴዎስ ወማርቆስ ሉቃስ ወዮሐንስ አርባዕቱ ወንጌላውያን ስሉስ ቅዱስ አብ ወልድ መንፈስ ቅዱስ ፍቁራት ክርስቲያን ዝኾኑ ህዝብኻ ብበረኸት ሰማያውያንን ምድራውያንን ባርኽ ጸጋ መንፈስ ቅዱስ ናባና ለኣኽ ናይ ቅዱስ ቤተ ክርስቲያን ኣፍ ደገታት ብምህረትን ብሃይማኖትን ከም ዝረኸቡ ኣግበረልና እምነት ቅዱስ ስላሴ ይኸውን ክሳዕ መወዳእ ስንፋስ ፈጽመልና ጎይታ ኢየሱስ ክርስቶስ ንዝሓመሙ ህዝብኻ ብፀሓዮም መፈውሶም መገሻ ንዝኸዱ ኣቦታትናን ኣዴታትናን ኣሕዋትናን ኣሓትናን بسلام بتعنا ندنا ندم بقنع مجد مرحيم وبسلام بتعنا ننبتهم للسام
نفاسات سماين زنامات مبارك كما تنصقخ انا اذا عمز يافر مدرو مبارك ابقص مدرخ ازوتر حقوس انت دلان قبرلنا سلام كازنا عنا كل جزيه نعنا سناي نغرك حاسب بصنعت حيالات زخون ملس كل ساعه قدس بيت كريستيان كان زو قبل لقاونت بيت كريستيان سلام هاب واملاخنا نفسه كببسون بحب ابقر محيالات زخون سلام ابزحلهم بقونا هيمانوت كوينهم زمتون زعرفوا نفسات ابوتاتنا نديتاتنا احواتنا نحتنا نعرف اوغويتا نفسات اغريتو قامت كابوني ارا سلاسي بنيام قبر مدهن ولد تشروس ولد هيوت ابرهات صيون نفس كلهم سماعات تعرف كرسوس املاخنا ابي يروساليم سماويت واقوم كوفلهم بعطان بقربان بويني بمريم بمبرهتي بمقارجة بمصحفتن بابات باقحو بيت مقدس نزحاليو بارخ او كرسوس املاخنا محرتنا مركبه بزمسانات اكوم زلو كلهم راه لما ابقن مفرن مدنقص من بركه مسوات تقرب لك كلهم تقبل لهم نتጨነቅ ሰብነት ኩላ አጉስ ብፁና ማሰቱ ታስሩን ኣብ ስደትና ምርኮን ዘለዎም በመሪ መግዛትን ተታሕዞን ኦ አምላክና بمحرتك ድሕኖም ኣመምርና ኢየሱስ ክርስቶስ ናባኻ ምንጽልሉ ግዜ ክንዝክሮም ንዝኣዘዙና ኩሎም ኣብ ሰማያዊት መንግስትኻ ዘክሮም ንዓይኒ ሓጢአተኛ ባሪኻውን ዘክረኒ ኦ ጎይታ ህዝብኻ ኣድሕን ርስኻውን ባርኽ ኦ ጎይታ ህዝብኻ ኣድሕን ርስኻውን ባርኽ ኦ ጎይታ ህዝብኻ ኣድሕን ርስኻውን ባርኽ ክሳዕን ዘለዓለም ሓልዎ መናዕብዮም ሮም እግዚኦ ዘዛሎ ለሊቃነ ጳጳሳት ኤጲስቆጶሳት ቀሳውስት ወዲያቆናት ወኩሎሙ ህዝበ ክርስቲያን ኦ ጎይታ ወን አኻ ነመስግናለና ንኣኻውን ንባርኻሎና ኩሉ ሰዓን ልምነካ ኦ ጎይታ ኣቦ ልዑላን ንመዛግብቲ ብርሃን እተንግስ ካብ ሰማያት ኢየሩሳሌም ጠመታ ንስልጣናት ጎይቶም ርእሲ መላእኽቲ ሓይሊ ኣጋዝቲ ክብሪ መናብርቲ ብርሃናት እተልብስ ሓጎስን ደስታን ዝኾንካ ንጉስ ነገስታት ንኩሉ ብኢዱ ዝሕዝን ዝመልኽን ኣቦ ኢኻ ሓውዲ ወድኻ ኢየሱስ ምእንቲ ድሕነትና ዝተሰቕለ ድማ ብፍቓድካ እዩ ተቐመጥኩም ተንሱ ብቓል ኪዳንካ ብኦ ሰሚርካ ኩሉ ብኡ ገበርካ ምብራቕ ተመልከቱ ናብ ማህፀን ድንግል ሰደድካዮ ኣብ ከርሲ ዝተፀንሰ ሰብ ኮነ ብመንፈስ ቅዱስ ምውላዱ ተፈልጠ ነስተውዕል ብቓልካ ክፍፅም ህዝቡን ቅዱስ ገይሩ ክሰርዓልካ ካብ ድንግል ተወልደ ቅዱስ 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 እግዚአብሔር ጸባዖት ፍጹም ዳውን መከራ መስቀል ዘርግሐ ብኡ ንዝኣምኑ ሕሙማት ምእንቲ ኸድሕን መከራ መስቀል ተቐበለ ተዘከረነ እግዚኦ በውእተ መንግሥትከ ፍቓዱን ሕማም ዝተዋህበን ሕሙማት ከድሕን ሰንከልከል ንዝበሉ ኸጽንዕ እዩ ንዝተገድፉ ክረክብ ንምዉታት ከተንስእ ንሞት ክስዕር ንማሰር ሰይጣን ክበትኽ መከራ መስቀል ዝተቐበለ ፍቓድ ኣቦ ክፍጽም ንሲኦል ክረግጽ
ናይ ህይወት ኣፍ ደገታት ክኸፍት እዩ ንጻድቃን كبر سرعات كتكل نسلمات كرحق نهصانات كعبي تنسايون كغهديو بتانعو زحازلا بتاليتيا دويك مكسا وست بايد بدوه قدوسات وبطوعات إلن بلنا ورنا من أمسجن بارخ قرسن دك مزامرتو زحبس الزين حرقت حاتيات من دخاتكم تقول رسقايو انكبر علهابو قبل خلهم من مذكرتا يقبروا خمون سوا وين حاويسكا أمسكينكا قديسكا ونهابكا يوم وقيتا حجون موت كانت تنسى خانا ذكرنا نمنك لنا نزينو موتك وتنساك من رقدك نسيبك ونضامنك نزلك ونعسوك وقدرين وأملاكنا قد معلم زنبرك مدهاننا أملاخنا أخان بينخا نمسكناك زحبس الزن إذا توازن نقرب الكالنا أبكر ميخا خنقومنا أخا نقلقل نسخ عزيز كان أخا مسلزي نحن عبرتك أوقيتا نمسكنك لنا أوقيتا نبز حبست نبز توازن منفس قدسن حيل انكسدلنا نلمنك لنا نايقويتانا نملغنا أن يسوس مدحانينا أن يسكر سوسقان دمنك قبرون نزل عالم عالم آمين يوم عرن يوم عرن كم بحدش من العالم سلاسي يزغنكا وقيتا يسوس كريستوس ناخازي مسكانا زي نقرب الكالونا وكل فتراتنا النفس نزرع دلكان قويتا زام هذا عخا يقبا
ንቅድስናኻ መብልዕን መስተን ኣይኮነን ዘቕረብና እሞ ንመፈራረድን ንጸላኢ መሳለቕን ንጥፋትን ከይኮነና ግበረልና እንታይ ዳ ምስጋና ፈውሲ ንመንፈስናውን መጽንዒ ይኹነልና ወጎይታናን ኣምላኽናን ምእንቲ ዓብዪ ስምካ ኢልካ ካብ ዘየስመረካ ሕሊና ኩሉ ክንርሕቕ ሃይል ሃበና ኦ ጎይታ ኣብ ኣርያም ኣብ ዘላ መቕደስካ ኣብ ውሽጢ መጋረጃኻ ብስምካ ንተጻሓፍና ንኣና ኩሉ መኽሪ ሞት ካባና ክርሕቕ ሃበና ሞት ይስማዕ እሞ ይደንግጽ ቀላያት እውን ይሰንጠቕ ጸልኣ እውን ይረገጽ ናይ ጥፋት መንፈስ የርዓድ ከይሲ ዲያብሎስ የልግስ ዘይምእማን የረሓቕ ዓላዊ ይመደብ መዓት ይህዳእ ቅንኣት ኣየርባሕ ደፋር ይገሰጥ ፈተውቲ ወርቂ ይጥፉ ድኻም ይጥፋሕ ሓባሊ ጻሒበልና ሕን ባህርያት ሓጢኣት ዘለዎ ኩሉ ይበተን ኦ ጎይታ ንዕንቲ ልባትና ንዓኻ ክርእያ ምስጋናኻ ክውድሳን ክእዘዛኻ ንዕድለ ንስኻ በይንኻ ኢኻ እሞ ግዝክራኻ መንፈሳዊ ብርሃንሃ ኣብ ኩሉ ዝግዛእልካ ናይ እግዚኣብሔር ኣብ ወዱን ቃሉን ነቶም ጸጋ ዝገለጽካሎም ፈጽመሎም ኣጽናዓሎም ኣብ ናይ ምድሓን ጸጋ ንዘለዉኻ ሓሉ ብሓይሊ ልሳን ንዘመስጉንኻ ንዝተምሃርዎ ሃይማኖት ኣቕንዕ ኩሉ ግዜ ፍቓድካ ንዝገብሩ ኣድሕን ንመበለት ርዳእ ንዘኽተማት ተቐበል ብሃይማኖት ንዝሞቱ ኣዕርፎ ጎይታ ንኣና እውን ምስ ኩሎም ቅዱሳንካ ክፍሊ ሃበና ንሳቶም ከም ዘስምሩኻ ከነስመረካ ሓይሊ ሃበና በኩሉ ልብ ናስተብክዎ ለእግዚአብሔር አምላክነ ህብረተ መንፈስ ቅዱስ ሰናየ ከመ ይጸልይ ከመሃሎ ትውልድ ለዓለመ ዓለም ህዝብኻ ብቕንዕናን ብንጽህናን ሓሉ ኦ ጎይታ ካብ ስጋኻን ደምካን ንንቕበል ንኹልና ሓድነት ሃበና መንፈስ ቅዱስን ሓይልን ብሓቂ ናይ ሃይማኖት ጽንዓት ክንመላእ ሃበና ኩሉ ሳዕ ንዓኻ ኸነመስግንን ንወድኻን ፍቅርኻን ኢየሱስ ክርስቶስ ምስ መንፈስ ቅዱስ ንዘለዓለም ዓለም ይበር በዘዚያከ መንፈስ ቅዱስ وفوزنا بزنت برسفورا كما بكان لا كل عالم بروك اسمه ለእግዚአብሔር ቡሩክ ስሙ ለእግዚአብሔር ወቡሩክ ይመጽእ
ወይትባረክ ስመ ስብሐቲሁ ለይኩን ለይኩን ብሩከ ለይኩን ጸጋ መንፈስ ቅዱስ ላዕሌነ መንፈስ ቅዱስ ላዕሌነ ተሳለነ ሰላም ለኩልክሙ ኩልነ ዝሓትካ እግዚአብሔር አቦ ጎይታናን መድሓኒናን ኢየሱስ ክርስቶስ ንለምንወካሎና ኣብ ኪሩቤል እትነብርና ኣብ ልዑላን መላእኽቲ እትዓርፍና ኣምላኸ ይግዛእልካ ኣለኹ ኣብ ብርሃን ስለ ዘለኻ ብታሕቲ ንዘለዉ ትፈልጥ ኢኻ ኦ ንዓለም እትዕርፎ ዝተሰወረ ምስጢር ኣብ መስቀል ዝገለጽካ ንስኻ ኢኻ ከማኻ ከመሓርን ቅዱስን መን ኣሎም ብጉሩህ ልቢ ንዝግዝኡልካ ጥዑም መኣዛውን ንዘቕርቡልካ ሃዋርያትካ ናትካ ስልጣን ዝሃብካዮም ምእንቲ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ዘኩሎ እግዚአብሔር አምላክን
እግዚአብሔር አምላኽና ንልምነካ ንማልደካን ኣለና ከምቲ ብጉሩህ ልብን ዝግቱትልካ ጥዑም ኣዛውን ዘቕረቡልካን ሐዋርያ ስልጣን ዝሃብካዮም ናትካ ስልጣን ካባና ይተርሕቕ ምንቲ ጎይታናን መድሓኒናን ኢየሱስ ክርስቶስ ሎምን ኩሉ ሳዕ ንዘለዓለም ዓለም ኣሜን። ሰራዊት መኳንንት ለዝቀውሙ ርሰክሙ ኣብ ቸሩቤልን ሱራፌልን እትነብር እግዚአብሔር ኣምላኽናን ህዝብኻን ርስትኻን ብዓይኒ ምሕረትካ እትምልከት ንሰብኡትን ኣንስትን ባሮትካ ንደቆምን ባርኽ ብንጹሕልና ክኾኑ ካብ ስጋኻን ደምካን ንዝቕበል ንሕድገት ሓጢኣት ክኾኑ ዓድሎ ካብ መንፈስ ቅዱስን ዝርከብ ሓድነት ክኾኑ ንድሕነት ስጋን ነብስን ካብ ሰማይ ንዘሎ መንግስትኻን ርስትን ሞገስን ምፍቓድን ሓደ ወድኻ ምስኡን መንፈስ ቅዱስን ምስጋናን ጽንዓት ዘለካ ለምን ኩሉ ሳዕ ንዘለዓለም ዓለም ኣሜን። ስግዱ ለእግዚአብሔር በፍርሃት እድሜከ እግዚኦ ናይ ንስሓ ጸሎት ኦጎይታ ኩሉ ዓለም ዝሓዝካ እግዚኣብሔር ኣብ ወስነብስናን ስጋናን መንፈስናን ትፍውስ ንስኻ ኢኻ ብኣብ ሓደ ወድኻ ብጎይታናን ኣምላኽናን መድሓኒናን ኢየሱስ ክርስቶስ ነቦና ጴጥሮስ ንስኻ ኸውዒ ኢኻ ኣብ ረሳኹ እዚኣ ቤተ ክርስቲያን ኢካ ንፃየ ናይ ሰላፍ ደገታት ከጥፍዋን ከናውፅዋን ኣይኽእሉን እዮም መፍትሒ መንግስተ ሰማያት ንኣሃኮካ ምድሪ ኣሰርካዮ ኣብ ሰማይ ተኣስረ ክኾን ኣብ ምድሪ ዝፈትሕካ ድማ ኣብ ሰማይ ተፈትሐ ክኾን ዝብልካ ንስኻ ኢኻ ሰብኡትና ንስምባረትካ ኩሎም በብስማ በቓል መንፈስ ቅዱስ ተፈትሑና ጻ ዝወፁን ይኹኑ ሓጥእን በደለኛም ዝኾንኩ ብኣይብቓል ባሪኻውን ብፍልጠትን ዘይፍልጠትን ተበደሉ ኦጎይታ ነዞም ኣገልገልትኻ ኣቦታተይና ኣዴታተይና ኣሕዋተይና ሓተይና ጽኒዕካ ሃልዎም እንተማሕፀኖምን ከምኡ ከዓ ሓጢአተኛን በደለኛን ዝኾንኩ ንዓይኒ ትሑት ባሪኻ ኣብትኻን ብኣብ ስሉስ ቅዱስ ኣብ ወልዶ መንፈስ ቅዱስ ተፈትሑና ጻ ዝወፁን ይኹኑ ሓጥእን በደለኛም ዝኾንኩ ብኣይብቓል ባሪኻውን ተፈትሑ ይኹኑ ኦ መሓሪ በዓሉ ዝምሕረት መፍቀር ሰብ ዝኾንካ እግዚኣብሔር ኣምላኽና ናይ ዓለም ሓጢአት ተረቕ ናይ ሰብኡትና ምስምባረትካ ንስሖም ተቐበል ናይ ዘለዓለም ሕይወት ብርሃንካ እውን ኣብርሃሎም ኦጎይታ ኩሉ ሓጢአቶም ንሕደገሎም ንስኻ ለዋ መፍቀር ሰብ ኢኻ እሞ እግዚኣብሔር ኣምላኽና በዓል ብዝምሕረት መዓትካ ዝረሓቐ ምሕረትካ ዝበዝሐ ጻድቕ ንዓይኒ ባሪኻ ሓጢአተይ ይስረየለይ ንኩሎም ሰብኡትና ንስምባረትካ እውን ካብ በደልን ካብ መርገምን ኣድሕኖም ኦጎይታ ብእንዛረቦም ብእንሰርሖም ብእንሓስቦም ኩሉ ንዓኻ እንተበደልናካ ሕደገልና ስረየልና ናሕስየልና ይቕር በለልና እግዚኣብሔር ኣምላኽና ንስኻ ለዋ መፍቀር ሰብ ኢኻ እሞ ኦጎይታ ተፈትሐናና ጻ ዝወፃና ንግበረና ንኩሉ ህዝብኻ ምፍትሐዮም ሓጢአተኛ ንዝኾንኩ ንዓይነ ኣገልጋሊ ኢኻ ምፍትሐና ኦጎይታ ንሰሊቃና ጳጳሳትና ኣባ እንጠን የዘክሮም ንብፁዕ ጳጳስና ኣባ መቃሪ የዘክሮም ኣምላኽና ንብዙሕ ዓመታትን ንነዊሕ ዘመናትን ብጽድቅን ብሰላምን ሓልወልና ኦጎይታ ንኩሎም መራሕትን ሰበስልጣንን ብጽድቅን ብሰላምን ሓልዎም ኦጎይታ ንሊቃነ ጳጳሳትን ኤጲስቆጶሳትን ቀሳውስትን ዲያቆናትን ኣናጉንስስን ኣንበብትን መዘምራንን ደናግልን መነኮሳትን ረዳእን ጠዋርን
ንዘይብለን ዘታማትን ሰውእቱናን ስን አረገውትን ህፃናትና ኣብዛ ቅዱስ ቤተ ክርስቲያንካ ቆይሞም ንዘለዉ ህዝብኻን ኩሎም ዘክር ብእምነት ክርስቶስ ኣጽናዕዮም ኦ ጎይታ ብቁና ሃይማኖት ጸኒዖም ንዝመቱ ኣቦታትና ኣዴታትና ኣሕዋትና ናሓትና ዘክሮም ነብሶም ምስ አብርሃምን ይስሐቅን ያዕቆብን አንብር ኦ ጎይታ ነፍሳታ አግብርቲ ኳይማትከ አቡነ አርአያ ስላሴ ቢንያም ገብረ መድህን ወልደ ኪሮስ ወለተ ህይወት አብርሃ ጽዮን ነፍሲ ኩሎም ሰማዕታት ኤርትራ ምስ አብርሃምን ይስሐቅን ያዕቆብን አንብር ንዓናም ካብ ኩል በደልን መርገምን ካብ ክሕደትን ካብ ዓሲኻ መሓልን ምውጋዝና ድሕነና ብክሕደትን ብርክሰትን ምስ ክዓጥን ለወጥ ሃይማኖቶምን ምስ አረማውያንን ካብ ምፅንባራ ድሕነና ጎይታ ጥበብን ሓይልን ልብን ምስውዓልን ኣይምሮን ሃበና ኩሉ ሰዓ ካብ ዝፋታተነና ኩሉ ግብሪ ሰይጣን ካብ ሕጂ ክሳዕ ዘላለም ፈፂምና ከም ንርሕቅ ግበረና ኦ ጎይታ ፍቃድካን ድሌትካን ኩሉ ሰዓ ክንፍፅም ሃበና ስምናውን ምስ ኩሎም ቅዱሳንን ሰማዕታትና መንግስተ ሰማያት ኣብ መፅሓፈ ህይወት ፀሓፈልና ብጎይታና ኢየሱስ ክርስቶስ ምስኡን ምስ መንፈስ ቅዱስን ምስጋናን ስልጣንን ብኡ ዘለካ ለምን ኩሉ ሰዓ ንዘለዓለም ዓለም ለውስተ ንስሓ ሎክሙ ግዕዝ ናብ እዝሊ ናብ ግዕዝ ብዝተለወጠ ቀለም ብዝጎደለ ጊዜ ብዝሓለፈ ስጋ ብዝወደቀ ደም ብዝነጠበ ብዓይኒ ምሕረትካ ነፅረኒ ነጽር ቅድሳት ለቅዱሳን ቅዱስ አሐዱ ወልድ ቅዱስ አሐዱ ውእቱ መንፈስ ቅዱስ እግዚአብሔር ምስለ ኩልክሙ
መሐረነ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ መሐረነ ክርስቶስ እግዚኦ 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 መሐረነ ክርስቶስ
እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ ለውስተ ንስሐ ሃሎ ክሙ አትቱ ርእሰክሙ ኦ እግዚአብሔር አምላኽና ንስሓን ዘሎ ህዝብካ ተመልከት ከመ ጠንዕ ቤትለዋትካ ይቕረበለሎም ከም በዝሒ ምሕረትካ በደሎም ደምስሰሎም ካብ ኩሉ ኪካ ሰውሮምን ሓልዎምን ዝቀደመ ኣበሶኦም ብሰላም ይቕር ኢልካ ነብሶም በጃ ኩኖም ናብዛ ቅድስቲ ቤተ ክርስቲያንካ ፀምብሮም ብሓደ ወድኻ ብጎይታናን መድሓኒናን ኢየሱስ ክርስቶስ ብመጎስን ምሕረቱን ምስ መንፈስ ቅዱስን ምስጋናን ጽንዓትን ዘለካ ሎምን ኩሉ ሰዓት ንዘለዓለመ ዓለም ኣሜን። እግዚኦ ተሳሃለነ ሰላም ለኩልክሙ እዚ ናይ ብሓቂ ስጋ ጎይታናን መድሓኒናን ኢየሱስ ክርስቶስ እዩ ኣሚኖም ካብ ንዝቕበሉ ንህይወትን ንመድሓኒትን ስርየት ሓጢኣትን ዝውሃብ እዩ። እዚ ናይ ብሓቂ ናይ ጎይታናን መድሓኒናን ኢየሱስ ክርስቶስ ክቡር ደሙ እዩ ኣሚኖም ካብ ንዝቕበሉ ንህይወትን ንመድሓኒትን ስርየት ሓጢኣትን ዝውሃብ እዩ። እዚ ናይ ኣማኑኤል ኣምላኽና ናይ ብሓቂ ስጉኡን ደሙን እዩ። ኣሜን ኣሜን ኣሜን። ክሳዕ ዳሕረይቲ ዝትንፋስ እዚ ናይ ጎይታናን ኣምላኽና መድሓኒናን ኢየሱስ ክርስቶስ ብክልተ ወገን ድንግል ዝኾነት ካብ ቅድስቲ ማርያም ዝወሰዶ ምስ መለኮት ሓደ ዝገበሮ ስጉኡን ደሙን ከም ዝኾነ እመን ብዘይ ምትሕዋስን ምድብላቕን ብዘይ ምፍላይን ምልዋጥን ብዘመን ጴንጤናዊ ጲላጦስ ብሰናይ ምስክርነት ሰማዕት ዝኾነ ምንታና ምንቲ ህይወት ኩልና ሓሊፉ ዝሃቦ እዩ። ኣሜን ኣሜን ኣሜን። እዚ ናይ ጎይታና መለኮቱ ካብቲ ስቢቶ ሓንቲ ሰዓት ወይ ከም ቅፅበት ዓይኒ ከም ዘይተፈልየ እመን ካብኡ ብእምነትን ዝቕበሉ ንህይወትን መድሓኒትን ሕድገት ሓጢኣትን ክኸውን ምንታና ሓሊፉ ሃቦ። ኣሜን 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 እመን እውን እዚ ናይ ጎይታና ኣምላኽና መድሓኒናን ኢየሱስ ክርስቶስ ስጉኡን ደሙን ከም ዝኾነ ንዕኡ ምስጋናን ክብርን ስግደትን ዝግበዩ ምስ ለዋ ሰማያዊ ኣቦ ምስ መሐወይ መንፈስ ቅዱስን ለምን ኩሉ ሰዓት ንዘለዓለመ ዓለም ኣሜን። እግዚአብሔር ኣምላኸይ ባህ ዘብለካ መስዋዕት ስጋ ወድኻ እኖ ሓደ ወድኻ ምንታይ መይቲ እዩ እሞ በዚ ኩሉ ሓጢኣተያ ናሕስየለይ እንሆ ኣብ ቀራንዮ ዝፈሰሰን ጽደም ወድኻ ምንታይ ይጠርዕ ኣሎ ዝዛረብ ደም ናይ ባርያኻ ኃጢአት ዘስተስሪ ይኹን ምእንቱ ደሙ ተቐበለለይ ከመይ ፍቅሪ ወድኻ ምንቲ ኸስምረካ ኩናትን ሽንካርን ተቐቢሉ ምስ ዳሓንኩን ሰይጣን ኣብ ውሽጢ ልቤኣት መንቱ ጎጊእኒ እዩ እሞ ኦ ጎይታ ንሱ ጥንኸሳስ ስለ ዝኾነ ምሕረት ካሃበኒ ብምኽንያት ኃጢአት ቀቲልኒ እዩ ካብ ህይወተይ ካባኻ ክፈልኒ ዓይኒ ምስሓት ካብ ዘይጸግብ ደቋር ደፋር ሰይጣን ኣድሕነኒ ኦ ጎይታ ንስኻ ንጉሰይን ኣምላኸይን መድሓኒየን ኢኻ እሞ ንዓይኒ ባርያኻ ቁስ ነፍሰይን ስጋይን አንቅጸለይ። ሰላም ለችን ዘንስግን ብለች ማርያም መናነስ ተውቃች ማርያማዊተ ማይጸነብቺ በንታናምቺ በያጭ ማቡ ነዮም ድንግል ባርሽ ጸሎተ እግዝእትነ ማርያም ድንግል ወላዲተ አምላክ ታቢዮ ነፍሴ ለእግዚአብሔር ታሰይ መንፈሴ በአምላኬ መድኃኒስ መርየም አማላመቱ ናሁም ይእዜሰ ያስወጹኒ ኩሉ ትውልድስ መገብረሊተ ኃይለ አብያተ ወቅዱስ ስሙ ሳይሉ ለትውልድ ለለ ይፈርህዎ ወገብረ ኃይል በመዝራይቱ ወዘረዎሙ ለእላቢህልና ልቦሙ ወነሰቶም ለሃያላን እመናብርቲዮሙ አብዮም ለትሑታን አዝገቦሙም በረከት ለርዋን ወፈኖም ወራቆም ለብዑላን ቶክፎ ለእስራኤል ቁሌዩ ተዘከረ ሳይሎ ዘይበሎሙ ለአብ ወልድ ለአብርሃም ወለዘርኡ ስብሐት ለአብ ወወልድ ወመንፈስ ቅዱስ ለዓለም ወለዓለመ ዓለም። ሰላም ሰላም ለመልካሃና ወያ ጀንበር ሳለም ጥሉ ዘልዋል ማርያም ትማሐፀን አንሰ መልካም ፍጹም ወጣት በመልክ በደማርያም ለዓለም ዓለም ዋዲ በሰላም ተማህፀነ ድንግል በስጋችን ጽንቶ ለብሶ ነች ዳንች ዘእየት የሶ ገብርቺ ዛወፈች ንግሶ አግሬ ጸሮ ታይታትሮኖሶ ዋበች ምቅበና ስጋሁ ወነፍሶ
ወላዲተ አምላክ አዛዚትነ አዛዚትነ ማዘን ወኃይለ ውርዝትነ ምርሳን በመዋልጅ ተጸውረ ቡልየ መዋል ህፃን ማርያም ተስፋው ለቅሑታን በጊዜ ጸሎት ወጣን ወበጊዜ ንጹሕ ቁርባን ለናዙዘትነኒ ውስተ ዝመካን ወላዲተ አምላክ ማርያም እንበለ ሰብሳ ወሩፋቤ ወይነዛ አቅረብኩ ለቺ ንሲተ ቃለ ይባቤ እሞ በረከተ አቦች መሃዞ ከርቤ ለነዳይ ብእሲ ወለዘረከቦ ምንዳቤ ምስተ ከፈተ ኢሳይያስ ብየ ይወርድ መንፈስ ቅዱስ ደላይለ በስቶ ወወይኑ ሰበይብልካን ጸጋ መንፈስ ቅዱስ ፈኑ ገለዛቲ ቅድስት ቤተ ክርስቲያን ይወልጦሙ በቅጽበት አወላደ ክርስቶስ ይኩን ኃይለ ስልጣኑ በመንግስት ፊቱ ሰላም ለክም ጻድቃን ወሰማይ ላረኩም በዛቲ ዕለት ዋያና ዓለም አንትሙ በብዙ ትፍስስ አሉ ቅድመ ፈጣሪ በኩሉ ሰዓት እንበለ ንስሐ ኪያነ ይታነሙ ሰላም ለክም ጻድቃነ ዛቲ ዕለት ኩልኩም ዳን ሰባስ ማቴክሙ ቅዱሳነ ሰማይ ወምድር ማኅበረ ሥላሴ አንትሙ ትዝኩሩነ በጸሎትክሙ በእንተ ማርያም እሙ በማኅፀነ ክርስቶስ ሥጋው ወደሙ ኩነኔክ አባ ለሀገር ወጽድቀ ከንለወልደ ሀገር ሀገሪትነ ኤርትራ መሐረነ ክርስቶስ መሐረነ ክርስቶስ መሐረነ ክርስቶስ እንተ ማርያም መሐረነ ክርስቶስ እንተ ማርያም መሐረነ ክርስቶስ በእንተ ማርያም መሐረነ ክርስቶስ አሌለነ ሳይሎ ይክለነ ጎይታ ኢየሱስ ክርስቶስ ብኃጢአት ኣብ ተተትዐ ሰብነተይ ክትሓድር ዝግባአኒ ኮንኩን ኣነ ቆጢዕካ እየ ኣብ ቅድሚኻ ክፉእ ስራሕ ሰሪሐ እሞ ብኣርኣያኻን ብኣምሳልካን ዝፈጠርካዮ ስጋይን ነፍሰይን ትእዛዝካ ብምፍራስ ኣርሲሐ እየ ገለ ሰናይ ግብሪ የብለይ እንተኾነ ንኣይ ብምጣርካን ምእንቲ ምድሓነይ ሰብ ስለ ዝኾንካን ምእንቲ ክቡር መስቀልካን ማሕወይ ስለ ዝኾነ ሞትካን ኣብ ሳልሰይቲ መዓልቲ ምትንሳእኻን ኦ ጎይታ ካብ ኩሉ በደልን መርገምን ካብ ኩሉ ሓጢአትን ርክሰትን ከተንጻሕኒ ልምነካን ምሕፀነካን ኣለኹ ነዚ ስጋኻን ደምካን ምስ ተቐበልኩን መብቀስን መፍረድና ይኾነኒ መሓር እንዳ ይቅረበለለይ ኦ ህይወት ዓለም ብኡስሬት ሓጢአተይን ድሕነት ነብሰይን ሃበኒ ብክልተ ወገን ድንግል ብዝኾነት ወላዲትካ ብናይ ቅድስ እግዝእትነ ማርያም ልማነን ብናይ ዮሃንስ መጥምቅ ልማነን ብጸሎት ኩሎም ቅዱሳን መላእክትን ብኩሎም ንሰናይ ተጋደልትን ሰማዕታትን
ጻድቃንን ክሳዕ ዘለዓለም ዓለም በስመ አብ ወወልድ ወመንፈስ ቅዱስ አሐዱ አምላክ። ሃይማኖተ አበው ካብ መልእኽቲ ቅዱስ ኤጲፋንዮስ ምዕራፍ 56 ክፍሊ 8 ቁፅሪ 33 ከም ብሓድሽ እዚ ናይ ቆጵሮስ ኤጲስቆጶስ ቅዱስ ኤጲፋንዮስ ኣብዚ መልህቅ ዝስመ መፅሓፉ ከም ዝበለ ሐዋርያ ከም ዝበለ ንሱ ካብ ሰበይቲ ተወልደ ከም ሕጊ ኦሪት ከኣገበረ ዳግም ክልቲኦም ኣብ ዝተዋሃዱሉ ግዜ ብዘይ ምፍልላይ ጸኒዖም ይነብሩ ቃል ፍጹም ስለ ዝኾነ ድማ ብሕጊ ኦሪት ገበረ ብምትሃት ወይ ብተምሳል ዘይኮነ ብዘይ ሓጢኣት ኩሉ ግብሪ ሰብ ፈጸመ እምበር በዚ ከምዚ ኣምሳል ካባኻትኩም ሓደ እኳ ብኸንቱ ዕሽነት ኣይስሓት እቲ ካብ ኣብ ዝተወልደ ዳግም ከዓ ካብ እግዝእትነ ቅድስቲ ድንግል ማርያም ብርግጽ ዝተወልደ ንሱ እዩ ንሱ ኣብ ሰማይን ኣብ ምድርን ፍጹም እዩ ንሱ ኣብ ሰማይ ፍጹም እዩ እሞ ኣብ ምድሪ እውን ፍጹም እዩ ስለምንታይ እዩ ፍጹም ኣብ ፍጹም ዝሓደረ ዝበሃል ንባዕሉ ዝተዋሃደ ግብሪ ዳኣ ፈጸመ ካብ ሕጂ ግና ከቶ ኣይኽፈልን እዩ መለኮት ምስ ስጋ ኣብ መቓብር ከሎ ምስታ ናይ ስጋ ህይወት ነፍሲ ድማ ኣብ መዓሙቕ ሲኦል ወረደ ከምዚ ብዝበለ ኣወሃህዶ ድማ ካብ ሞት ተንስአ ካብ ሕጂ ግና ኣብ ዕፅው ማዕጾ ኣትዩ እሞ ኣይተሓዝን ኣይድህሰስን እዩ ከም ምትሃት ከይሓስብዎ ግና ቶማስ ዳህሰሶ ነቲ ዝተባህለ ምስ ፈጸመ ድማ ብኡ ኣመነ እንሆ ዝኾነ ሰብ ከይጋገ ኸኣ ብዛዕባ እግዚኣብሔር ብኢደይ መርመርኩ በለ እግዚኣብሔር ክንሱ ሰብ ከዓ እዩ ምድብላቕ ኣይገበረን ነቲ ክልተ ግና ሓደ ገበሮ ነቲ መለኮት ዝተዋህዶ ስጋ ኣጽንዐ ሓደ ሓይሊ ገበሮ መለኮት እውን ሰብኣውን ብተዋህዶ ሓደ እዩ ሓደ ጎይታ ሓደ ክርስቶስ እዩ ክልተ ክርስቶስ ኣይኮነን ሓደ ዝኾነ እቲ መለኮት ዝተዋህዶ ስጋ ንመለኮት ናቱ ኾነ እቲ ዘይምርመር መለኮት ድማ ንስጋ ናቱ ኾነ እቲ ዝሞተ ኣይጠፍእን እቲ ዘይጠፍእን ዘይሓመምን ከዓ ኣይማሰነን ኣይሓመመን ከመይ እግዚኣብሔር ኣይጠፍእን ኣይልወጥን እዩ ነቲ ኣብ የማን እግዚኣብሔር ዝነብር ጎይትኡ ንዕኡ ምስኡ ሓደ ህላውየ ሓደ ኣካል ገበሮ እምበር ንስጋስ ካብኡ ኣይፈለዮን ንኹሉ ብተዋህዶ ገበሮ ብመለኮት ምስ ኣብ ሓደ እዩ ብሓደ መለኮት ከዓ ምስኡ ይነብር ንሱ ዘይተፈጥረ ፍጹም ኣምላኽ ዘይምርመር ሰብ ዝኾነ ዝሞተ ዝተንስአ ፍጹም ኣምላኽ ዳግም ዘይመውት እዩ ንሱ ኩሎ እንትንኡ ሃብታን ከሎ ምእንታና ደኺኡ እዩ እሞ ደጊም ኣይደክን እዩ ኩሉ እንትንኡ መንፈስ ክንሱ ስጋ ተዋሃደ ስጋን መለኮትን ከዓ ሓደ ኾኑ ሓደ ጎይታ እዩ ንጉስ ክርስቶስ ወዲ እግዚኣብሔር እዩ ንሱ ኣብ ሰማያትን ኣብ ምድርን ናብኡ ዝተቐመጠ ንሱ ካብ ኩሎም ኣሕልቑን ስልጣናትን ካብ ኩሉ ዝስመ ስምን ልዑል እዩ ኣብ ቅዱስ ወንጌል ኪዱ እሞ ንኹሎም ኣህዛብ መሃሩ ብስመ ኣብን ወልድን መንፈስ ቅዱስን ከዓ ኣጥምቕዎም በለ ንሱ ብሓቂ ብኣካሉ ንኣብ ብሓቂ ብኣካሉ ሓደ ከም ዝኾነ ንፈልጦ ንወልድ ብሓቂ ብኣካሉ ሓደ ከም ዝኾነ ንፈልጦ ንመንፈስ ቅዱስ እውን ብሓቂ ብኣካሉ ሓደ ከም ዝኾነ ንፈልጦ እዞም ሰለስተ ኣካላት ፍጡራት ኣይኮኑን ኣይልወጡን ኣይናወፅን እዮም ጥንትን ፍጻሜን ከዓ የብሎምን በረኸትን ረድኤትን ናይ ቅዱስ ኤጲፋንዮስን ኩሎም ቅዱሳን ኣቦታትናን ምስ ኩላህና ይኹን ኣሜን ጸልዩ በእንቲአነ ወበእንተ ኩሎሙ ክርስቲያን ለይቤሉነ ግበሩ ተዝካሮሙ በሰላም ወበፍቅረ ኢየሱስ ክርስቶስ
ዘኢይትነገር ሀበኒ ከመ ይንሣእ ዝንተ ሥጋ ወደም ዘእንበለ ኮነ ሀበኒ ግበር ፍሬ ዘያሰብ ስጋን ደም ጌታና መድኃኒታችን ኢየሱስ ክርስቶስ ቅዳሴ ስጋን ነፍስ መንፈስ ንኽንከ ስጋን ደም ጌታና መድኃኒታችን ኢየሱስ ክርስቶስ ቅዳሴ ስጋን ነፍስ መንፈስ ንኽንከ ወለከ ስብሐት ለዓለመ ዓለም አንተ ክቡር ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ ኩት ወስቡሕ ወለከ ስብሐት ለዓለመ ዓለም እኮት እስመ ኃያል አንተ ኩት ወለከ ስብሐት ለዓለመ ዓለም እኮት ወስቡሕ እስመ ኃያል አንተ ስጋን ደም ጌታና መድኃኒታችን ወለከ ስብሐት ለዓለመ ዓለም እኩት ወስቡሕ እስመ ኃያል አንተ ወለከ ስብሐት ለዓለመ ዓለም እኩት ወስቡሕ ሰብሕዎ ለእግዚአብሔር በቅዱሳኑ ሰብሕዎ በጽና ኃይሉ ሰብሕዎ በከመ ብዝሃ እበዩ ሰብሕዎ በቃለ ቀርን ሰብሕዎ በመዝሙር ወበመሰንቆ ሰብሕዎ በከበሮ ወበትፍሲት ሰብሕዎ በአውታር ወበእንዚራ ሰብሕዎ በጸናጽል ዘሰናይ ቃሉ ሰብሕዎ በጸናጽል ወበይባቤ ኩሉ ነፍሲ ይሴብሖ ለእግዚአብሔር ስብሐት ለአብ ወወልድ ወመንፈስ ቅዱስ ለዓለም ወለዓለመ ዓለም አሜን። ነአኩቶ ለእግዚአብሔር
ቅዱሳት ነስያነ ከመላ ሕይወተ ነፍስ ይኩናና ፈውሰ ዘተመጦ ለእግዚአብሔር አምላክነ ንጉሰይን አምላኸይ ልዕለ ብለካ ኣለኹ ንስምካ እውን እባርኽ ኣለኹ ኩሉ ሰዓት ንዘላለመን በሰማያት እምስጋሆ ቅዱስ ወይም ደሞ ክቡር ለክርስቶስ ኩሉ መዓልቲ ባርከካ ንስምካን ምስጋና ቅርብ ንዘላለም ዓለም አቡነ ምስጋና እግዚአብሔር ይዛረብ ስጋ ስለበሰ ኩሉ ንቅዱስ ስሙ የመስግን ለመን ኩሉ ሰዓት ንዘላለም ዓለም አቡነ ዘበሰማያት ወመንጽእ ነፍሲ ንጻድቃን መርዓይን ቅዱሳን መማክዒን ሃዳቤ ነፍስ ለጻድቃን መር ወለቅዱሳን መካበነ እግዚኦ አየንተ አእምሮ ወትረም ከመይራያ ዋዛንነይ ቃል ዘባትይትከ ይስማ ወመንጽእ ነፍሲ ንጻድቃን መራሒ ጎይታ ኩሉ ዛዕናትካ ንዓኻ ክርእያ ዒንታ ኣእምሮ ሃበና ኣዛና ወናትካ ናይ በይንኻ ቃል ክሰምዓ ሃበና ነብስና ብጸጋኻ ካብ ፀገበት ወርሰ መፍቀር ዝኾንካ ጎይታ ኩሉ ሰዓናትካ ዕብየትከ ነስተውዕ ንጹህ ልቢ ፍጠረልና ኣምላኽና ነዛ ነብስና ስመራ ናትካ ስጋን ናትካ ደምን ዝተቐበልና ንዓና ንትሑታት ባሮትካ ዘይቕነን ንጹሕ ልና ሃበና ኦ ጎይታ
አብ ወልድ መንፈስ ቅዱስ መንግስት ብሩኽ ምስጉንን ይሞሎም ኩሉ ሰዓት ንዘላለም ዓለም እስመ መንግስተ ዚአከ እግዚኦ ብሩክ ወስብሕ አብ ወወልድ ወመንፈስ ቅዱስ ይእዜኒ ወዘልፈኒ ወለዓለመ ዓለም አሜን። እግዚአብሔር አምላኽና ዝተቀበልናዮ ስጋኻን ደምካን ሕድገት ሓጢኣት ይኹነና እቶም ዘይቀረብና ድማ ብዘይክኡ ህይወት ከም ዘየለ ፈሊጥና ናብኻ ናብ ህይወት ክንቀርብ መንፈሳዊ ትብዓት ዓድለና እግዚአብሔር አምላኽና ብኩለንተናና ክንዓቢ ምስተውዓልካ ክትበና ንልምነካ ኣለና ናብቲ ንስኻ ዘዳለኸና ሰናይ ነገር ጥራይ ክንቋመት ኣይትግደፈና ዝሓመሙ ፈውሶም ተኣስሩ ፍትሓዮም ፈሒሎም ዘለዉ ኣክቦም ተጨኒቖም ዘለዉ ድማ ርህበሎም እግዚአብሔር አምላኽና ሓዚኖም ዘለዉ መፀናንዕ መንፈስካ ስለደሎም ነቶም ዝዓረፉ ነብሳት ኣቦታትና ናዴታትና ንሓዋትና ንዓትና ነብሲ ባርያኻ ኣቡና ኣርአያ ስላሴ ወልደ ኪሮስ ገብረ መድህን ቢንያም ወለተ ዮሱፍ አብርሃ ጽዮን ነብሲ ኩሎም ሰማዕታት ገነት መንግስተ ሰማይ ዓርፈልና እግዚአብሔር አምላኽና ፈውሶ ምሕረትካ ከዓወልና ንበል አቡነ ዘበሰማያት ኣብ ሰማያት ትነብር ኣቦና ስምካ ይቀደስ መንግስትኻ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ናይ ዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ናበሰና ሕደገልና ካብ ክፉ ኣድሕነና እምበላ ፈተና ኣይተእትወና መንግስትን ሓይልን ክብርን ንዘላለም ናትካ እዩ አሜን። ኣዴና ቅድስት ድንግል ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክ ኣለኹ ብሕልና ከድንግል ይኸ ብስጋኹን ድንግል እግዚአብሔር ቤተ ሰራዊት ሰላም ለክ ኣለኹ ንስኻ ንስብርኽቲ ይኸ ፍረ ማኅፀንኩም ብሩኽ እዩ ኦ ምልዕተ ጸጋ እግዚአብሔር ምስራኽ እዩ ኦ ፍስቲ ደስ ይበልኪ ኃጢአትና ንኻርገና ናብ ተወልደ ኢየሱስ ክርስቶስ ምንታና ምሕረት ለምንልና አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ከመይ ሓዲርኩም ብሓንዳ ሓዲርኩም ርሕሩሕ ፈጣሪና ካብ ጸልማት ናይ ለይቲ ናብ ብርሃነ መዓልቲ ብድሓነ ሰላም ኣሰጋጊሩ ኣብ ዙርያ መቕደሱ ንቅዱስ ኣምልኾ ንውዳሴ ንቅዳሴ ንንስሓ ንቅዱስ ቁርባን ክንጋባእ ቅዱስ ፈቃዱ ስለ ዝኾነልና ፈጣሪና ኣምላከ ቅዱሳን ናይ ባህሪ ምስጋና ይብፅሓዮ። ኩልኹም በዚ ዕለት እዚ ዕለተ ሰንበት ኣብ ቅድስት ቤተ ክርስቲያን መጺኹም ቅዱስ ኣምልኾ ክትፍጽሙ እናደለኹም እናደለኽን በቲ ዘሎ ጸገም ምኽንያት ኣብ ቅድስት ቤተ ክርስቲያን መጺኹም ስርዓተ ኣምልኾ ክትፍጽሙ ዘይከኣልኩም እንተኾነ ኣብ ዘለኹም ኮንኩም ኣብ ርሑቕ ከም ቀረባ ነቲ ቅድስት ቤተ ክርስቲያን ትህቦ ቅዱስ ኣምልኾ ብጥብዓት ትከታተልዎ ዘለኹም ቅድስት ቤተ ክርስቲያን
እሴተ ጻድቃን ኣስበት ህታን ይኽፈልኩም ትብል ንኹሎም በስዓዚ ኣብ ጸበባ ኣብ ጸገም ኣብ ሽግር ንዘለዉ ራህዋ ሰላም ቅሳነት ዕረፍቲ ይሃቦም ብሞት ስጋ ንዝተፈልዩና ገነት መንግሥተ ሰማያት ሃገረ ቅዱሳን የዋርሶም ኣብ መሪር ሓዘን ንዘለኹም ከዓ ደበሳ ቅዱሳን ይደብስኩም ንዓና ከዓ ዘስተውዕል ኣእምሮ ሂቡ እግዚአብሔር መወዳእታና የጸብቐልና ሰብ ካብ ኣፍ እግዚአብሔር ብዝወፅእ ኩሉ ቃል እምበር ሰብ ብንጌራ ጥራይ ኣይነብርን እዩ እሱ ስለ ዝኾነ ከዓ ቅድስቲ ቤተ ክርስቲያን ሰሪዓቶ ክንሰምዖ ከነጽንዖ ክንዓቕሮ ብህይወት ክንነብረሉ ዘለዓለማዊ ህይወት ክንወርሰሉ ምእንቲ ኣብዚ ናይ ሎሚ ዝተነበበልና ቅዱስ ወንጌል ወንጌላዊ ቅዱስ ሉቃስ ኣብ ዝጸሓፎ ምዕራፍ 2 ካብ 41 ክሳብ ፍጻሜ ወይ ክሳብ 52 እቶም ወለዱ ንበዓል ፋሲካ በብዓመት ናብ ኢየሩሳሌም ይኸዱ ነበሩ ንሱ ወዲ 12 ዓመት ምስ ኮነ ከዓ ከምቲ ስርዓት በዓል ናብ ኢየሩሳሌም ደይቡ እተን መዓልታት ኣእኪሎም ክምለሱ ከለዉ ከዓ ኢየሱስ ቆልዓ ኣብ ኢየሩሳሌም ተረፈ ዮሴፍን ኣዲኡን ግና እዚ ኣይፈለጡን ምስ ሰብ መገዲ ዘሎ መሲልዎም መገዲ ሓንቲ መዓልቲ ኸዱ ኣብ ኣዝማዶምን ኣብ ዝፈልጥዎን ምስ ደለይዎ ምስ ሰኣንዎ ከዓ ክደሊዎ ናብ ኢየሩሳሌም ተመልሱ ኮነ ድማ ድሕሪ 3 መዓልቲ ኣብ ቤት መቕደስ ኣብ ማእከል መምህራን ተቐሚጡ እናሰምዖምን እናሓተቶምን ረኸብዎ ዝሰምዕዎ ዘበሉ ከዓ በቲ ምስትውዓሉን ምርላሹን ተገረሙ ምስ ረኣይዎ ድማ ሰንበዱ ኣዲኡ ከዓ በልወደይ ስለምንታይ ከም ዝገበርካና እንሆ ኣነን ኣቦኻን ኣነን እናውግሄና እናደለየናካ ነርና በለቶ ንሱ ከዓ ንምንታይ ሞት ደልዩኒ ኣብቲ ናይ ኣቦይ ዘበለ ክኸውን ከም ዝግባኣኒ ዶ ይትፈልጡን ኢኹም በሎም ንሳቶም ግና ነቲ ዝበሎም ዘረባ ኣየስተውዓልዎን ምሳታቶም ወሪዱ ናብ ናዝሬት መጸ ይእዘዞም እውን ነበረ ኣዲኡ ድማ ነዚ ኩሉ ነገር ኣብ ልባ ተዋህልሎ ነበረት ኢየሱስ ከዓ ኣብ ቅድሚ ኣምላኽን ሰብን ብጥበብን ብቁመትን ብጸጋን ዓበየ ካብ ኦሪትን ካብ ነቢያትን ሓንቲ ቃል ካብ ትወድቕ ሰማይን ምድርን ክሓልፍ ይቐልል በለ ጎይታ ንደቀ መዛሙርቱ እዩ ኣብዚ ቅዱስ ሰዓት እንሪኦ ቁፅሪ 51 ምሳታቶም ናብ ናዝሬት መጸ ይእዘዞም እውን ነበረ ኣዲኡ ድማ ነዚ ኩሉ ነገር ኣብ ልባ ተዋህልሎ ነበረት ይእዘዞም እውን ነበረ ዝብል ቃል ኢና ክንርኢ ይእዘዞም እውን ነበረ እዚ ወንጌል እዚ ንሰለስተ ሰንበት ብተኸታታሊ ይንበብ ኣሎ እዩ ጎይታ ኢየሱስ ክርስቶስ ብሕፃንነቱ እናተኣዘዘ ዓብዩ በጀካ ኃጢአት ኩሉ ሕጊ ሰብ ፈጺሙ ኢሉ እዚ ናይ ሎሚ ምእዛዝ ፍሉይ ዝገብሮ ግን ድሕሪ 12 ዓመት ንኢየሩሳሌም ንበዓል ኢሉ ምስ ከደ ጎይታ ኢየሱስ ክርስቶስ ኣብ ማእከል ሊቃውንቲ ተሪፉ ኣዴና ቅድስት ድንግል ማርያምን ዮሴፍን ግን ምስ ከምታራ ቆልዓ ምስ ጎረባብቶምን ምስ ኣዝማዶምን ዝኸደ መሲልዎም መገዲ ሓደ መዓልቲ ገዲፎሞ ከይዶም ኣብቶም ዝፈልጥዎ ምስኣቶም ዝነበሩ ጎረባብቶምን ደልዮም ስኢኖም 3 መዓልቲ ኮለል ኢሎም ስኢኖም ናብ ቤት መቕደስ ምስ ተመልሱ ግን ኣብ ማእከል ሊቃውንቲ ኣብ ማእከል ሊቃነ ካህናትን ፈሪሳውያንን ለዋውያንን ብዘደንቕ ሕቶ እናሓተተ ንዓኣቶም ክምልስዎ ዘይክእሉ መልስታት ዘገርም እናመለሰ ኣብ ቤት መቕደስ ጸንሖም ብድሕሪኡ ከምቲ ክንሰምዖ ዝጸናሕና ዴና ቅድስት ድንግል ማርያም ኣቦኻን ኣነን ክንደልየካ ጸኒሕና ስለምንታይ ከም ዝገርካና ኣጉሂኻና ሻቒልካና ምስ በለቶ እንታይ ኢሉ ይመሊሱላ ኣብ ቤት ኣቦይ ክህሉ ከም ዝግባኣንሲ ኣይትፈልጡን ዲኹም ብድሕሪ እዚ እዩ እምበኣር
ናብ ናዝሬት ወሪዱ ይእዘዞም ነበረ እዙዝ ምዃን ድሕሪ ሕጂ ኣብዚ ቤተ መቕደስ ምስ ሊቃውንቲ ካህናት ክሓትትን ክሕተትን ድሕሪ ሕጂ እዚ ስራሐይ እምበር ድሕሪ ሕጂ ናባኹም ኣይምለስን እየ ድሕሪ ሕጂ ንናዝሬት ኣይምለስን እየ ድሕሪ ሕጂ ኣብ ቤት ኣቦይ ጥራይ ክህሉ ዝግባኣኒ ከይበለ እዚ ስራሕ እዚ ምስ ሰርሐ ንናዝሬት ተመሊሱ ይእዘዞም ነበረ እዙዝ ምዃን ንእግዚአብሔር ኣቦ ተኣዚዙ ከም ተራ ቆልዑት ከዓ ንኩሉ ቤተሰብ እናተኣዘዘ ዓበየ ከመይ ኣብ ቅዱስ ጽሑፍ ንእዛዝ ካብ መስዋዕቲ ናብ ቃሉ ጽን ምባል ከዓ ካብ ስብሒ ደዓውል ይበልጽ ኢሉ ከም ኣምላኽነቱ ንእግዚአብሔር ኣቦ ብውልድነቱ ተኣዚዙ ከም ሰብኣውነቱ ኣብ ናዝሬት እናተኣዘዘ ዓብዩ ብፍላይ ዝናይሎም ምእዛዝ ከዓ መለኮታዊ ስራሕ መለኮታዊ መልሲ እናመለሰ ኣብ ቤት ኣቦይ ክህሉ ይግባኣኒ ኣብ ዝበለሉ ብድሕሪኡ ንናዝሬት ተመሊሱ ይእዘዞም ነበረ ኣብ ቀዳማይ ሳሙኤል ምዕራፍ 5 ቁጽሪ 22 ሳሙኤል ከዓ ንእግዚአብሔር ዝሓርር መስዋዕትን መስዋዕተ ሕሩድን ካብ ምስማዕ ዳሃይ እግዚአብሔር ገይሩዶ ይርአዩ እንሆ ምስማዕ ካብ መስዋዕቲ ጽን ምባል ድማ ካብ ስብሒ ደዓውል ይበልጽ ስለዚ ከመይ ገርና ንእግዚአብሔር ክንእዘዞ ከም ዘለና ንእግዚአብሔር ክንእዘዞ እንተኮይንና ክንገብሮ ዘለና ኣብዚ ቅዱስ ዕለት ከም ፈቃድ እግዚአብሔር ክንርኢ ኢና መጀመርያ ግን ተኣዘዞ ናይ ጎይታ ኢየሱስ ክርስቶስ ኢና ክንርኢ ኣብ ፊልጵስዩስ ምዕራፍ 2 ቁጽሪ 6 ክሳብ 8 ዘሎ ከም ዝብል ንሱ ብመልክዕ ኣምላኽ ንሱ ነቲ ማዕረ ኣምላኽ ምዃኑ ክምምንዛዕ ኣይረኣዮን መልክዕ ባርያ ወሲዱ ርእሱ ኣሕሰረ ሰብውን መሰለ ብንብረቱ ከም ሰብ ኮይኑ ተረኽበ ርእሱ ክሳዕ ሞት ኣታሓተ ክሳዕ ሞት ከዓ ኣብ መስቀል ኳዳ ተኣዘዘ ስለዚ እቲ ኣብ ክርስቶስ ዝነበረ ሓሳብ ኣባኻትኩም ድማ ይሃልኹም ንዓና ካብ ላዕሊ ናብ ታሕቲ ምራድ ዓቐብ ዝኾነና እዩ ካብ ኢየሩሳሌም ንናዝሬት ድሕሪ ኣብ ጉባኤ ሊቃውንቲ ተረኺቡ ብሕቱኡን ብመልሱን ምግራሞም እዩ ናብ ናይ ቁልዕነት ሕፃን ተመሊሱ ዝእዘዝ ዘሎ እዩ ስለዚ ንሕና ካብ ሽመት ትሕት ክንብል ከለና ካብ ጽጋብ ናብ ጥሜት ካብ ሃብቲ ናብ ድኽነት ካብ ጥዕና ናብ ሕማም ክንምለስ ከለና ብዙሕ ግዜ ምቕባል ንስእኖ ኢና ተቅዱስ ጽሑፍ ግን እንታይ እዩ ዝብል ዘሎ እቲ ኣብ ክርስቶስ ዝነበረ ሓሳብ ኣባኻትኩም ከዓ ይሃልኹም ስለዚ እዙዛት ክንከውን ኣብዚ ናይ ሎሚ ጽሑፍና እንታይ ተጻሒፉ ዘሎ ኣብ ገላትያ ምዕራፍ 4:31 ስለዚ ኣሕዋተየ ደቅታ ጨዋ እምበር ደቅታ ባርያ ኣይኮናን ሐዋርያ ቅዱስ ጳውሎስ ብምሳሌ ገይሩ ከምጽእ ከሎ ንሕና ደቅታ ጨዋ ኢና ኢሉ ምክንያቱ ኃጢአት ዝገብር ዘበለ ኩሉ ባርያ ኃጢአት ኢሉ ንእግዚአብሔር ክንእዘዞ ንሰይጣን እምቢ ክንብሎ ንጽድቂ ክንእዘዝ ንኃጢአት እምቢ ክንብል ንቅድስና ክንእዘዝ ንርክሰት እምቢ ክንብል ንሓቂ ክንእዘዝ ንሓሶት እምቢ ክንብል ምእንቲ ንሕና ደቅታ ጨዋ ኢና ብኣብነት ገይሩ ኣምጽኡ ብዛዕባ ኣዴና ሳራን ኣጋርን ምሰምፀ ብኣብነት ኣምጽኡ ንሕና ደቅታ ጨዋ ኢና ቀጺሉ ስለዚ ኣሕዋተየ ደቅታ ጨዋ እምበር ደቅታ ባርያ ኣይኮንኩምን ንሕና ከዓ ኣሕዋተየ ከም ይስሐቅ ደቂ ተስፋ ኢና ስለዚ እታ ደቂ ጨዋ ኢና ዝብላ ዘሎ እታ ሰማያዊት ኢየሩሳሌም ንሕና ከም ይስሐቅ ደቂ ተስፋ ኢና ንምንታይ እዩ ምእዛዝ ናይ ጎይታና ኢየሱስ ክርስቶስ ንይስሐቅ ኣምጽእዎ ይስሐቅ ነብኡ እግዚአብሔር ንይስሐቅ ወድኻ መስዋዕቲ ሕረደለይ ምስ በለ ክሳብ ብልሕሴፍ ኣብ ክሳዱ ዝዓልብ ነብኡ አብርሃም ዝተኣዘዘ እዩ ከመይ ኣቦይ አብርሃም እግዚአብሔር ከይኣዘዞ ኣይገብርን እዩ እግዚአብሔር ከዓ ንዓይ ዝጎድእ ኣይእዝዝን ኢሉ ይስሐቅ ክሳብ ሞት
نبو أبراهام تأزيزو سلازي خايو طعمتها مريت من انت رخبو عرفت رخبو سي نإግዚአብሔር تأززو نديابلوس جنا امبي بلو نحاتيات جنا امبي بلو سلازي نحنا كميساق دك تسفائنا اتاچوا زخونه تادينها تا يروساليم سماويتيا اتا عبد عرب زلا نحاتيات تولد ابارنت زلا يروساليم نسا ادينا ايكونيتن نحنا دقتا ጨዋ ደቀታ ሰማያዊት ኢየሩሳሌም ኢና ንሕና ኣሕዋተይ ከሚሳቅ ደቀ ተስፋ ኢና ስለዚ እዙዛት ክንከውን ምእንቲ ሰብ ንክልተ ነገር ክእዘዝ ኣይክእልን ንሓጢኣትን ንፅድቅን ንርክሰትን ንቅድስናን ንሓቅን ንሓሶትን ክእዘዝ ስለዘይክእል መጀመርያ ከነልግሶ ዘለና ነገር ኣሎ ኣብዚ ናይ ሎሚ ንባባት እዙዝ ምስ ምዃና ተሓሒዙ ሃዋርያ ቅዱስ ጴጥሮስ ኣብ ቀዳማይ መልእኽቱ ምዕራፍ 2 ካብ 1 ክሳብ 9 እዮም ዲያቆናትና ከንብቡልና ፀኒሖም እምበኣርሲ ኢሉ ንኩሉ ክፍኣት ንኩሉ ጉርሕን ንኩሉ ግብዝናን ንኩሉ ቅንዓትን ኣርሕቕዎ እዩ እዚ ንስጋ ኣይጠቅም ንነብሲ ኣይጠቅም ንዝኾነ ይጠቅም ስለዘይክእል እንታይ ኢሉ ንኩሉ ክፍኣት ንኩሉ ጉርሒ ንኩሉ ግብዝና ንኩሉ ቅንኢ ንኩሉ ሓሜት ኣርሕቕዎ እዩ ምክንያቱ ሓደ ክቡር ነገር ከተቐምጠሉ ዝደለኻ መትሓዚ መጀመርያ እንታይ ኢኻ ትገብሮ መጀመርያ ኢኻ ተፅርዮ እዩ መዓር ይኹን ጠስሚ ይኹን ካልእ ክቡር ነገር ነቐምጠሉ ነገር መጀመርያ ኢና ነፅርዮ እዩ ብድሕሪኡ ኢና ነቲ ክቡር ነገር ነቐምጠሉ ስለዚ ከዓኒ ንኩሉ ነገር ንኩሉ ክፍኣት ንኩሉ ጉርሒ ንኩሉ ግብዝና ንኩሉ ቀንኢ ንኩሉ ሓሜት ካባኹም ኣርሕቕዎ እዩ ምክንያቱ ነቲ ሓድሽ ወይኒ ኣብ ሓድሽ ሕርፍቲ ኣቐምጥዎ እዩ ነቲ ሓድሽ ወይኒ ኣብ ብላይ ሕርፍቲ እንድሕር ተቐሚጡ እቲ ሓርቢ ይቅደድ እቲ ወይኒ ይፈስስ ብላሽ ይኸውን ኩሉ ከምኡ ምእንቲ ከይከውን ከነፅርዮ ዘለና ቀዲምና ከነፅሪ ምስ ኣዘዘ እንታይ ኢሉ ብድሕሪኡ እግዚአብሔር ሕያዋይ ምዃኑ ጥዒምኩም ተዳኸምኩም ብኡኡ ንምድሓን ምእንቲ ክትዓብዩ ከምቶም ሕጂ ዝተወልዱ ህፃናት ነቲ ሕዋስ ዘይብሉ መንፈሳዊ ፀባ በሃግዎ እዩ ኣስዒቡ ሃዋርያ ቅዱስ ጴጥሮስ ናብቲ ብሰብ ንዑቕ ብኣምላኽ ገና ክቡር እዩ ብሰብ ንዑቕ እቲ ናይ መንፈስ ነገር ንእሽተይ ገርና ኢና ንሪኦ ኢሉ ካብቲ ሙሉእ መዓልቲ ብስራሕ ክንሃልኮ ንውዕል እቲ 10 ደቂቃ ኣብ ቅድሚ ኣምላኽ ንፀሎት ንንስሓ ጠጠው ንብሎ ንነብስን ንስጋን ንሱ ይበልፅ ስለዚ እንታይ እዩ ዝብለና ዘሎ ናብቲ ብሰብ ንዑቕ ብኣምላኽ ግና ክቡር ዝኾነ ነገር ናብቲ ክቡር መንፈሳዊ እምኒ ናብኡ ቀረቡ ኢሉ ንስኻትኩም ከም ህያዋን እማን ኮንኩም ነቲ ብኢየሱስ ክርስቶስ ቅቡል ዝኾነ መስዋዕቲ ከተቕርቡ ንቅዱስ ክህነት ዝኸውን መንፈሳዊ ቤት ተሃነፁ ምስ በለ ንስኻትኩም ገና ደግነት ናይቲ ካብ ጸልማት ናብ ዘገርም ብርሃን ዝፀዋዓኩም ምእንቲ ክትነግሩ ንስኻትኩም ሕሩይ ወለዶ ናይ ንጉስ ክህነት ቅዱስ ህዝቢ ጥሪት ኣምላኽ ዝኾንኩም ህዝቢ ኢኹም ደግነት ሕያውነት ናይቲ ካብ ጸልማት ናብ ዘገርም ብርሃን ዝፀዋዓኩም ምእንቲ ክትነግሩ ሕሩይ ወለዶ ናይ መንግስቲ ክህነት ቅዱስ ህዝቢ ጥሪት ኣምላኽ ዝኾንኩም ህዝቢ ኢኹም ክብሪ ንእግዚአብሔር ይኹን ከምኡ ምዃንና ክንፈልጦ ከምኡ ምዃንና ደስ ክብለና ይግብኦ እዩ ሕያውነት ናይቲ ካብ ጸልማት ናብ ዘገርም ብርሃን ዝፀዋዓኩም ምእንቲ ክትነግሩ ንስኻትኩም እንታይ ኢኹም ብለና ኣሎ ናይ መንግስቲ ክህነት ሕሩይ ወለዶ ቅዱስ ህዝቢ ጥሪት ኣምላኽ ዝኾንኩም ህዝቢ ኢኹም ስለዚ እቶም ከምዚ ዝተሓርዩ ነዚ ፃዋዒት ዝፈሊጦም ጥሪት ኣምላኽ ምዃኖም ሕሩይ ወለዶ ምዃኖም ቅዱስ ህዝቢ ምዃኖም ፈሊጦም ነቲ ንእግዚአብሔር ዝተኣዘዝዎ ንዓኣቶምን ንቤተ ክርስቲያኖምን ንህዝቦምን እንታይ ዓይነት በረኸት ከም ዝዓየዩ ክገልጽ ከሎ ኣብዚ ናይ ሎሚ መልእኽትና ኣብ ግብረ ሐዋርያት ንበርናባስ ከም ኣብነት ገሊጽዎ ኣሎ በርናባስ ዝተላእኸሉ ግዜ እስጢፋኖስ ኣብ ኢየሩሳሌም ድሕሪ ምቕታሉ እቶም ሃዋርያትን ኣርድእትን ፋሕፋሕ ኣብ ዝበልሉ
ከቢድ ኩነታት ኣብ ዝነበረሉ እያ ቤተ ክርስቲያን ንበርናባስ ልኢኻቶ በርናባስ ከምቲ ዝተለኣኾ እሙን ኮይኑ ኣብ ህዝብን ኣህዛብን ዓብ ዕረፍቲ ፈጢሩ እዩ ስለዚ ነቲ እግዚኣብሔር ዝብለና እዙዛት ክንከውን እቲ ቤተ ክርስቲያንና ትእዝዘና እዙዛት ክንከውን ንስድራና ንገዛና እዙዛት ክንከውን እግዚኣብሔር ነዚ ኻባና ይደሊ ኣብ ግብረ ሐዋርያት 11 ቁፅሪ 22 ክሳብ 24 እዚ ወረዚ ኸዓ ብዛዕባኦም ኣብታብ ኢየሩሳሌም ዘላ ማሕበር ተሰምዐ ንበርናባስ ድማ ናብ አንጾኪያ ለኣኽዎ ኣዝዩ ከቢድ እዋን እስጢፋኖስ ምስ ተቐተለ እቶም 24 ቤተሰብ 120 ቤተሰብ ፋሕፋሕ ኢሎም 12 ሐዋርያት 72 ኣርድእቲ 36 ቅዱሳት አንስቲ እዮም እዞም 120 ቤተሰብ ዝበሃሉ እስጢፋኖስ ኣብ ኢየሩሳሌም ምስ ተቐተለ ግን ፋሕፋሕ ኢሎም ኣብዚ ግዜ እዚኦም እቶም ኣቦታት ሐዋርያት ንበርናባስ ዝልእኽዎ ዘለዉ ኢሉ ንሱ ምስ መፀ ጸጋ ኣምላኽ ርኢዩ ተሓጐሰ ኣብቲ መከራ እንታይ ርኢዩ ኣብቲ ሽግር ዝበዝሕ እዋን ኣብቲ ፀበባ ዝበዝሕ እዋን በርናባስ ምስ መፀ ኣብቲ ቦታ ጸጋ ኣምላኽ ርኢዩ እዚ ጸጋ ኣምላኽ ዝርአ ኸዓ መንፈሳዊ ዓይኒ እምበር ብዓይኒ ስጋ ዝርአ ኣይነበረን ንሱ መንፈስ ቅዱስን እምነትን ዝመልኦ ሕያዋይ ሰብኣይ እሞ ብምሉእ ልቦም ብጎይታ ጸኒዖም ክነብሩ መኸሮም ብዙሕ ህዝቢ ኸዓ ናብ ጎይታ ተወሰኸ ስለዚ በርናባስ እዙዝ ነይሩ ነቦታት ንሐዋርያት ተኣዚዙ ኣብቲ ጽንኩር እዋን በቲ ዝነበሮ ጸጋን መንፈስ ቅዱስን ነቲ ህዝቢ ኣህዲኡ ነቶም ፋሕፋሕ ኢሎም ዝነበሩ ጠርኒፉ ብዙሓት ተሓደስቲ ኣመንቲ ኸዓ ብወንጌል ከም ዝመፁ ገይሩ እዩ ስለዚ ኸዓ ቅዱስ ጽሑፍ እንታይ እዩ ዝብለና ከም እዙዛት ውሉድ ንእግዚኣብሔር ክንእዘዞ ከም እዙዛት ውሉድ ኣቦታትና ነቲ ዝእዘዝ ሕራይ ነቲ ዘይእዘዝ እምቢ እናበሉ እዮም ከይዶም ምክንያቱ ወንጌል ክልቲኡ ይምሂርና ንጽድቂ ሕራይ ንሓጢኣት እምቢ ንቅድስና ሕራይ ንርክሰትካ እምቢ ክንብል ክልቲኡ ነገር ይምሂርና ነዚ ኸዓ ጎይታ ኢየሱስ ክርስቶስ ኣብነትና እዩ ኣቦታትና ሐዋርያት ከዓ ብግብሪ ምሂሮምና እዮም ኣብ ግብረ ሐዋርያት ምዕራፍ 4 ቁፅሪ 19-20 ጴጥሮስን ዮሐንስን ግና ንሕናስ ነቲ ዝረኣናዮ ንሰማዕናዮን ምዝራቡ ክንሓድግ ኣይኮነልናን እሞ ካብ ኣምላኽ ንዓኻትኩም ምእዛዝ ኣብ ቅድሚ ኣምላኽ ቁኑዕ ኮይኑ እንተተረኣየኩምሲ እስኪ ባዕልኻትኩም ፍረዱ ድሕሪ ሕጂ ብዛዕባ ኢየሱስ ዝበሃል ከይትሰብኩ ብዛዕባኡ ከይትዛረቡ ኢሎም ክእዝዝዎም ከለዉ ሕራይ ዝትብሉና ዘለኹምሲ ቅድሚ ንሕና ሕራይንም ብምባልናሲ እስኪ ባዕልኻትኩም ፍረዱ መምሃራን ሕጊ ኢኹም ጸሓፍቲ ሕጊ ኢኹም ዓቀብቲ ሕጊ ኢኹም ንዓኹም ክንሰምዕ ንዓኹም ክንእዘዝ ክንብል ንኣምላኽ እምቢ ክንብሎ ድዩ ዝግባእሲ ወይ ንኣምላኽ ምእንቲ ክንእዘዝ ንዓኹም እምቢ ክንብል እዩ ዝግባአና እስኪ ባዕልኻትኩም ፍረዱ ኢሉ እቲ ፍርዲ ንዓኣቶም ሂብዎም ኣስዒቡ ኣብ ምዕራፍ 5 ቁፅሪ 29 ጴጥሮስን ሐዋርያትን ግና ካብ ንሰብሲ ንኣምላኽ ምእዛዝ እዩ ዝግባእ ውሳኔና ዝኸውን ይግብኦ ይሄይሰነ ናድሉ ለእግዚአብሔር እምና አድልዎ ለሰብ ቤተ ክርስቲያን ኣብ ስብሃተ ነግህ ሰሪዓቶላ እዚ ካብ ንሰብ ንኣምላኽ ምእዛዝ እዩ ዝግባእ ኢሎም ደም ናይዚ ሰብ እዚ ናይዚ ኢየሱስ ዝበሃል ደም ኣባና ከተውድቕዎ ደሊኹም ዲኹም ተንሲኡ ዓሪጉ እንዳበልኩም ሰቂሎሞ ቀቲሎሞ እንዳበልኩም ትሰብኩ ዘለኹም ስለዚ ድሕሪ ሕጂ ቀቲሎሞ ሰቂሎሞ ተንሲኡ ዓሪጉ ከይትብሉ ኢሎም ምስ መሃርዎም ምስ ኣዘዝዎም እንታይ እዮም ኢሎም ኣቦታትና ሐዋርያት ነቲ ንስኻትኩም ኣብ ዕንፀይቲ ሰቂልኩም ዝቀተልኩምዎ ኢየሱስ ኣምላኽ ኣቦታትና ኣተንስኦ ንሕና ድማ ነዚ ነገር እዚ ምስክር ኢና እቲ ኣምላኽ ነቶም ዝእዘዝዎ ዝሃቦም መንፈስ ቅዱስ እውን ምስክር እዩ ስለዚ ንሕና ዝረኣናዮን ሰማዕናዮን ካብ ምንጋር ካብ ምስባኽ ደው ኣይንበልና ነቲ ንስኻትኩም ኣብ ዕንጨይቲ ዝሰቀልኩሞ ኣምላኽ ዘተንስኦ ንዕኡ ህይወትን ራእስን ገይሩ መዲብዎ እዩ ስለዚ ህዝቢ እግዚአብሔር ካብዚ ኩሉ እንታይ ኢና ንመሃር ክንእዘዝ ከም ዝግባአና ንእግዚአብሔር ክንእዘዞ ከም ዝግባአና ንእግዚአብሔር ክንእዘዝ ከለና ከዓ ንኩሉ ግብሪ ሰይጣን እምቢ ክንብል ከም ዘለና ኩለንትናና ሕራይ ንጽድቂ እምቢ ንሓጢአት ሕራይ ንቅድስና እምቢ ንርክሰት
ሕራይ ንጸሎት እምቢ ንሓሜት ሕራይ ንፍቕሪ እምቢ ንጽልኢ ሕራይ ንሕብረት እምቢ ንሻራ ክንብል እዝዩ ምሂርና ሰላምና ክበዝሕ ምእንቲ ምክንያቱ ኣብ ትንቢት ኢሳያስ ምዕራፍ 48 ቁፅሪ 17 ሰላም ቅሳነት ዝመጽእ ንእግዚአብሔር ብምእዛዝ ህውከት ሽግር ዝመጽእ ከዓ ነዚ እግዚአብሔር ብዘይ ምእዛዝ ምዃኑ ይገልጸልና እግዚአብሔር እቲ ተበጃዊ ናይ እስራኤል ቅዱስ ከምዚ ይብል ኣሎ እዩ ነቲ ዝጠቅምን ዝምህረካን በታት ትኸደላ መገዲ ዝመርሓካን ኣነ እግዚአብሔር ኣምላኽካ እዩ ኣየ ትእዛዘይ ሰሚዕኻ እንተ ትኸውንሲ ሰላምካ ከም ወሓዚ ጽድቅኻ እውን ከም ማዕበል ባሕሪ ንመጻልካ ነይሩ ኣየ ትእዛዘይ ሰሚዕኻ እንተ ትኸውን ምክንያቱ ነቶም ረሲኣን ሰላም የብሎምን ስለዚ ጎይታና ኢየሱስ ክርስቶስ ናብ ናዝሬት ወሪዱ ይእዘዞም ነበረ ታናይሎም ርእስተና ጎይታ ኢየሱስ ክርስቶስ ይእዘዞም ነበረ ሓለፋ ኩሉ ምእዛዝ እዩ ማለት ቅድሚ ዝ12 ዓመት ቅድሚ ኣብ ቤተ መቅደስ መምጽኡ ቅድሚ ምስሊ ሊቃውንቲ ምሕታቱ ነዴና ቅድስት ድንግል ማርያም ኣብ ቤት ኣቦይ ክህሉ ከም ዝግባእ ንደይ ትፈልጦን ይኹን ቅድሚ መባሉ ዝእዘዞ ዝነበረን እዚ ኩሉ ተኣምራት ምስ ሰርሐ ተመሊሱ ናብ ናዝሬት ምእዛዙን ፍሉይ ስለ ዝገብሮ እዚ ኣርእስቲ እዚ ንሎሚ ሳልሳይ ሰንበት ብዛዕባ ጎይታ ኢየሱስ ክርስቶስ ብዛዕባ እዚ ምዕራፍ እዚ ብፍላይ ከዓ እዚ ኣርእስቲ እዚ ንሳልሳይ ሰንበት ቤተክርስትያን ሰሪዓቶ ስለዚ እዙዛት ክንከውን እሞ ንእግዚአብሔር ብምእዛዝና ውሉድ ኣምላኽ ክንከውን ናይ እግዚአብሔር ቅዱስ ፈቃድ ይኹነልና ጽኒልኩም ስለ ሰማዕኹም ትገብርዎ ጸሎት ኩሉ እግዚአብሔር ይስማዓኹም ስለ ቃላቱ እግዚአብሔር ዝተመስገነ ይኹን ጸጋ ጎይታናን መድኃኒትናን ኢየሱስ ክርስቶስን ፍቅሪ ኣምላኽን ሕብረት መንፈስ ቅዱስን ኣብ ጽርሐ ጽዮን ኣብ ልዕሊ ቅዱሳን ኣቦታትና ሐዋርያት ከም ዝወረደ ሕጂውን ኣብ ልዕለይን ኣብ ልዕሊ ኩልኹምን ዕጽፍን ድርብን ኮይኑ ይረድ ስለ ቃላቱ እግዚአብሔር ዝተመስገነ ይኹን መንፈስ ቅዱስ ወመንፈስ ቅዱስ ምስጋና ይኹኖ መድኃኒ ክርስቶስ መድኃኒ ክርስቶስ ብስም ቅዱስምካ ብንጹሕ ሕሊና بنطح لنا بزوريا مقدسك نركب علونا لدس بتلهم تمكت يردانوس ሃይማኖት ተዋህዶ ድሕነ ስጋ ነፍስ ድሕነ ስጋ ነፍስ በጃ ኩሉ ዓለም መስዋዕት ድሕነትና መስዋዕት ድሕነትና ክርስቶስ ቃል አምላክ በጊዕ ፋሲካና በጊዕ ፋሲካና ጌታ ጎይቶስ ልዑል ክርስቶስ ፈጣሪ ክርስቶስ ፈጣሪ ምስጋና ይብቃኻ ብሰማይ ብምድሪ ብሰማይ ብምድሪ እምነትና ልምፅና ባዕልኻ ርዳና ባዕልኻ ርዳና መንፈስካ ንምላ ባርክ ጉባኤና ባርክ ጉባኤና ወሃቤ ሕይወት ጸጋ ዘምጽጋ አሜን ሃሌሉያ አልፋ ኦሜጋ አልፋ ኦሜጋ እግዚኦ ስምዓኒ ናብ ጸሎት ያድር ስቃይ ትበኒ ንብዓተይ እግዚኦ ስምዓኒ ናብ ጸሎት ያድር
ስቃይ ትበልን ንብዓተይ ስደተኛ እየ ትሕቲ ጽላልካ ጋሻ ከምቶም ኣቦታተይ ኩሎም ስደተኛ እየ ትሕቲ ጽላልካ ጋሻ ከምቶም ኣቦታተይ ኩሎም ከምቲ ንዘኬዎስ ኣብ ቤተይ ምጻኒ ብዓይኒ ምሕረት ጠምተኒ ከምቲ ንዘኬዎስ ኣብ ቤተይ ምጻኒ ብዓይኒ ምሕረት ጠምተኒ እንተ ጠመትካዮም ኢየሱስ ኣብ መስቀሉ ትድሕን ኢኻ በቲ ቁስሉ እንተ ጠመትካዮ ኢየሱስ ኣብ መስቀሉ ትድሕን ኢኻ በቲ ቁስሉ እግዚአብሔር ዓብይ ግብሪ ገበረልና እግዚአብሔር ዓብይ ግብሪ ገበረልና ንሕና እውን ተሓጒስና ንሕና እውን ተሓጒስና ተሓጒስና ንሕና እውን ተሓጒስና ንሕና እውን ተሓጒስና ተሓጒስና እግዚአብሔር ዓብይ ግብሪ ገበረልና እግዚአብሔር ዓብይ ግብሪ ገበረልና ንሕና እውን ተሓጒስና ንሕና እውን ተሓጒስና ተሓጒስና ንሕና እውን ተሓጒስና ንሕና እውን ተሓጒስና ተሓጒስና እግዚአብሔር ዓብይ ግብሪ ገበረልና እግዚአብሔር ዓብይ ግብሪ ገበረልና ንሕና እውን ተሓጒስና ንሕና እውን ተሓጒስና ተሓጒስና ንሕና እውን ተሓጒስና ንሕና እውን ተሓጒስና ተሓጒስና ነፍሰይ ናብ ኣምላኽ ማቅባ ኣዳወይ ልዕል ናባኻ ከም ምቕማጠይ ተስየ ኣብ ቅድሜኻ ተደልየ ኣምላኽ ኢኻ እሞ የምልኸካ ንጉስ ኢኻ እሞ እንግሰካ ነፍሰይ ናብ ኣምላኽ ማቅባ ኣዳወይ ልዕል ናባኻ ከም ምቕማጠይ ተስየ ቅድሜኻ ተደልየ ኣምላኽ ኢኻ እሞ እምልኸካ ንጉስ ኢኻ እሞ መንግሥትካ ነፍሰይ ናብ ኣምላኽ ማቅባ የልዕል ናባኻ ከም ምቕማጠይ ተስየ ቅድሜኻ ተደልየ ኣምላኽ ኢኻ እሞ እምልኸካ ንጉስ ኢኻ እሞ መንግሥትካ
حراي كبر المسجانا لإግዚአብሔር أملاخنا يكون آمين كما يحضركم እግዚአብሔር كما يرفدكم እግዚአብሔር كلكم أببيتكم كونكم نصلات نمسجانا نأملخو حبيركم أنا زرفدكم أبوتاتن أديتاتن أحواتن أحاتن كما يكنيكم أبزز لكم سلام እግዚአብሔር نعخاتكم يكون مزمرنا مزمر ملاقتي تقبل እግዚአብሔር أملاخنا يقبللنا نبونا أبي مريت هادما قال هوت يسمع لنا سمعنا يو قالوا دما قال هوت يسمع لنا طرح سكن بل زي الناس هوت كن رخبلو مقد هوت كن حزلو إما أبكن دحده سلاسة سسام إتسنى فرق كن فريلو እግዚአብሔር يردعنا أبونا مئزاز زبل أرئستي حجميم كمهرنا صنيحم أمو أم مئزاز كل الله أما كم تقويتا تأزازي زنبرة نحنا دما تأززتم كونيم أبونا كمهرنا أرفيدم أبتن بيت إساياس معرف حادة قصر 18 19 تايزبل حراي انت بالكمن انت تأززكم سي مدر التفريو سناي نجار كتبلعكم ان بنت بالكمن انت زي تأززكم كنتاي لبانصارو بسيفي خطفيكم كابز خمزي يدحننا كن لومي ناي مدر السلام ناي مدر سرناي ويصبق نجار زي كنا نبلع زلنا لو من رئي زلنا انتايو سيف حدقا موت طفات إنا نريء زلنا مو انت تأززكمن حراي انت بالكمن مدر التفريو سناي نجار كتبلعكم ان بنت بالكمن قنا بسيف كتودقيكم يزبل مو እግዚአብሔር تأززتي خنكون حيلي يهبنا ጸግኡ ድማ يبزحلنا እግዚአብሔር أملاخنا ዝተመስገነ ይኹን ሰንበት ሰንበት እግዚአብሔር ዓብ ግብሪ ገበረልና ንሕናውን ተሐጎስና እናበልና እግዚአብሔር ስለዚ ሐጎሰና ናይ ሐጎስ መዝሙር ዘሚርና ንኸይድ ኣለና እሞ ሎሚ እውን ከምቲ ዝቐነየ ክልተ ኣሕዋትና ሰብ ቃል ኪዳን ማለት እዩ ናብ ቅዱስ ቁርባን በዚ ዕለት እዚ ስለዝቀረቡ ለእግዚአብሔር ምስጋና ይብጽሐዮ አሜን ንኣሕዋትና ድማ ምጸጋ ንበረኸት ዝነበረ ኃጢአትኩም ደምሲሱ ነፃ ህይወትኩም ኩሉ ድማ ጎደና ጽድቂ ጎደና ህይወት ሕጅኩም ጀመርቲ ዘይኮንኩም ፈጸምቲ ክትኮኑ ድማ እግዚአብሔር ይሐግዝኩም አሜን እቶም أبب بيتنا أبتفعل عليه بوتا خوينا نسمع زلنا دما ننسحا نقربان بيت كريستيان كفتي وزلو أقل قلت كفتي زلو أما እግዚአብሔር أملاخنا حجون زتا مسجنا يخون إذا عمت زيا سناي عمت يا تمثل أوشتي ورحي أبزع حداس عمت 10 مؤمنان قريبة مالو كبرنا أملاخ يخون آمين أما اسكن قصلو أي تحفرنا أو ورحة 10 ندحر كوينا كلنا انتاي كنكوننا قربتي كنكون إنامو እግዚአብሔር ድማ يدزرجحو يصبينا اللمو بهذا زن الصحات اسي ام سماي دما እግዚአብሔር مس ملائكتو يحغسيمو نحنا دما باحواتنا تنسيهم ناب قربان مملاسهم ابز دما مساتهم كوينا كنحغس سلازغبانا ايمو حغس زغبرلنا እግዚአብሔር حجون مسغانا يبصحيو اتم نابو زي قربنا زلنا دما كنقرب املاك افقدلنا ايو فقادኛታት ኮይና ክንመጽ ድማ ቤተክርስቲያን ትዕድም እግዚአብሔር አምላክናውን ይጽዋዓና አለሞ ስለሁሉ እግዚአብሔር ምስጋና ይብጽሐዮ حراي ስለሁሉ እግዚአብሔር ምስጋና ይብጽሐዮ ዚኣ ሓበሬታ حونا يسيف دمص عليو
سادما بزعبا من تايا كم زنرئ زلنا قدم كساب عسران حمشتن أب حدا سنبت النامسانا صبوق نيرو حجي دما زخباب خندي قرمو عسرت سلاز قبرو حمشته أقلقلت لنا حمشته دما خم مؤمنان اتبحانت سنبت نقبر زنبرنا بخندي نقبر لنا مالتيو بحدا ورحينا نقبر زلنا مو ردعنا ايو اتهرفان ردعنا ايو اتدليت ردعنا ايون اتسمعات جن زيابيهر كساب زقير لنا زيابيهر لما كلنا خصا نقابع معلتنا نصبه قدم اورحي اب كل تورح ندي بصحن نيرو حجد انتاي دونغي خنا ايتبلو نحونا ياسيف قرب بريشر تقبرلو سبات سلازلهم سي بجاخاتكم السو سرحي لحجوه سلازلو ابتاز بصحتكم معلتي كدولالكم يو زياده دما نصلي زي مدهانيت ترخيب زلو مدهانيت كوينو اب كلنا بصحي دما كلنا نغابعلو كلنا مسدقنا ابز مصينا ناملاخنا انملخلو قدس غون كبر دومن انبلعلو غزي املاخنا كحصرلنا ايمو نزانا يفتنا غزي جن نتحاغاغز عقل نغبر معلتهم اي بصحن اندحري لكم حونا يسيف حراي إلنا دما نحنا مغنياتو يسيف بيت كريستيان زعززو تايز قبر زلو اما نتحاقاقز صبوق غيرو حجوالو ايرسعكم منيو مدون قايقن كم زلو بحانت سنبت نقبر زنبرنا بربعة حمشة سنبت حج نقبر سلازلنا بخم السلازخونة عقلي يهابنا እግዚአብሔር زياده خحصرلنا نزخونه تادما كلنا نصلي سلا كل እግዚአብሔር مسكانا يبصحيو حونا دكتور صقابو حبريت اللومو بدحريو بصلت كنعصينا كبرنا املاخ يكون امين سلام كما يكنيكم يا هير مسكن لعل الزابير استمسكن يكون امين تعالى اسمع له هاي راي زابير صقو يبزحلنا زخبركم ابوي قشي كمي اللهم طعناكم انا دحنا اللهو اذا ገንዘብ $100 نمداني عالم ناي غزا حاجه زي يامو املاح يحجزكم أبصلتكم ذكروني آمين شمي بعلو مدهاني عالمي فلتيو نايمت سنان عيد صلاتكم بتحني يومو يأني اللي إلان $100 سددالنا دينا حانت حفتنا سلام سترابيت مدهاني عالم እግዚአብሔር ይመስገን بقوسنتو بمهرتو بحياونتو كاب معالتنا معالتي ፀሓይ እንዳብረቀ ስለዘመላልሰና ዘሎ ንሱ ስለ ዝፈተወ ጥራይ እዩ እምበር ካብ ሰብና በሊጥና ኣይኮናን እሞ ብጸሎትኩም ዘክሩኒ ሕጂ ናይ 6 ወርሒ ናይ አባልነት ናይ ሚቲ ናይ ሞርጌጅ ናይዚ ሞርጌጅ ሓገዝ በታስያ ማለት 600 ሞባእ ከዓ 100 ቅርሺ ጠቅላላ 700 ቅርሺ ካብቶም ዝሓለፈ ሰሙን ዘፍትሑ ሓደ ስድራ ቤት 100 ቅርሺ ናይ መጽሓፍ 100 ቅርሺ ናይ አባልነት ጠቅላላ 200 ቅርሺ ካብቶም ዝሓለፈ ሰሙን ዝተቀበሉ ሓንቲ ሓፍትና ናይ መጽሓፍ ኢላ 140 ካብቶም ዝሓለፈ ሰሙን ዘፍትሑ ሓንቲ ሓፍትና ሞባኢላ 200 ቅርሺ ሓደ ሓውና ናይ መጽሓፍ ኢሉ 100 ቅርሺ ሓደ አቦ ናይ ወርሓው ዕሽረ ኢሎም 200 ቅርሺ ሓንቲ ስድራ ቤት 200 ቅርሺ 240 ናይ አባልነት 20 ቅርሺ ሞባ ጠቅላላ 260 ቅርሺ ስድራ ቤት ናይ ዝሓለፈ ረቡዕ ዝተቀብረ
حاونا ناي فتحات موبا أنيلهم 500 قرش حانت عدا 280 ناي أبالنت 100 موبا 310 209 كا ناي محبر تسفا تغلالا 670 قرش حانت عدا ناي محبر تسفايلن 220 قرش حانت عدا سدرابيت حانت سدرابيت 409 ناي 10 سوسارشي موبا 5 تغلالا 550 كابتوم زحلفة سمون زفتحو حانت حفتنا موبايلا 300 قرش حدا حاونا أبتدي سرحالو سرح ناي شمون تساعات ناي ناس أغلقلوت هيبو كابو نتم سرح كا نبتاسيانها كم ناتو charity organization أمزجيبون صنحة بشمو شمون تميت قرشي كابتوم كامباني متينا مالتي كابزين تاينا قرب كنسمر الله دلينا كلاتنا هنقبرو نخلينا نزي أبز سرحنا volunteer الله انتاي volunteer تقبرو أبي ناي organization تحجزو ندابلو حتيهم ما بزحت نقولنا جن أين قالوا لنا مو إذا حونا أملاح أبريهلو فتينوا أصاح علوها مزيون هلا شمن تميتاشي لما عنت بزحنا حنت أدنى كابزي تصنعاتنا يديتاتنا قرب كجلس دلبزيا مزانا يحاولنا تخيدها جن تنفليت زبالتها عشرين بأونلاين بكريدت كارد جيلن إذا قرص نيرو جي أوتوماتيك إذا قرص سيلنا نقولته بزحلف هو أوارح تمنجستي كابت أبتأتوين 16 قرش خف وصي خلان حجي دويلن تايلناني سقابو دي تا 16 تمليات لذلا وصيهم ليس لذلو أبتأ 10 أبتأ كريدت كارد تعشر وصخلا إلى سيدة تاني مالتي إذا حدا أبنتنا هديتاتنا ناي بوتاتنا صنعات مالتيو أديتات كما تأهلوا شدش تسمون تحليفون نايتن شدش تسمون زنبرا سنابتي سبسيبن التموباز هو زنبرا أكيبن بحنسابي ما أمسين هبانا أمازي نحناتهم تركبتي أما حلالفتي كنركبوا زلنا عبي تمرتيمو أنا بتعمل سلز قرمتني زي أزم باز الله 16 توصي خصي أملاك قش شوي دلنيمو زي أمل قوة نقرهم نظام أكاونتان تيلن دويلنا ليمو كابهن مهارك بلنا أملاك آمين كابزوم لوم تقبلوا حنت أدى مدهاني علم أبزي زب صحني يمسجنو إلن 300 قرش مباهبا لومي حوز تفتح حدا حونا ود مدهاني علم موبايلو 500 قرش بتشيكنا ببوست اوفيس زمصنا مالتي بأونلاين أبيلو هازمصنا أب بانكنان ويك أب بستفعل مجد بأونلاين زمصنا حدا حاونا ناي 10 ناي زي مورجيج ناي كلتشن عسران حدا نيلو 100 قرش حدا حاونا كمون 100 قرش ناتون كمو ناي 10 تخلطة ورحي ناي مورجيج ناي كلتشن عسران حدا حاونا نسون كمو ناي مورجيج 100 قرش حدا حاونا ناي فانيلو عسران 5 قرش حنت حفتنا ناي قبلنا تيلا 5 قرش حنت حفتنا ناي محبر تسفان ناي membership نيلا 360 قرش حدا حاونا ناي أبال نتيلو 35 قرش حنت حفتنا ناي أبال نتيلا 5 قرش حدا حاونا ناي أبال نتيلو أبتنا 10 ناي مورجيج يبوز نبال حاونا ناي أبال نتكا 100 قرش تغلا الله 100 قرش مالتي ناتو حنت حفتنا ناي موبايل 25 قرش حنت حفتنا كلتا جزء موبايلا تطلع 300 قرش حدا حونا موبايل 25 قرش حنتي حفتنا حدا بونا ناي 10 ليلة 220 قرش حنت حفتنا 10 ليلة 5 قرش حدا حونا 10 ليلة 615 قرش بتغلالا
1955 ብኦንላይን ዝመፀና ማለት እዩ እያቀኒልና ሰናይ ሰንበት ትግበረልና Thank you. أدننو أرستكمو ቅድመ እግዚአብሔር አምላክነ በደገብሩ ካህን ከመ ይባርከነ እግዚአብሔር ይባርከነ ወይስሐለነ ወጎይታ ህዝብኻ ድሕን ርስኻውን ባረክ ክሳብ ንዘላለም ጓስዮም ልዕል ኣብሎምን ወጎይታ ህዝብኻ ድሕን ርስኻውን ባረክ ክሳብ ንዘላለም ጓስዮም ልዕል ኣብሎምን ወጎይታ ህዝብኻ ድሕን ርስኻውን ባረክ ክሳብ ንዘላለም ጓስዮም ልዕል ኣብሎምን ብክቡር ደም ሓደ ወድኻ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ዘጥርኻዮም በጃ ዝኾንካዮም ቤተክርስትያን ክሓልዋ ነገስታትን መኳንንትን ንኻህናትን ምእመናንን ንቅዱስ ህዝቢ ንፁህ ዘበንን መዕቆቦ ክትከውን ፀባእኻያ ቤተክርስትያን ክሓልዋ ብዛ ቅዱስ ቤተክርስትያን እዚኣ ዝመፃኹምን ዝተኣከብኩምን ዝቆምኩምን ዝፀለኹምን ቅዱስ ጉ ዝበላዕኹም ክቡር ደሙ ከዓ ዝሰትኹም ብፍልጠትን ብዘይፍልጠትን ሓጢኣትን ተገበርኩምን ትስጉ ስጋ መለኮት ምንቲ ደሙ ደም ሕግን ስርዓትን ኢየሱስ ክርስቶስ ወደ እግዚአብሔር ጸባዖት ወደ ማርያም ድንግል በድንግልና ሐልና ንጽሕት በድንግልና ስጋሃትም ብዝሓለፈ ይምሓርኩም ዝመጽኻ ይሓለኹም በአፉን መንፈስ ቅዱስ ከማ ሰራሓታ ተፍታሐኩም እግዚኦ መሐረና ክርስቶስ ንበል 12 እግዚኦ መሐረና ክርስቶስ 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 ብዝሓለፈ ይምሓርኩም ዝመጽኻ ይሓለኹም በአፉን መንፈስ ቅዱስ ከማ ሰራሓታ ተፍታሐኩም በእንተ እግዝእትነ ማርያም መሐረና ክርስቶስ ንበል 12 በእንተ እግዝእትነ ማርያም መሐረና ክርስቶስ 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 እግዚአብሔር ያሃሎ ምስለ ኩልክሙ አሜን። እግዚአብሔር ንባሮቱ ይባርከና ዘተቀበልናዮ ስጉን ደሙን ሕድገት ሓጢአት ኩነና ኩሉ ሓይሊ ጸላኢ ብመንፈስ ንረክብ ስልጣና በና ማሕረት ዝመልአት በረኸት ቅድሲት ካን ዓኹልና ንጽበለና ካብ ኩሉ ምግባር ኣርሐቐና ናብ ኩሉ ምግባር ሰናይካ ጠንብረና ቅዱስ ስጉን ክቡር ደሙን ዝሃበና ብሩኽ እዩ ጸጋ ነሳይነ ወህይወት ረከብነ ባይለ መስቀሉ ለኢየሱስ ክርስቶስ ያከ እግዚኦ ናኩት ነስያነ ጸጋ ዘመንፈስ ቅዱስ
ምእታውና ናብዚ ቅዱስ ቦታ ዝገበርካ ምንና ቤትና ምእታውና ድማ ብሰላም ግበርልና ጎይታ ብዘዘለና ድማ ጉስነትካ ከተዕዝዘልና ብዘይካ ካልእ ንፈልጦ ብልና ንሞ ጥሪትካ ግበረና እግዚኣብሔር ኣምላኽና ካብ ፍቓድካ ወፂና ብፍቓድና ዝኸድናዮ ኩሉ ይቕረ ባህልኻ እሞ ይቕረታ ሃበና ፈወሰ መረትካ ክዓወልና ዝሓመሙ ፈውሰልና ኩሎም ባሮትካ ናባኻ ነዘንቃዕርሩ ዘሎ እግዚኣብሔር ኣምላኽና ናብ ጸሎቶም ናብ እህቶም ክትሰምዕ ንልመነካ ኣለና ወእግዚኣብሔር ኣምላኽና ነቶም ተኣሲሮም ዘለዉ ብኩሉ ዓይነት ማእሰርቲ ድማ መቃውሒ ሰንሰለቶም በቲኽካ ሓራ ውፃልና ንሃገርና ንህዝብና ሰላምካን ረድኤትካ ናብ ውሉድ ድቢ መራሕትና ክትንክፈልና ናብ ፍቕርን ናብ ሰላምን ናብ ህድኣትን ክመርሑና ድማ እግዚኣብሔር ኣምላኽና መገዶም ከተቐንዕ ንልመነካ ኣለና ምስ ተባዓልካ ሃቦም ንዖም ድማ ንንስሓ ዝኸውን ወእግዚኣብሔር ኣምላኽና እምሮ ክትቦም ንልመነካ ኣለና ወጎይታ ነዛ ዘለና ሃገርን ሰላምካ ብዙሕን ዓለም ምምለእታ ፈውሰ መረትካ ክዓወላ ኩሎም ባሮትካ ብዙሕን ውሕድን ሕቡእን ጎድን ኣብ ዘለዎ ኮይኖም እግዚአብሔር ኣምላኽና ካብቲ ንስኻ ዝሃብካዮም ከምቲ ንስኻ ዝኣዘዝካዮ ንቤተ ክርስቲያንካ ነዝሓለዩ ድማ ኣብቲ ዘይሓልፍ መዝገብካ ፀሓፈሎም በረኸትካ ፍስሰሎም እዚ ኩሉ ድማ እዚ ዕጫ እዚ ድማ ናይ ኩሉ ግዜ ዕድሎም ክኸውን ንዓኻን በኣኻን ብናትካን ድማ ክኸውን ህይወቶም እግዚኣብሔር ኣምላኽና ይትፈለዮም ከምቲ ቃልካ ዝነገረና ድማ እግዚኣብሔር ኣምላኽና እዙዛት ክንከውን እሞ እግዚአብሔር ኣምላኽና በረኸትካ ክበዝሓልና ሰላምካ ክበዝሓልና ምሕረትካ ክወርደልና ነዚ ዘስተውዕል እምሮ ክትበና ንልመነካ ኣለና እግዚአብሔር ኣምላኽና ነቶም ዝዓረፉ ባሮትካ ባርያኻ ኣቡነ ኣርአያ ስላሴ ወልደ ኪሮስ ገብረ መድህን ወለ ቤንያማ ወለተየ አብርሃ ጽዮን ወለተ ኢየሱስ ነብስ ኩሎም ሰማዕታት ገነት መንግስተ ሰማይ ዓረፈልና ንዝሓዘኑ መጸናንዕ መንፈስካ ስደደልና ስለ ኩሉ ተመስገን ኣብ ሰማያት ትነብር ኣቦና እንዳበልና ንፅዋዕካ ኣለና ስምካ ይቀደስ መንግስትካ ትምፃእ ፍቃድካ ከምታ ኣብ ሰማይ ከምኡ ድማ ምድሪ ይኹን ናይ ዕለት እንጀራና ሎም ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ናበሳና ሓደገልና ካብ ክፋ ድሕነና እምበር ፈተና ይተእትወና መንግስትን ሓይልን ክብርን ንዘለዓለም ናትካ እዩ ኣሜን ኣዴና ቅድስት ድንግል ማርያም ብና ቅዱስ ገብርኤል መልአክ ሰላምታ ሰላም ለክለኹ ብዕልና ክድንግል ኢኸ ብስጋሆን ድንግል ኢኻ እግዚአብሔር ጎይታ ሰራዊት ሰላም ለክለኹ ንስኺ ኻበ ንስብረኽቲ ኢኸ ፍረ ማህፀንኩም ብሩኽ እዩ ምልዕተ ጸጋ እግዚአብሔር ምሳኺ እዩ ወብስቲ ደስ ይበልካ ሓጢአትና ሓድገልና ነፍትወት ኢየሱስ ክርስቶስ ምንታና ምሕረት ለምንልና አሜን ስሜቴዶን አቡነ ጴጥሮስ